ግራዝማች፣ ቅድም ኣቢለ መጀመርያ ናብዚ ቃለ መሕተት ፍቓደኛ ኮይኖም እቲ ታሪክ ህዝቢ ትግራይ እውን ነቲ ቀጻሊ ወለዶ መሰረት ዝኾነ ነገር ንኡ ፍቓደኛ ኮይኖም እና በቲ ዘሎ ነገር እውን ተጻዊሮም ስለ ዘቐረቡልና ብጣዕሚ እየ ዘመስግን ቅድም ኣቢለ። ካብኡ ናብቲ ቃለ መሕተት ክንኣቱ ኢና። እሺ፣ ጽቡቕ እዩ። እሺ ግራዝማች፣ መጀመርያ ናይ ንሶም መዓዝ ተወሊዶም፣ ኣበይ ተወሊዶም፣ ብናቶም ተንጅምር። እሺ፣ ኣነ ኣብ ሽረ ኣከባቢ ዓዲ ሓኖ፣ ልዩ ስሙ ዓዲ ሓኖ ተባህለ ቦታ እዩ። ብሚያዝያ 26 እወ፣ ብሚያዝያ ወርሒ 1926 ተወሊደ። እሺ፣ ጽቡቕ እዩ። ካብዚ ቀጽለ ቢለ ድማ ስለ ናይ ግል ህይወት ታሪኾም ኣብ ማሕበራዊ ኢኮኖሚያዊ ጉዳያት ብዝምልከት ዝሰርሕዎን ዝረኸብዎም ሽልማትን ኣተሓሒዞም እንተዝገልጹለይ። ብኡ ቅጽል ኣቢሎም ድማ እዛ ግራዝማች ትበሃል ማዕረግስ ከመይ ከም ዝመጸት እውን እንተዝውስኹልና። እወ፣ ጽቡቕ እዩ። እንታይ ብዛዕባ ናተይ ህይወት ታሪክ ቁሩብ ዘሕዝን ህይወት ታሪክ እዩ። ኣብ ኣተዓባብያይ፣ ኣብ መጻኢ፣ ኣዋልደይ እንካብ ክልተ ናይ እስልምና ኣመንቲ ተረኸብኩ ፍረ እየ። ወላድየ ንወላዲተይ ልክዕ ምስ ርጉዝ እናሃለዋ ፈቲሖመን። ድሕሪ 6 ወርሒ ተወሊደ። ድሕሪ 6 ወርሒ ድማ ካሊእ ሰብኣይ ኣእትየን ንዓድዋ ከይደን ካብ ሽረ። ስለዚ ኣነ ብእናሓጎ እየ ዓብየ። እቲ ብእናሓጎ ምዕባይ ብጣዕሚ ዝጎድኣኒ ይመስለኒ። ብሕንቃቐ እየ ዓብየ። ናይ እናሓጎ ኣተዓብያ መቸም ቁሩብ ኣሸጋሪ እዩ። ከም ዝንቢ እኳ ከይዓልፈኒ የደልየን ነይረን። ስለዚ ንዓይ ጎዲእኒ እምበር ኣይጠቐመንን። ብድሕሪኡ ክሳብ 7 ዓመት ናይ ሃይማኖት እናተምሃርኩ ኣብቲ ዝተወለድኩሉ ዓዲ እየ ጸኒሐ፣ ዓዲ ሓኖ። ብድሕሪኡ ናይ ትምህርቲ እንታይ ሽሙ ክረክብ ኣይከኣልኩን፣ ዘመናዊ ትምህርቲ። ምኽንያቱ ድማ ኣብቲ ግዜ ኣነ ናብ ትምህርቲ ዝበጻሕኩሉ ግዜ ናይ ሸዋ መንግስቲ እቲ ናይ ትምህርቲ ሚኒስተር፣ ብኣብ ውሽጢ እቲ ትምህርቲ ሚኒስተር ዝነበረ ናይ ሽረ ትምህርቲ ቤት ናብ ቤተ ክህነት ዘይርዎ፣ ኣኽሱም ቤተ ክህነት ክትብሉ ነገሩ። ስለዚ ወለደይ ናብ ቤተ ክህነት ከድካ ናብ ቤተ ክርስቲያን ኣይትመሃር ኢሎምኒ። ብኡ ሓሊፉኒ። ድሕሪ 10 ዓመት ኣብ ዓድዋ ናብ እነይ ክርኢ ከይደ፣ ፊደል ኣብኡ ቆጺረ። እንካብኡ ጽምኣት ናይ ትምህርቲ ስለ ዝነበረኒ፣ ንጎንደር ሰብኣይ ኣደይ ሃብታም እዮም፣ ሓጂ ዓብዱ ይበሃሉ። ኣብ ጎንደር ዓብዪ ስራሕ ነይርዎም፣ ኣብኡ እንትቕመጡ ወላዲቶም ንዓይ እናሓጎይ ማለት እየን፣ "ኪድ ናብ ኣቦኻ ተምሃር፣ ግዜ ተሕልፍ ኣለኻ ስቕ ኢልካ" ኢለናኒ። ከይደ ንጎንደር። ብ41 ጎንደር ኣትየ፣ እቲ ዝደለኽዎ ጽምኣት ኣይረኸብክዎን፣ ትምህርቲ ኣይረኸብክዎን። ዓብዪ ስራሕ ስለ ዝነበሮም ናይ ንግዲ ስራሕ ናብኡ ኣእትዮምኒ። ኣብኡ ሓላፍነት ወሲደ ብቆልዓይ ብ10 ዓመት ማለት እዩ። ከምኡ ጸኒሐ መጨረሽኡ ብትርፊ ሰዓተይ ክመሃር ሞኪረ። ኣይጎድኣንን፣ ጠቒሙኒ እምበር። ብድሕሪኡ ቱቶሪያል ስኩል ዝበሃል ነይሩ፣ ናይ ኣብ ኬንያ ዝነበረ ናይ ብሪቲሽ ቱቶሪያል ስኩል ዝብል፣ ንሱ ኮረስፖንዳንስ ቁሩብ ተጠቒመ ክሳብ 11 ፕራይቬትሊ ተማሂረ፣ 12 ክቕጽል ኣይከኣልኩን። ናብቲ ዘድልየኒ ቦታ ክበጽሕ ኣይከኣልኩን። እዚ እቲ መሰረተ ኩነታይ። እስኪ ኣብ ማሕበራዊ ህይወቶም ዝረኸቦም ሽልማታት፣ ዝሰርሕዎም ስራሕቲ ኣብ ኢኮኖሚ? እሞ ንሱ እንታይ እዩ እንትበልካኒ፣ ኣነ ብሓቂ ክሳብ 40 ዓመት፣ ካብ 0 ናብ 40 ዓመት እቲ ዝስራሕ ናይ ቁም ነገር ኩሉ ሰሪሐ እየ። ህዝቢ ይፈትወኒ ነይሩ። ምርጫ እንትበሃል ተሎ ንዓይ ይሕልፍ ነይሩ። ክንደይ ዓበይቲ ሰባት እናሃለዉ ኣነ እየ ዝምረጽ ናብ ማንም። ስለዚ ኣብ መንጎኡ እዚ ኣነ ቁሩብ ልቢ ምስ ረገበርኩ፣ ስሑል ገሰሰ የለ ናይ በረኻ ሽሙ ስሑል መተዓብይተ እየ። ብሓንቲ ቦታ ኢና ዓቢና ተወሊድና ተፈጢርና። ስለዚ ብ46 ንዑ ረኺበዮ። 46 ናቱ ዓላማ ምስ ነገረኒ ናብኡ እዩ ልበ ሸፊቱ። ብድሕሪ ትምህርቲ እውን የለን ስራሕ እውን የለን። ስለ ጠቕላላ ናብኡ ኣትየ ህይወተይ እንካብ 1946 ጀሚሩ ኣብ ህዝባዊ ጉዳይ ኣብቲ ሕቡእ ድርጅት የሕሊፈዮ ህይወተይ ብምሉእ። እሺ፣ ጽቡቕ። እዛ ግራዝማች ትበሃል ነገርስ ከመይ እያ መጺኣ? ግራዝማች ዝበሃል ነገር ዝመጸ ብጣዕሚ ብግዚኡ ንኣነ እውን እንዳገረመኒ እዩ ነይሩ። ብ1965 ሃፀይ ሃይለ ስላሴ ንመጨረሻ ግዜ መቐለ መጺኦም ነይሮም። መቐለ መጺኦም ኣነ ግራዝማችነት ንዓይ ይግብኣኒ ወይም ደሞ ይትረፍ ያደ ክጥይቕ ኣነ ናይ ፖለቲካ ንዕኦም እየ ዝቃለስ ዘለኹ፣ ናይ ፖለቲካ ሰብ እየ። ስለዚ ኣነ ግራዝማችነት ኣይኮነን ዝግብኣኒ። ምናልባት እውን ከምቲ ተወሲኑ ዝነበረ ውሳኔ ምርሻን እዩ። ክልተ ግዜ እዮም ወሲኖም ሃፀይ ሃይለ ስላሴ። ንገሰሱ ክልተ ግዜ ረሺኖሞ እዮም፣ ንዓይ ሓደ ግዜ። ብዘለዎ ይሙት ኢሉ ወሲኖም ናይ ፖለቲካ። ስለዚ መሊሶም ግራዝማች ክብሉኒ ኣይነበረን። ግን እንታይ እዩ ራእሲ መንገሻ ብጣዕሚ ይፈትኑ ስለ ዝነበሩ ኣብ ልምዓት ብጣዕሚ ይሕግዙ ስለ ዝነበርኩ ናቶም ፍላጎት እዩ ገሮሞ። እዚ ምስ ተባህለ ምስ ራእሲ መንገሻ ተኾራሪፍና ተባኢስና። እንታይ ኾንካ ኢኻ ኢሎምኒ። ንምንታይ ኣነ እንታይ እየ? ኣነ ነጋዳይ ወዲ ነጋዳይ እየ። ስራሐይ ንግዲ እዩ። ከመይ ገርኩም ግራዝማችነት ትህቡኒ? ዝኹሉ ዓቀይታይ እናሃለወ ዝኹሉ ባላባት እናሃለወ ንዕኡ ዘይትህብዎ እንታይ ኣለኒ ኣነ? ልምዓት ኮልሚዕኻ ኢኻ። ልምዓትማ እታ ክስታይ እያ ንዓይ ትኽክለኛ እታ ወርቂ መዳይ ዝሃብኩና እያ ናይ ልምዓት። እዚ ግን ኮነ ኢልኩም ንናተይ ሓሳብ ክተደናቕፎ ዝገበርኩሞ እዩ። እሞ ይደልን ዲኻ ትብል? ወይ ደልን እሞ 6 ወርሒ ተኣሰር እሞ ለቐቆ ኢሎምኒ። 6 ወርሒ እንደገና ድማ ልዕጣት ክእሰር እወ እምበኣር ከምኡ ኢሉ ጽናሕ ኢለ ገዲፈ ይብለካ። እና ኣብዚ እዩ ዘሎ እቲ ጉዳይ። ብድሕሪኡ ግን ናይ ልምዓት ኣነ ህይወተይ ልምዓት እዩ። ኣነ ስሑልን ህይወትና ልምዓት እዩ። ናብ ቃልሲ ዘውፅኣና ንልምዓት እዩ። ኣነ ክሳብ ሕጂ የልምዕ ኣለኹ። እቲ የማናይ ኢደይ ፀጋማይ ኢደይ ዝኾነ ፍርቂ ጎነይ ዝኾነ ሞይቱኒ። እና ኣብ ልምዓት ክሳብ ሕጂ እውን ኣለኹ። ኣብ ዝኾነ ልምዓት ኣነ ሰውነተይ ፍቱሕ እዩ፣ ኢደይ ዝርጉሕ እዩ። ልምዓት ብጣዕሚ እየ ዝፈቱ፣ ናይ ዓዲ ልምዓት ህይወተይ ንሱ እዩ። እሺ ግራዝማች፣ ካልእ ኣብቲ ህይወት ታሪኮም ዘይተጠቐሱ ዝተጠቐሱ ምኽንያት ኣብቲ ህይወት ታሪኮም ዝተጠቐሱ ወይም ኣብ ህይወት ታሪኮም ዓብዪ ቦታ ዘለዎም ኣዕርኽቶም እንተሃልዮም እና እንመን ከም ምዃኖም እውን ተዝነግሩና። መቸም ህይወተይ ሙሉእ የማናይ ኢደይ ወይም ፀጋማይ ኢደይ ሓንቲ ሳንቲም ክልተ ገፅታ ንበሃል ኣነን ስሑልን ኢና። ክንዱ ዝኣክል ፈታዊ የብለይን፣ ክንዱ ዝኣክል ዓርኪ የብለይን፣ ክንዱ ዘኽብሮ ድማ የብለይን። እሺ፣ ፅቡቕ። እስኪ ምስ ስሑል ዝተራኸብሉ ኣጋጣሚ ብዚ ቃልሲ ምዃኑ ኣዘኻኺሮምኒ ነይሮም እና እዚኣስ ኣስፍሕ ኣቢሎም ተዝገልፁለይ። እዎ ምስ ስሑል ከምቲ ዓንተወይ ዝገለፅክዎ ብመሰረቱ ስሑልን ኣነን ሓደ እዩ ቦታና። ጨጓር ደባህሊ ተወሊዱ ንሱ፣ ኣነ ድማ እንዳደይ ወይም ነደይ ኣቦኣ ዓዲ ኢታ እዩ። ስለዚ ኩታ ገጠም እዩ። ብትውልድና ንፋለጥ ኢና። ናብ ቃልሲ ምስኡ ዝኣተኹሉ ግን ብ1946 እዩ። ቅድሚኡ ከንቲባ ኮይኑ ተሸይሙ ስሑል ኣብ መቐለ ኣብ ሽረ መፂኡ። ኣብቲ ዝሓለፎ ህይወት ከንቲባትነት ኩሉ ግዜ ሹመት ኣይለቆን እዩ፣ ግን ኣይቕበሎን። ስሑል ኣይቕበልን። ናይ ጨቋኝ ኣስተዳደር ዝነበረ ሹመት ኣይደልን። ስለዚ ኣብቲ ግዜ እቲ ከንቲባ ኮይኑ እናሃለወ ዓዱ እንትብደል ህዝቡ እንትብደል እናረኣየ ብፍፁም እንታይ ሽሙ ኣይቕበሎን ነይሩ። እቲ ናቱ ሽመት ገዲፉ እንደገና ኣብ ኣድማ እዩ ዝውዕል ነይሩ። ምኽንያቱ እቲ ዝተዋህቦ ዓብዪ ሓላፍነት መንግስቲ ኣይኣምነሉን ነይሩ። ናይ ህዝብን ናይ ዓድን ጉድኣት ኣይፈቱን ስሑል፣ በምንም ዓይነት ኣይቕበልን። ንዕኡ ዝቕበል ትከሻ የብሉን። እና ቅድሚ 46 ቢተወደድ እንዳልካቸው መሳይ ዝበሃሉ ናይ ሃፀይ ሃይለ ስላሴ ሰብኣይ ጓሎም እዮም። ኣበይ ከይዶም ተሸይሞም? ኣብ ኤርትራ እንደራሴ። ኣብ ሽረ ኮሎኔል በቀለ ፍሬው ዝበሃል፣ ንሱ እውን ያው ሹም ኣምሓራ እዩ። እዚኦም እንዳ ሞጃ ዝበሃሉ እዚኦም እንዳ ደጃች ገርማሜ እዩ። ምስኒ መንግስቱ ገርማሜ ሓደ እዩ፣ ወዲ ሓፍታቶም እዩ። ንሱ ንሽረ መፂኡ ብወረዳ ኣውራጃ፣ ብወረዳ ገዚኡ ዝመፀ እንደገና ኣውራጃ ኮይኑ እንትገዝእ እንተሎ ክልቲኦም ሰብ ስልጣን ካብ ሽዋ ብሽመት እዮም ከይዶም ገዝኡና። ክልቲኦም ሰብ ስልጣን ሽረ ደስኣ እዩ፣ ጠቕላላ ርስቲ ይኮነን እሞ ንሱ ብዓብዪ ሕርሻ ደስኣን ካብ ኾነ ንሱ ሰሪሕና ንብላዕ ኢሎም ዘመናዊ መኪናታት ኣምፂኦም ቅድሚ 46፣ 1946 ነቲ ህዝቢ ነጊሩ ኣቐዲሙ ስሑል ብሓዊ ኣቃፂልወን እተን ዝመፃ መካይን። ካብኡ ጀሚሩ ኣይደቀሰን ስሑል። ናይ ሽረ ህዝቢ እውን ኣድያዊ ህዝቢ እውን ኣይደቀሰን ካብቲ ግዜ እቲ ጀሚሩ። ንዓተን ኣቃፂሎም ኣባላሽዮሞ። ብድሕሪኡ ናይ ዕጣን ማሕበር ክብል እዩ ብ46 ንዓይ ዝፀውዓኒ። ዕጣን ማሕበር፣ እቶም ማሕበርተኛታት ደቂ ካሊእ ኣውራጃ እዮም። እቲ ዝኒሄ ናይ ኣብ ሽረ ኣውራጃ እዩ። እቶም ደቂ ሽረ እንታፍቲ ርፍራፈ እኳ ዝጥቀሙሉ ነገር ኣይነበረን። ንዑ ንዓሞ ማሕበር ኣቋቒምና ወዲ ሽረ ክጥቀም ንግበር ኢሉኒ። ብጣዕሚ ብደስታ ተቐቢለዮ። ዓጂ ክረምቲ ክረምቲ እዩ ዕርፍቲ ዝነበረና ኩሌና። እምበኣርከ ኣነ ዝኒሄ ምስቲ ህዝቢ ክጭርስ፣ ምስ ህዝቢ ጨሪሰ ብ48 ናብ ኣስመራ ንራኸብ ክረምቲ ተባሂሉ። ኣነ ብ48 ኣስመራ ከይደ ከማይ ዝመሰሉ እውን በብቦትኡ ዝነበረ ቁሩብ ንቕሓት ዘለና ደቂ ሽረ ተሰብሲብና ማሕበር ሸውዓተ ዝበሃል ኣቋቒምና። ማሕበር ሸውዓተ ኣበይ እዩ ዘቋቐምናዮ? ኣስመራ ስሑል ኣበይ ዓሪፉ ነይሩ? ጎደና ሰላም ዝበሃል ፔንሶን ሚያ ዝበሃል ነይሩ ኢና ዓሪፉ ነይሩ። ኣብኡ ሰብሲቡና። መብራህቲ የለን፣ ኣምፖል ኣጥፊእና ኢና ተማሒልና። ንዓድና ክነገልግል፣ ንህዝብና ክነገልግል፣ ንዓና ከይንብል ዝብል መሓላ ሕጂ ክሳብ ሕጂ ኣሲሩኒ ዝኒሄ ንሱ እዩ። ኣብቲ መንጎና ግን ዘይንፈልጦም ሰባት ነይሮም። እቲ ነገር ምስጢር ወፂኡ ብ49 ተኣሲሩ ናብ ኣዲስ ኣበባ መፂኡ ስሑል። ናብ ኬንተብነት ናብ ዓዱ ምስ ተመልሰ ኣነ ኣብቲ ዝተዋህበኒ ስራሕ ሒዘ ከይድ ንዓደይ ንጎንደር። ስሑል ናብ ሽረ ምስ ተመልሰ ኣጊዶም ንመቐለ ሰዲዶሞ። መቐለ ራእሲ ስዩም እዮም ዘለዉ። ንሶም ድማ ወዲ ኣነ እንታይ ክገብረካ እሞ ኸይድ እምበኣር ብእጉድካ ኢሎም ንኣዲስ ኣበባ። ኣዲስ ኣበባ ሃይለ ስላሴ ቀጥታ እስር ቤት ተእትውዎ ኢሉ። እዚ ሞት እዩ ዝግብኦ እምበር ካልእ ይግብኦን፣ ሽመት ስሕተት እዩ እትዎ ኢሉ ኣሲርዎ። ብ49። ብ49 ተኣሲሩ ስሑል ክሳብ 51 ኣብ እስር ቤት ነይሩ። ደሓር እቲ ህዝቢ ኣነ ካብቲ ዘለኹ ዓዲ ስራሐይ እንዳጨረስኩ ናተይ ህዝቢ ግንየት ዝነበሩ ስራሐይ ኣብ ጎንደር ብሓንሳብ ኣሚነዮ። እቲ ተማሃራይ ኣስተማሃራይ ብሓንሳብ ኣሚኑ ሆ ኢሉ ካብኡ ንጎጃም መፅየ፣ ጎጃም ኣሚነ እንደገና ንኣዲስ ኣበባ መፅየ። ኣብዚ መፅየ ናይ ስሑል ምእሳር ብጣዕሚ ሽግር ነይሩ። ትግራይ ተባህለ ብምሉእ ትግራይ ትግርኝ ሆ ኢሉ ብክንደይ መከራ ፈሪሖም ዝብለካ፣ ኮሎኔል ወርቅነህ ገበየሁ ዝበሃል ነይሩ፣ ወዲ ጎንደር። ኮሎኔል ወርቁ መኮንን ዝበሃል ነይሩ፣ ደቂ ጎንደር እዮም እዚኣቶም። ኦልሬዲ እቲ ስብከት በፂሕዎም ኣሎ፣ እቲ ናይ ግልበጣ፣ ናይ መንግስቲ ግልበጣ ተሳሚዖም ኣለዉ። ንሳቶም ወጣት መኮንን እዮም፣ ክብሪ ዘብዐኛ እዮም። ተሳሚዖም ኣለዉ፣ እቲ ግልበጣ የካየድ ኣሎ ውሽጢ ውሽጢ። ሕጂ እንደገና ወርቅነህ ተቐቢሉ፣ ከም ኣጋጣሚ ኣፄ ሃይለ ስላሴ ኣብ ግብፂ ነይርዎም ዑደት። ናብ ግብፂ ሒዞም ከይዶም ንወርቅነህ ጀማል ዓብደልናስር ረኺብዎ። ጀማል ዓብደልናስር እዚ ንግስነት ዝበሃል ኣይፈቱን ነይሩ። ነጋውስያን ከጥፍእ እዩ ተላዒሉ ነይሩ። እሳ ሻቡ 12 ሚልዮን ዝበሃል ናይ ኢትዮጵያ ህዝቢ ብልማድ እዩ። 12 ሚልዮን ህዝቢ፣ 12 ሚኒስተር እዩ ነይሩ ሻቡ። ስማዕ እስኪ ንወርቅነህ ኢልዎ ጀማል ዓብደልናስር። ንስኻስ 12 ሚልዮን ኣፍ ሸቢብካዮ ዝኒኻ ነዚ ሽማግለ እዚ ክትብል ዲኻ? ባዕልትኻ ግዳ ገልቢጥኩም ንስኻትኩም ወጣት መኮንን ዘይትሕዝዎ ኢሉ ሸፊቱ መፂኡ። ብሓንቲ ግዜ ተቐቢልዎ። ቀጥታ መፂኡ ገሰሶ ንዓ ኢልዎ ናብ ቢሮ። ሕጂ ዋሕስ ኣምፅእ ኪድ ዓድኻ። ዓድኻ ከድካ ድማ በረኻ ሸፍት። ናትካ ድሌት ወይም ናትካ ፍላጎት፣ ናትካ ስራሕ ሕጂ ተረዲኡና። ስለዚ ንሕና እውን ኣቲና ኢና፣ ከማኻ ዝበለ ሰብ ክንጠፍእ ኣይንደልን፣ ክንስእኖ ኣይንደልን። ኪድ በረኻ ጽንሓና፣ ኣብ ቀረባ ግዜ እቲ ሓሳብካ ክፍጸም ኢሉ ሰዲድዎ። ደጃች ዘውደ ኣስፋው ዝበሃሉ ኣብቲ ሃርበኝነት ዘዕበይዎ እዮም። ንሶም ተዋሒሶም ኣውፂኦሞ ከይዱ ኣብ ከተማ ከይትቕመጥ ኢሉ ወርቅነህ። ኣብ ሽፍታ ሸፊትካ ጽናሕ ሻቡ፣ ንሕና ኣብቲ ዘድሊ እዋን ክንጽውዐካ ኢና ኢልዎ። 51 እዩ እዚ። ልክዕ 52 ስሑል ካብ በረኻ መጺኡ። ኣነ ካብ ጎንደር መጺኤ፣ እቶም ዝሰብክዎም፣ እቶም ዘዘጋጀኹም ተምሃሮ ሆ ኣቢልናዮም። ዩኒቨርሲቲ ኣበይ እዩ ነይሩ? ኣራት ኪሎ እዩ ነይሩ ሻቡ። ኣዲስ ኣበባ ዩኒቨርሲቲ። ኣብኡ ብ52 ክረምቲ እቲ ኩሉ መፈክር ክሳብ ሕጂ ንጥቀመሉ ዘለና ሻቡ እዩ ተቢሉ። ጎንደር እቶም ዘእደምኩም ኣብኡ ጸኒሖምኒ፣ ጎጃም ኣብኡ ጸኒሖምኒ፣ ኣዲስ ኣበባ ኣብኡ ጸኒሖምኒ። ኣዲስ ኣበባ መን እዩ ነይሩ ወኪልና? ዶክተር ኣሰፋ ኣብርሃ፣ እዚ ልምዓት ዘቋቋመ ንሱ እዩ ነይሩ ወኪልና። ኣብኡ ንሱ፣ እቲ ምስኡ ድማ ዝድቅስ ዘሎ ወዲ ጓላቶም እንዳ ሓጂ ዓብዱ እዩ፣ ሓወይ ማለት እዩ። ኣብኡ ሳልሳይ ኮይነ ወታደር ናታቶም ዓሰርተ ክንደይ መዓልቲ ደቂሰ ኣብ ሓዊ እትየላ። ያው እቶም ተኣሽምቲ ዝደለናዮ ተኻይዱ ሰላማዊ ሰልፊ። ኣፄ ሃይለ ስላሴ ሻቡ ናይ ጭንቂ እዩ ዝሰርሕዎ። ሰላማዊ ሰልፊ ይቐጽል። ሓሰሙ ኣብ ውሽጢ ኮይኖም ኣብሉ፣ ወፃእ ከይወፁ ከልክልዎም ኢሎም። ሰላማዊ ሰልፊ ኣብ ውሽጢ ተጨሪሱ። ኣብታ ዩኒቨርሲቲ ማለት እዩ። ኣብታ ዩኒቨርሲቲ ካምፓስ ውሽጢ ኣብኣ ተጨሪሳ ብምሉኣ። ብምሉኡ ህዝበ መንግስቲ ሻቡ እዩ ተጠየቐ። መሬት ለኣራሹ ሻቡ እዩ። ናይ ብሄር እኩልነት፣ ናይ ሃይማኖት እኩል ሻቡ እዩ። ኣብኡ ተጨሪሱ እየ ዝብለካ። ብድሕሪኡ ታርጌት ኣተና ኩልና። ኣብኡ እዞም ኩሎም ቆልዑ እኒ መን ኢኻ ትብሎ? ወዲ ደጃች ግዛው መን እዩ? ጥላሁን ግዛው። ጥላሁን ግዛው፣ እኒ ጥላሁን ግዛው፣ እኒ ብርሃነ መስቀል። ብርሃነ መስቀል፣ እኒ እዚ መን ኢኻ ትብሎ? እዚ ወለየ ድማ መን እዩ? ዋለልኝ። ዋለልኝ፣ እወ። ሻቡ እዮም። እኒ ማርታ ታርጌት ዝኣተና ሻቡ እዩ። እና እቲ ነገር ናይ ፖለቲካ ብጣዕሚ ዝሰሪሑ፣ እዚ ድማ እግዚኣብሔር ተሓዊስዎ እምበር ናትና ዓቕሚ ኣይኮነን። ንሕና ድኻታት ኢና። ኣነ ድኻ እየ። ስሑል ድኻ እዩ። ስምዓላ፣ ንበልዖ ንሰርሖ ገዛና ድኻ እዩ። ግን እታ መሓላ ዝኣተናያ ኩሉ እግዚኣብሔር ፈጺምዋ። ምሒልና ኣቲና፣ እቶም ዝኸድዑ ከዲዖም ኣለዉ፣ ምስ እንጀርኦም፣ ምስ ሃብቶም። ንሕና ግን እታ ድኽነትና ሒዝና ክሳብ ሕጂ እኒሄና። እታ ድኽነቱ ሒዙ ሞይቱ ስሑል፣ ኣነ እውን ድኽነተይ ሒዘ እኒሆ ይቕጽል። እና እቲ ነገር ከቢድ እዩ ነይሩ። ከቢድ ስራሕ እዩ ተሰሪሑ። በተለይ ድማ ኣባይ ናይ ህዝቢ ግንኙነት ተዋሂቡኒ ሓላፍነተይ ፈፂመ እየ ብስርዓት። ካብ መጀመርያ ክሳብ መጨረሻ ብዘይ ሓንቲ እንክን እግዚኣብሔር ድማ ሓልዩኒ ክሳብ ክንድዚ ዕድመ ሂቡኒ እምበር ኣነ ፈፂመ እየ ስርሐይ ብጣዕሚ። ስሑል እውን እቲ ድልየቱ ፈፂሙ ኸይዱ፣ ሰምዓ ኣለኻ? እቲ ድልየቱ ድማ ተፈፂሙሉ። እቲ ታርጌቱ፣ እቲ ናይ መጨረሻ ናይ ስሑል ፍላጎትን ናይ ስሑል መንገድን ጠቕላላ። እሺ። ካልእ ግራዝማች ምስ ልኡል መንገሻ ዝነበሮም ጥቡቕ ዝኾነ ርክብ ነይሩ። ከምቲ ዝበሉ ኣማኻሪ እውን ነይሮም። እና እዚ ከመይ እዩ? በተለይ ንሶም ድማ ኣብቲ ዝነበረ ቃልሲ ኣብ ምሕጋዝ እወ፣ መነሻኡ እንታይ እዩ? እዚ ሕጂ ዝበልካዮ፣ እታ ድርጅት ናተይ፣ እታ ሕቡእ ድርጅት ንራእሲ መንገሻ ተሸይሞም ምስ መፁ፣ ናይ ራእሲ መንገሻ ሹመት ከቢድዎ እቲ ድርጅትና። እሶም ካብ መፁ ህዝቢ ይፈትዎም እዩ። ቀዳማይ ወያነ እውን ንሶም እዮም ነይሮም። ምሁር እዮም። ናይ ሃይለ ስላሴ ሓሞ እዮም። ከመይ ጌርና ኢና ንወፆ ዝብል ጥርጣረ እዩ ኣትዩ። እንታይ ደኣ ንዕኦም ዝሕሰብ ምልኣኽ ኣለና ተባሂሉ። ሻቡ ኣነ ተመሪፀ ኸይደ። ኣነ እየ ተመሪፀ። ንዕኦም ክሕዝ ዝኽእል ሓድሽ እዩ ተባሂሉ ተመሪፀ። ብድሕሪኡ እቲ ናተይ ድርጅት ናብ መቐለ ዙረ፣ ሰሜናዊ ትራንስፖርት እንዳ ሓጂ ዓብዱ። ካብ ጎንደር ናብ መቐለ። ካብ ጎንደር ናብ መቐለ ዙርና። ኣብኡ ከምቲ ዝተባህለ እውን ድማ ኣብ ዓመት ኣብ ዘይመልአ ቀለበት ገይረዮም ኣነ። ተሳሚዕና። ናይ ልምዓት ሰብ እዮም። ሕጂ እንታይ ኮይኑ ትበልካ፣ ብጣዕሚ ተሳሚዕና። ኣብ ልምዓት ኣነ ቮለንተሪ ይሕግዞም ነይረ። ብድሕሪኡ ምስ ተሰማዕና፣ እታ ናትና ሕቡእ ድርጅት እንደገና እንታይ ከፊላ ሪኣ፣ ሰማዕና፣ ልምዓት እዮም ዘልምዑ ዘለዉ ንሶም። ግን እንተኾነ እውን ንሕና በዚ ሕጂ እቲ እንቅስቃሴስ ክኸይድ ዶ ይኽእል? ራእሲ መንገሻ ምሓዝ ፅቡቕ እዩ። እንቅስቃሴ ክሕግዙና እውን ይኽእሉ ይኾኑ። እንተዘይኮነ እውን ድማ ሓድሽ ካብ ሓዞም ሕጂ በደለ የብፅሑልናን ዝብል ተወስደ። እንታይ ደኣ ይኹን መጨረሻ? ዋ፣ እቲ ናይ በረኻ ዘሎ እንቅስቃሴ ክንቅፅል ኣይንኽእልን። ሓደጋ ክበፅሖ እዩ። እሶም እናሃለዉ ሓደጋ ከይበፅሕ መንግስቲ ዕርቂ ይጠይቕ፣ ንእቶ ኢልና። ፅቡቕ። መንግስቲ፣ ራእሲ መንገሻ መንግስቲ ዕርቂ ከም ዝጥይቑ ገረና ኣቲና። ብ54 መስከረም ኣትዮ ስሑል መቐለ። 54 መስከረም እወ ኣትዩ። ያው ዕጣ እንዲ ዘሸፈተካ ወይ ገሰሰው፣ እታ ዕጣ ዘሸፈተካ እንሄቶ እምበኣር ኣቋቒምካ ህዝባዊ ጌርካ ስርሓያ ኢሎም ሓላፍነት ሂቦም። ኢቨን ዞ ሻቡ እውን እንተኾነ ሓላፍነት ይውሰድ እምበር ኣብ ልምዓት ኣቲና ክልቴና። ሰባት የባእስዎም ይውዕሉ፣ ንዕኡ ንገሰሰው፣ ንራእሲ መንገሻ ንገሰሰው ኣብ መንጎም ኣትዮምሉ ኣነ የተዓረቕ። 10 ዓመት እዚ ኢና ሓሊፍናዮ። መጨረሻ ግን ኣሚኖም ንዓና እዚ ኩሉ ተመሃራይ እናጥፍአ ክእሰር ክርሸን ትግብኦ፣ ንሶም ኣብ ልምዓት ዘለዎ ተመሃራይ ምስ ወለዱ እዚ ናይ ተንኮል ናይ ኣምሓራ እዩ፣ ኣይቅበለኩም እንዳበሉ ይዓፅዎ ነይሩ። ስለዚ ቦቲ ዝሓሰብናዮ ከይዱልና ብሓቂ። 10 ዓመት ሓልዮሙና እዮም ከይንእሰር። እንዲያውም ሓደ ግዜ እንታይ ዝብለካ እንትበልካኒ፣ ይከራኸሩ ነይሮም። ክልተ ሽፍታ ኣለዉ ምሳኻ ሓዞም ገለ ይብሎም። ሓዲስን ስሑልን ሓዲስን። እዞም ሰባት እዚኦም ናይ ልምዓት ሰባት እዮም። ወንጀል ተልዩ ምፅኡለይ ማስረጃ እብለ የምፅኡለምን። ሓር ሓዲስ ኣቤት ዓርክኻ ሒዝካ ምፃእ ንዘራረቦ ነገር ኣሎ ኢሎም ፀዊዖምኒ። ስሑል ሒዘ ከይደ። ኣነ ሽዋ መንግስቲ ክትስቀሉ፣ ክትእሰሩ፣ ክትሞቱ እዩ ዝሓስብ ዘሎ። ኣነ ግን ተባሃትኩም ዝረኣኽዎ ጉድለት ስለ ዘይብለይ ኣብየ። ኣብየ ይከራኸር ኣለኹ እሞ ከይተጋጭዉ ሓደራ ኢሎምና፣ እሺ ኢልና። ብድሕሪኡ እንደገና ጸዊዖምና። ሓዲስ ኣቤት ሎማዓንቲ ሒዝካዮ ምጻእ ንዓርክኻ። ከድና። ክሳብ ሕጂ ተኸራኺረ ዝኾነለይ መሲሉኒ። ሎሚ ናይ ፖለቲካ ውሳኔ ተወሲኑልኩም እዩ። ብምንታይ ከም ዝቐትልኹም ኣይፈልጥን። ኣብዛ ናተይ ግዝኣት ኣይቐትልኹም። ትወፁ ግን ተጠንቀቑ። ኣስመራ እንትትከዱ ተጠንቀቑ። ኣዲስ ኣበባ እንትትከዱ ተጠንቀቑ። ብምንታይ ከም ዝቐትልኹም፣ ብመልሓይን ድዩ፣ ብጠበንጃ ድዩ፣ ብጥይት ድዩ፣ ብመኪና ድዩ ኣይፈልጥን። ናይ ፖለቲካ ውሳኔ ኣብ ክልቲኦም ዓሪፉ እዩ ኢሎም መኺሮምና። እሺ ደሓን፣ ንሕና ዝሃብኩና ምኽሪ ንቕበል ኢና፣ ግን እግዚኣብሔር ተይዎ እንታብኡ ነምልጥ፣ ክንመውት ኢና ወፂና። እንታይ ደለና እዩ? ብግልፂ። እወ። ኢልናዮም፣ ኣይ እምበኣር ነጊረኩም እኒኹም፣ ኣብዛ ናተይ ግዝኣት ኣይቐትልኹም። ተሳጊሮም ኣብታ ደንበር ኣይቐትልኹም። ኣብ ካሊእ ግን ኣነ ሓላፍነት የብለይን፣ ባዕልቶም ሓላፍነት ውሰዱ ኢሎምና። እሺ ኢልና። እዋ፣ ከምኡ ንኸይድ፣ ንኸይድ። እቶም ሰብኣይ ንዕኦም እውን ንሕልዎም፣ ንሶም እውን ይሕልዉና። 10 ዓመት ጸኒሕና። ተኣማሚንና ማለት እዩ። ያ። መጨረሻ እቲ ዝደለዮ ነገር ናይ መንግስቲ ግልበጣ ያው 53 ተባላሹልና። ተባላሸወ። መን ጠሊሙ እንትበልካኒ፣ ጦር ሰራዊት ጠሊሙ። ጦር ሰራዊት 53 ጠሊሙ፣ እንደገና 53 ድማ መሊሱ መፂኡና ናባና። እቲ ዝነበርኩሞ ቀፅሉ፣ ንሕና ንህዝቢ ክንክሕስ ኢና። እንደገና ብምጠቕላላ ኣሃዱ መንግስቲ ዘየድሊ እዩ፣ ህዝባዊ መንግስቲ ኢልና ነርና ቀደም እውን። ሕጂ ንሕና ኢና ኣጥፊእና እሞ በይዛኻትኩም ሓግዙና ኢሎምና። ክሳብ 56 ምስኣቶም ድማ ምስ ጦር ሰራዊት ድማ ሰሪሕና። መጨረሻ እቶም ሓለፍቲ ተኣሲሮም 56። እምሩ ወንዴ፣ ኮሎኔል እምሩ ወንዴ፣ ኮሎኔል፣ ኮሎኔል ኣስናቀ ድማ እቲ ናይ ሃረር፣ ንሳቶም ሓለፍትና ነይሮም ዘንቀሳቕስዎ እቲ ጉዳይ። ንሳቶም ተኣሲሮም። ብድሕሪኡ ሕጂ ካብ ማሕበር ሸውዓተ ናብ ሰለስተ ወሪድና ኣለና። ማሕበር ሰለስተ ከፊላ ሪኣቶ እቲ ጉዳይ። ዋ፣ ሕጂ ንሕና ኣብቲ ናይ ሓይሊ እሚዳን፣ እዚ 100 ዓመት ዝገበረ መንግስቲ ኣብ ሓይሊ ሚዛን ኣይንኽእልን ኢና። እንታይ ደኣ ኣብ ዩኒቨርሲቲ ዘሎ ጉዳይ ንድፍኣዮ፣ ንእቶ ጠቕላላ ኢልና ካብ 56 ክሳብ 66 ዝቐስቀስና ኣብ ዩኒቨርሲቲ፣ ዩኒቨርሲቲ ድማ እዩ ዝገልበጦ ንሃይለ ስላሴ። ጦር ሰራዊት ኣይኮነ፣ ሓደ ኣይኮነ። ናይ ዩኒቨርሲቲ፣ እዋ። እንታይ ሽሙ እዩ? ቅስቀሳ እዩ። መንግስቲ ዘውረዶ ብ56 ጀሚርና ክሳብ 66 ኣብ ዩኒቨርሲቲ ኢና ሰሪሕና። 66 መንግስቲ ተገልቢጡ ሻቡ ናትና ድርጅት ስለ ዘይነበሮ፣ ተቋም ስለ ዘይነበሮ፣ ስልጣን ኣብ መሬት ረኺብዎ ጦር ሰራዊት። ስቕ ኢሉ ከርተተት ክብል ክንፈራፈር እዩ ረኺብዎ። ኣልዒሉ ግን እንታይ ዕሹና እንትበልካኒ፣ ሻቡ ብጣዕሚ ማቹር ዝኾኑ መራሕቲ ነይሮም፣ እኒ ኣማን ዓንዶም፣ ጀነራል ኣማን። ብሰዓቶም እንታይ እዩ ትውዕል ነይሩ? ቅይጥ መንግስቲ ኢና ንገብሮ ኢሎም። ቅይጥ መንግስቲ። ካብ ወታደርን? ካብ ወታደርን ካብ ሲቪልን። ብድሕሪኡ ህዝባዊ መንግስቲ ምስ ኣቋቋምና፣ ህጋዊ መንግስቲ፣ ኩሉ ናብ ካምፑ ይምለስ። ዩኒቨርሲቲ እውን ናብ ዓዱ ይምለስ፣ ጦር ሰራዊት ካምፑ ይኣቱ እዩ ነይሩ። ኣብዚ ምስ እነ ኣማን ተጨረሰ፣ ስሑል ሰዓቶም ቢሉ ዝጨረሰ እዩ። መጨረሻ እንታይ ኮይኑ፣ ናይ እነ ኣማን ሓይሊ እናወረደ፣ ናይ መንግስቱ ሃይለማርያም እናዓበየ ከይዱ። ሕጂ ኣብዚ ክከታተል ዝገደፍናዮ ንስሑል እዩ። ንሕና ንዓድና ገልቢጥና ንዓድና ከይድና ኣለና። ኣብ ዓዲ ተመለስና መስከረም መፂኡ ስሑል። መስከረም 67 ናባና መፂኡ እህ ኢልናዮ። ኣይ፣ እቲ ባርያ ብምንም ዓይነት ኣይኸውንን። ወታደር ደርግ ዝበሃል ኮይኑ እዩ መርሕ ዘለዎ። እንድሓር ምስ ተተኻኸለ ህዝባዊ መንግስቲ ነቋቑም ኢና ኢሉ ኣብዩና። እቲ ሓይሊ እውን ንሱ እዩ ዝወስዶ ዘሎ እሞ እንታይ ንግበር እዩ። እንታይ ንግበር? ሕጂ ደኣ ምስ ጦር ሰራዊት፣ ምስ ጠበንጃ ብጠበንጃ እዩ እምበር፣ ንዕሾኽ ብዕሾኽ፣ ብጠበንጃ ብጠበንጃ እዩ እምበር፣ ናይ እንታይ ሽሙ ናይ ፖለቲካ ኣካይዳ ሕጂ ክልወጥ ኣለዎ። እሞ ኸ ንውፃእ ንሸፍት ኣበይ ንግበሮ? ሽረ። ሽረ ማእንቲ ትብል ተለኻ ኣበይ ማለት ከ ኢኻ? ኣነ እየ ዝመርሕ ዘለኹ። ሽረ ዝብል ዘለኹ ደደቢት። ደደቢት ዝበልኩሉ ምኽንያት ጓል ሓወቦይ ዘእተወ ብኡ ሰሊጥ ይገዝእ ኣሎ። ነጋዶ ናይ ሰሊጥ ኮይንና ኣብኡ ንፅናሕ እዩ። ገንዘብ ካበይ ኣሎ? ኣነ ከምፅእ። ሚዛን ገንዘብ ኣነ ከምፅእ። ካበይ? ካብ ኣሕዋተይ። እንዳ ጎናፍር፣ ደጃዝማች ዓብደላ ጎናፍር ኣኮ እዮም ንዓይ። ካብኡ ከይደ ዘሎ ገንዘብ፣ ዘሎ ሚዛን ተሸኪመ ንስሑል ሂበዮ። ስሑል መን ንግበሮ ኢሉኒ። ብርሃነ ብጣዕሚ ጠንካራ እዩ፣ ንእሽተይ ሓው። ንሱ ግበሮ። ኣብኡ ድማ ጭቃ ሽምነት ስለ ዝነበሮ፣ ንዕኦም ዝፈርሕዎ፣ እቶም ዓዲ ዘኽብርዎ፣ ንዑ ኣብኡ ግበሮ። ክልተ ሚዛን ገንዘብ ሂብና ሰድናዮ፣ ኣብኡ ኣትዩ ኸቲሙ እየ ዝብለካ። ኣብ ማይ ኩሕሊ ሓንቲ፣ ኣብ ደደቢት ሓንቲ ገይሩ ሚዛን ግዢ ጀሚሩ፣ ሽያጭ ግና ክነክሞ ኣይከኣልና፣ ምኽንያቱ ግዜ መሲዩ። እና ከምዚ እቲ ናይ ደደቢት ኣመራርፃ እውን። ኣነ ሕጂ ሻቡ እንደገና ካሊእ ሓላፍነት ተዋሂቡኒ። ናይ ህዝቢ ግንኙነት እየ። እንደገና ክልቲአን ድርጅት ኣፅኒሕካ ንገረና። ስሑል ኣብ ሽረ ክቕመጥ፣ ኣብ ትግራይ ክንቀሳቐስ። ስዩም ገብረ ኪዳን ኣብ መቐለ ኮይኑ ኢንፎርሜሽን ክስብስብ። ኣነ ናይ ጀብሃን ናይ ሻዕብያን ሁኔታ ሪኤ ኣየናይ ዝሕሸኛ ክመርፅ እዩ። ናብ ሻዕብያ እየ ዝኸድኩ መጀመርያ። ሻዕብያ ጉዕዙ እዩ፣ ካብ ደርግ እውን ዝኸፍአ እዩ። እቲ ውጤቱ እውን ሕጂ ይረአ ኣሎ። ደሓን ዝሓደርኩም ኣቱም ደቀይ ይብላተን ወለዲ መሳኪን ደቀን ዝጠፍእወን። ኣንታ እገለ ዝበሃል እንድዕላ ኣዴኺ እንታይ ኣዴኻ ምጻእ ኺዲ ተመለሲ። እሞ ደንጊጸ ኣነ። እንዲ ደርግ ደኣ ካብ ዝለዓል እንታይ ይገብር? ናብዚ ናብ ሻዕብያ እንደገና ንሱ ቢለ እንደገና ናብ ጀብሃ ከይደ። ጀብሃ ናይ ጀብሃ እውን በዚሑ ድማ ናይ ሻዕብያ በዚሑ ናይ ጀብሃ እውን እቲ ዝኣክል ኣብ በረኻ ኮንካ ዴሞክራሲ ኣይግባእን። ነፃ ኣውጪ እኮ ብዙሕ ዴሞክራሲ ክህብ ኣይከኣልን። ንሳቶም ድማ ካሊእ መንግስቲ እቶም ካልኦት መንግስታት ዘይሰርሕዎ ስራሕ ዴሞክራሲ ከካይዱ ረኺበ እዮም። ዝኾነ ኮይኑ ከምቲ ውዕልና ቅድም ኢልና ተዛሪብናዮ ዝነበርና ምስ ጀብሃ ንራእሲ መንገሻ ኣውፂኦም ወሲዶም ሱዳን ጥገኝነት ተውሂቦም ዝኩሉ ዝሰርሑ ንሳቶም እዮም። ኣብኡ ራእሲ መንገሻ ምስ ኣተው ካልእ ኣይተረኣዮምን። ሓድስ ክቐትልዎ እዮም ሓሩ። ገሰሰው ኢዱ ይህብን ክወፅእ እዩ። ሓድስ ግን ኣብ ከተማ ክፀኒሕ ክቐትልዎ እዮም ሓሩ። እሞ በይዛኻትኩም ሓላዊ ግበሩለይ ኢሎም። ያው ሕሩይ ደስታ እዩ ነይሩ። ሕሩይ ድማ ኣብዚ ተማሂሩ ምሳና ኣብ ኣዲስ ኣበባ። ንሱን ወዲ ኣፈወርቂ ነብዚኦም ተማሂሮም። ሕሩይ እዩ ነይሩ ሓላፊ ሻቡ። ንሕሩይ ልኢኾሞ፣ ሕሩይ እንደልየ እንደልየ ኣነ ባዕለይ ከይደ ናብ ጀብሃ ዘሎ ኩኔታ ክብል፣ ኣይ ንስኻማ ትድለ ኢኻ ብኣና እሞ ቁሩብ ጽናሕ እዚኣቶም ክትስሊ ኢሉ እቲ ናይ ጸጥታ ሓላፊ ዝነበረ። ዝኾነ ኮይኑ ንስኻ እውን ኣነ ዝገብሮ ነገር ኣለኒ፣ ንዚኣቶም እውን ክጭርስ ኢሉ እቶም ምሳይ ዝኸዱ ሓሳቦም ተቐቢልዎም ንዓይ እንደገና ኣብ ሓደ ህድሞ እትዩ፣ ኣነ ንዓይ ትምልከት ሓላው ክገብረልካ እዩ። ኣምሓሩ ክኣስሩኻ እዮም ክቐትሉ እዮም ስለ ዝተባህለ ኣታፍታ ዘለኻዮ ኣዲስ ኣበባ ትኹን ከምዚኣ መዚ ዘውፅኣካ ኣቤትም ይኹን ካብ እስር ቤት እንተይተረፍ ዘውፅኣካ ሓላው ክበካ እዩ ኢሉ ኣብርሃ ዝበሃል ኣምፂኡ ሂቡኒ። እዚ እቲ ሓላው ሓልዎ ተባህላ ካብ ሎማዓን ጀሚሩ ናትካ ሓላፍነት እዩ። ኣብ የትም ሓንቲ ነገር ትበፅሖ እንተሎ ሓዲስ ከይድካ ከተውፅእ ናትካ ሓላፍነት እዩ ኢለው ሽም ተለዋዊጥና ተራኺብና። መን ሽሙ ሕሩይ ሻው ጋይሽ ነይሮሞ፣ ረዳእ ዝጊ ዝበሃል ኣብ ራማ ዝነበረ ልምዓት ዘልምዕ፣ ዶክተር በረኸት ድማ ዝበሃል ነይሩ ናይ ሕጊ ብዛ ዓዲ ምሁር ናይ ሕጊ፣ ናይ ሕገ መንግስቲ ዝቕረፅ ዝነበረ። ንሳቶም ክልቲኦም ሻዕብያን ጃህባሃን ከተዓርቑ ምስ ሕሩይ ምስ ኩሶ ውዒሎም ናብ ሕሩይ መፂኦም ከፍ ኢሎም ኣሎ። በል ከምዛ ሎሚ ትመፅእ ሰሉስ ይነበሮ ትዝ ይብለኒ መዓልቱ። ከምዛ ሎሚ ትመፅእ ክፍቲ ገለ ክፀንሓካ ኢልኳ ኣሎ ሕሩይ። ሕጂ ግን ኣጋይሽ ከምዚ ከማኻ ዓበይቲ ኣለዉ እሞ ክስኒ ግደፈኒ ኢልኩ ኢሎምኒ። ንሕና ግን ብኽብሪ ተቐቢልና ብኽብሪ ክንስንየካ ኢና። ትሽዓተ ጀነራላት እዮም ዝመፁ ናባይ። ናይ ጀነራል መክለት ኣብዚኣ እያ ዘላ ቀያሕ፣ ሓንቲ ሓንቲ ቀያሕ። ንሕና ናይ ጀብሃ ጀነራላት ኢና። ብኽብሪ ተቐቢልኩም ናይ መሪሕ ክብርነት ሂብኩም ብኽብሪ ሰንይዎ ኢሉና ኢና መፂና ኢሎም። እቲ ንእሱ ሓይሊ ዝበሃል ኣዚሮም ኣርእዮምኒ። ተቐቢሎም ሰንዮምኒ እየ ዝብለካ። ኣብ ሰሙና መፂአ ክፍቲ ገይሩ ፀኒሑኒ። ዓርቲ ምስ ራእሲ መንገሻ ዝነበረ ጭቕጭቕ ኩሉ ነጊሩኒ። ራእሲ መንገሻ ነፃ ክወፅእ እየ እሞ ነፃ ኣውጪ ኮይነ እየ ንትግራይ። ሕጂ ግን ንስኻትኩም ንሰርሕ ሓቢርና ነፃ ኣውጪ ንኹን ኢሎምና። ንስኹም ትመፁ ኣለኹም፣ ሕጂ ትወፁ ዘለኹም። ንሕና እኮ 30 ዓመት ሓሊፉና እዩ ኣብ በረኻ። ስለዚ ሓደ ክንከውን ኣይንኽእልን። ንስኹም ናይ ባዕልኩም ግበሩ፣ ንሕና ናይ ባዕልና ንገብር። ኣብቲ ናይ ኣተሓሳስባ ኣንድነት ግን ድሓር ንገብሩ ኢልናዮም። ንሶማሌ ኢና ጠይቕና ነርና፣ ሶማሌ ኣይቅበሎን እየ ንመንገሻ ኢላትና። ሱዳን ግን ብደስታ ተቐቢሎምና። እንዲያውም ባጀት ገይሮም፣ ሓላው ገይሮም፣ ጸጥታ ገይሮም ኩሉ እዮም ተቐቢሎምና። ንሶም ሕጂ ጭንቂ ዘለዎም እዚ እኒሀዎም ግን ሓዲስ ኣምሓሩ ክቐትልዎ እዮም። ካሊእ ጭንቂ የብሎምን። ኩሉ ኣራጊፍናሎም ኢና ጭንቅም። ሓዲስ ኣየውዕልዎን ኣየሕድርዎን፣ ኣምሓሩ ክሰቕልዎ እዮም። በዛኻትኩም ምፁ ዶ ኢሎምና። እዋ። ድሌት ዘይሃለዎ ሓልዎ እዮም። ክመፅእ ድሌት ዘይሃለዎ ሓልዎ እዮም። ሓልዎ ዶ ኢሎምና እዮም። ከምዚ እዩ። ካልኣይ ንሕና ፀይቡና መሬት እሞ ኣምባላጀ ቦምባ ከነብል ኢና እንተበልናዮም፣ ኣነ ዝፈልጡ ናይ ፖለቲካ ዝፈልጡ ነገር የብለይን። ፖለቲካ እንተደሊኹም ምስ ሓዲ ተዘራረቡ። ኣነ ናይ ልምዓት እምበር ናይ ፖለቲካ ኣይፈልጥን። ሓዲስ እዩ፣ ክልቲኡ ዘካይዶ ዝነበረ። ንኺዱ ምስኡ ተዘራረቡ ኢሎምና እሞ እንታይ ይሓይሽ ይብሉኒ። እሞ ኣምባላጀ ናይ መን እዩ? ናይ ትግራይ። እሞ ትግራይ ክሳብ ሕጂ ትሕልወኩም ዘላ ትግራይ እያ። ምስ ኣምሓራ ኮንኩም ውቑዕና ውቑዕና ኢኹም ትብሉ ዘለኹም። ምስ ኣምሓራ ኮንኩም ገለ እቱና ውቑዕና ኢኹም ትብሉ ዘለኹም። እንድሕር ኣምባላጀት ኣቢልኩም ንሕና ናብ ጦርነት ክንኣቱ ኢና። እሞ ኣይተደራጀና፣ ቆልዑና ኣይምህርና፣ ኣይወፁ፣ ድርጅት የብልና። እሞ ምሳኻትኩም ደሪቦም ከተውቅዑና እወ። እንድሕር ከምኡ ኮይኑ ምስ ኣምሓራ ኮይንና ክነጥፍኣኩም ኢና። ባፅዕ ቀላይ ኢና ነእትወኩም። ደንገፀ። እሞ እንታይ ደኣ ይሓይሽ? እንታይ ይሓይሽ ዶ እወ? ተምህሩልና ንስኻትኩም፣ ሓይሊ ትገብሩልና፣ ደቅና ይመሃሩ፣ እቲ ህዝቢ የረድኡ፣ ሻቡ ሓቢርና ናይ ጋራ ንሰርሕ። ሓደ ብጣዕሚ ምሁር ምሁር እዩ። ኣንታ ሓዲስ በለኒ፣ ኣቤት። ኣነ ትምህርተይ ፖለቲካል ሳይንስ፣ ስርሐይ ፖለቲካ፣ እዚ ኩሉ እንተይተረኣየኒ ከመይ ገይሩ ተርእዩካ እዚ ነገር እዚ? ዕድመይ ደይትርእየኒ እንታ ወዲ። ወዲ 50 ዓመት እየ ሕጂ፣ ክንደይ ነገር ዘሕለፍኩ እየ። ገሪምዎ እምበኣር ራእሲ መንገሻ እዚ ኩሉ ብህዝቦም ዝውደሱ ዝቕደሱ ዝነበሩ ኣማካሪኦም ንስኻ ኢኻ ነርካ። ብኡ ምኽንያት ዘይተጋገዩ እዞም ሰብኣይ እዚኦም። ስለዚ ጌጋ እየ ተዛረብኩኻ፣ ይቅርታ ግበር፣ ስሒበያ ኣለኹ፣ ይቅርታ ግበረኒ። በዚ ሕጂ ብኣኻ ኢና ንምራሕ። ወላ ክልቲኡ ድርጅት ተገጠመ፣ ንስኻ ክትመርሓና። እና ብጣዕሚ ተቐቢለካ ኣለኹ። ሕጂ እንታባና ዘድልየኩም ገንዘብ ድዩ፣ መሳርያ ድዩ፣ ትሬኒንግ ድዩ፣ ኩሉ ርከቡ ትስኣኑ። መልሚልኩም ዘለና ቆልዑ ክነምህር፣ መሳርያ ሙሉ ዘይጎደሎ ክንህበኩም፣ ገንዘብ ሓገዝ ክንገብር ኢሉ ብኡ ተሰማሚዕና መፂእና። ኣብዚኣ ምስ መፃእኹ ስሑል ኣብዚ መፂኡ ነይሩ፣ ኣብ ተወካይ ናይ ትግራይ ኮይኑ። ኣብዚኣ ኣነ ዓርቢ ኣትየ ንግሆ፣ ዓርቢ ምሸት ሻዕብያን ጀብሃን ተዋጊኦም ነንርእሶም ኣብ ኣስመራ ከተማ ነንርእሶም። መቸም እንታይ ርግመን ከም ዘለና ትግራይ እንድዒ ኣይፈልጥን። ኣብኡ እንተደወልኩ ኣብ ውግእ ኢና ዝንሄና ኢሎም። ቀዳም ሃሰስ ተበልኩ ስሑል፣ ስሑል ይመስክር የለን። ነዚ ተበልኩ ነዚ ሰንበት ሙሉ መዓልቲ ቀዳም መድሕሪኡ ሰሉይ ናብቲ ፓርላማ ከይደ እንተጠየቅኩ ኣበይ ከም ዝኸደ ንፈልጥ እምበር ከይዱ እዩ ኣብዚ የለን ይብሉኒ። ወኪልና ኣቶ ወልደልኡል ስዩም ዝበሃሉ እዮም ናይ ኣዲስ ኣበባ ወኪልና ነይሮም። ናብኦም ከይደ ስሑል ኣበይ የለን ተበልክዎም፣ ስሑል ዩኒቨርሲቲ ንሽረ ወሪዶም ኣብ ገዝኡ ኮይኖም ደዊሎምሉ። ደደቢት ትኩን ኣለኹም ንኸደ ኣለና ደደቢት። ተዘይፈለጥና እውን ብኡ ክንጠፍእ ኢና። ኣብኡ ኣብ በረኻ ንመውት እምበር ኣብዚ ንመውት ኢሎም ወፂኦም ኣለዉ ኢሎም ደዊሎምሉ። በቃ ብክንደይ መከራ ብክንደይ ብልሃትን ጥበብን 3 ወርሒ ፍቓድ ናይ 3 ወርሒ ደሞዝ ሂብና ሰዲድናዮ። ደው እሞ ኸ ንዓይ ከ እንታይ በለ? ሓድስ ክሳብ 6 ወርሒ ከይንቀሳቐስ ናብ በረኻ እዩ ናብ ደደቢት ኢሉ ከይሓስብ። ድሕሪ 6 ወርሒ ምስ ጠፍአ ኩሉ ነገር እንተመፅእ ሓይሽ ኢሉ እኳ ኣሎ። እሱ እውን ባዕለይ ክልእኸሉ እያ። ክሳብ ዝልእኸሉ ከይንቀሳቐስ ንደደቢት ኢሉ ከይሓስብ ክቐትልዎ እዮም። ኩለን ክሓፅርወን እተን ቦታታት። ስለዚ ክሕዝዎ እዮም ክቐትልዎ እዮም ኢሉ እኳ ኣሎ። ክሳብ ንሱ ዝልእኸልካ ተጠንቀቕ። እሞ እንታይ ደኣ ዘብፅሓለይ መልእኽቲ የለን ዶ? ኣሎ። እምበኣር ንእሽተይ ወረቐት ፅሒፈ ጀብሃ እዩ ተቐቢሉና ዘሎ፣ ጀብሃ እዩ ፅቡቕ ዘሎ። ናብ ጀብሃ እንተሓሰብና እዩ ዝሓይሽ። ሻዕብያ ሕማቕ ሁኔታ እዩ ዘሎ ኣብቲ ዓዲ እውን ስርሑ እውን ኢለ ንእሽተይ ወረቐት ሰዲደሉ። በፂሓቶ መልሲ በፂሑለይ። እቶም ሰማይ 10 ይኹን 20 ሰብ ኣብ ፆሮና ተማህሩ እኒ ብርሃነ ብኡ ምኽንያት እዩ። ፆሮና ጀብሃ እያ ዘላ። ተቐቢሎ እቲ ሓሳብ ናብኡ ይልኢኹ፣ ናብ ጀብሃ ይልኢኹ። 20 ድዮም 30 ተማሂሮም እዮም። ብርሃነ ኣብቲ ሓው ምስኣቱ ሓላፊ ንሱ እዩ ነይሩ። ከምዚ ገይሩ እዩ እቲ ጉዳይ ዘበለና። እንካብ ድርጅት ናብ ሽፍትነት፣ ናብ ኢፋ፣ ናብ ቃልሲ። እንካብኡ እቲ ድርጅት፣ ሕቡእ ድርጅት ዝነበረ እየ ዝብለካ። እንካብኡ እየ ዝብለካ ናብ ማግበት፣ ካብ ማግበት ንደቢት ናይ ስሑል ፕላን እዩ፣ ናይ ማንም ኣይኮነን። እሺ፣ ሕዚ ድማ ናብቱ ቃልሲ ኣጀማምራን ዕብየቱን ኢና ሕቶ ክነቕርብ ክነብል እሞ፣ እስኪ ናብ ናይቱ ናይ ገሳ ኣየለ ይኹን ናይ ስሑል ብጠቕላላ ድማ ናይ ትግራይ ህዝቢ ናይቱ ቃልሲ ህይወት ከመይ እዩ፣ ከመይ ይገልፅዎ? ናይ ትግራይ ህዝቢ ቃልስስ ወል ኣብ መቸም እንታይ እዩ፣ ስሑል ብመሰረቱ ህዝባዊ እዩ። ህዝቢ ንህዝቢ ዘይጥዕሞ፣ ህዝቢ ዝነክእ ነገር ኣይፈቱን በጭራሽ። ህይወቱ ንህዝቢ ሃበ እዩ። ናይ ስሑል ኣካይዳ ድማ እንታይ እንተበልካኒ፣ ወዲ 12 ዓመት ኮይኑ ምስ ጣልያን ክንደይ ጀብዱ ዝሰርሐ ሰብ እዩ። ኣብ ናይ ዓድዋ ጦርነት፣ ኣብ ዳዕሮ ተኽሊ ጦርነት ኣቦኡ ግራዝማች ደሳለኝ ዝበሃሉ እዮም ነይሮም። ኣኩ ምስኦም ይወፅኡ፣ ንሶም ድማ ናይ ደጃች ገብረ መድህን ባሪኡ፣ እቶም ባላባት ናይ ሽሬና ናቶም ሓሽከር እዮም ነይሮም። ምስ ደጃዝማች ገብረ መድህን እዮም ናብ ጦርነት ውዒላቶም ኣብ ዳዕሮ ተኽሊት። እና ሻቡ ዘርኣዮ ወዲ 10 ዓመት ኮይኑ፣ 12 ዓመት ኮይኑ ዘርኣዮ ስሑል ጀብድነት ጉድ እዩ። ዝዛረቡኻ እንተሎ ዘዕብድ እዩ። እንካብኡ ቀፂሉ ጣልያን እንዳደፍአ እንዳደፍአ ንሽረ ከይዱ ኣብ ዓቀብ ስርዐ ነይሩ እዩ ጦርነት ስሑል ዝነበሩ፣ ኣብ ኣፍጋሕጋሕ ነይሩ እዩ። ካብኡ እንዳደፍኦም ኣሻጊርዎም ጎንደር። ካብ ጎንደር ተሻጊሮም ካብኡ ናበይ ከይዶም? ጎጃም። ጎጃም ተሻጊሮም ስሑል ምስ ደጃይ ገብረመድህን ህፃን ኮይናቶም ዳዊት ሒዙ ዝኣተወ ኣብ ሰላሌ እዩ። ኣብ ሰላሌ ደጃች ዘውደ ኣስፋው ኣብኡ ተረኺቦም ንሶም ነሮም። እቶም ናይ ሸዋ ብሙሉኦም እቶም ሸዋ ዓበይቲ ሓርበኛታት ዝበሃሉ ኣብ ሰላሌ እዮም ሰይሞም ነይሮም ብሙሉኦም። ኣብኡ ተረኺቦም ደጃይ ገብረመድህን ዝቆልዓ ዝሓደራ ኢሎም ዘረኸቦም ደጃይ ዘውደ ደጃይ ገብረመድህን እዮም። ቆልዓ እዚ ፍረ እዩ፣ ሓሊና ክነዕብዮ ዝግባእ እሞ ሓደራ ኣነ እንተዘይሃለኹ ኢሎም ንሶም ኣብ ውግእ ሞይቶም። ደጃይ ዘውደ ተቐቢሎም እሞ ደጃይ ዘውደ ኣበረሮም። ስቲል ከምኡ ኮይኑ እውን ንሞት ብጣዕሚ ብዙሕ ቀረባ እዩ ነይሩ ስሑል። ሓደ ግዜ ኣውሮፕላን ኣቃፂላቶ እያ። ሕጂ ኣብቲ ኣበረኻ ኣብቶም ሓርበኛታት ዝመሃርዎ ነገር ኣሎ። ጋዝ እንትኣበለካ እንተሎ ከምዚ ኢልካ ተንከባለል ኣብ መሬት እዩ። እዚ ምሂሮሞ ስሑል ብጋዝ ኣቃፂላቶ ኣውሮፕላን ክንከባለል ኣይከኣለን። ከይዶም ዘንከባልዎ ባዕሎም እዮም ደጃች ዘውደ። ካብዚ ኩሉ ጉድ እዩ ወፂኡ። ካብዚ ኩሉ መዓት እዩ። ኣነ እንታይ ዓይነት ፍጥረት እንትፈጥሮ እንተሎ እግዚኣብሄር እንታይ እዩ ፈጢርዎ ኣይፈልጥን። ህይወቱ ብሙሉእ ንቃልሲ እዩ። እንትኾን ድማ ነን እዩ እቲ ሓላፍነት ንመን እዩ ዝህብ ትበልካ? ንህዝቢ እዩ። ህዝባዊ እዩ ስሑል። እና ናይ ትግራይ ህዝቢ ፅቡቕ መሪሒ ረኺቡ ስሑል። ሰምዐንላ እቲ ናይ መጀመርያ ወያነ ደካማ ኣመራርሓ እዩ ዝነበሮ። ስሑል ግን ሓያል ኣመራርሓ እዩ። ህዝቢ ዘቐድም ምስ ህዝቢ እዩ ዝመክር። ክንዲ ዝኣተኣክል በይኑ ዝሰርሖ ነገር የለን። ንህዝቢ እዩ ዝኣምን፣ ህዝቢ እዩ ዝመክር፣ ብኡ እዩ ዝብገስ። ስለዚ ስሑል ትግራይ ትግርኚ ብሓቂ ፍሉጥ ህዝባዊ ምዃኑ ኢና ንፈልጥ። ብኡ ድማ እዩ ሳክሲድ ገይሩ ኣብዚ ኩሉ በፂሑ። ግን ቁሩብ ዘይተረዳእቶም ሰባት ኣብ መንጎኡ ይሕንክሩ ነይሮም። እዚ ድማ ፊውዳሊዝም ዘምፅኦ ጉዳይ እዩ። ደቂ ፊውዳል እዮም ብምሉኦም እቶም ዝሕንክሩ ዝነበሩ። እቲ ዓላማ ግን ናይ ስሑል እዩ። ናይ ዓላማ ናይ ስሑል ፈንዲቑ ወፂኡ ኣብ ቁም ነገር ኣብ መንግስትነት በፂሑ። ፅቡቕ። ሕዚ ስሑል እቲ ናይ ቃልሲ ልምድስ ካብቲ ሃርበኝነት ጀሚሩ እዮም ዝብሉን ዘለዉ ግራዝማች፣ እዚ እውን ሓቂ እዩ ዘምስልና። በተለይ ድማ ምስ ደጃዝማች ዘውደ ኣስፋው ዝነበረ ጥምረት እስካብ ደሓር ባዕሉ እቲ ዝነበረ ጥምረት እስኪ እንተዝገልፁለይ። እዎ፣ እንታይ እዩ ደጃች ዘውደ ኣስፋው፣ ኣስፋው ዳርጌ ሳህለ ስላሴ እዮም። ሕጂ ደጃች ዘውደ ምስ መን እዮም ዝቃለሱ ዘለዉ? ምስ ሃይለ ስላሴ እዩ። ንስኻ ወዲ ሰበይ ብሰበይ ዝመጻእኻ ኢኻ፣ ንግስነት ናተይ እዩ። ብወዲ ዝመጻእኹ ኣነ እየ። ንሶምን ኣስራትን እዚ እዩ ነይሩ ሕማሞም። ብወዳት ዝመጻእና እናሃለ ከመይ ጌርካ ብሰይቲ ዝመጸ ይነግስ እዩ? እሞ እንተኽኢልኩም ሕድግዎ። ስለዚ ደጃች ዘውደ ንስሑል ኣቡኡ እዮም ነይሮም፣ ወላዲኡ እዮም። መጨረሻ ርስቶም ተውርሱ እንተለዋ ኣብ ኣዲስ ኣበባ ዝነበረ ንእሽተይ ቦታ ንዕኦም ዘውረስዎ፣ ንደቆም ኣይኮነን። ንስሑል እዮም ወሪሶሞ። እና ዝነበሮም ጥብቅነት ብጣዕሚ ብጣዕሚ ዝኣምንሉ ጎበዝ ታዳጊ ቆልዓ እዩ ነይሩ ስሑል ኣብ ደጃች ዘውደ። ደጃች ዘውደ ጥራይ እንተይኮኑ ደጃች ኣፈ ንጉስ ታከለ፣ ኣፈ ንጉስ ታከለ ምሳና ክሳብ መጨረሻ ይሰርሑ ነይሮም እዮም። ክሳብ 54 ዝሞቱ ምሳና እዮም ዝሰርሑ ነይሮም። ታከለ ወልደ ሃዋርያት ኩሉ ዝነግሩና ዝነበሩ ኣብ ስሑል ዝነበሮም እምነት፣ ኣብ ስሑልን ኣብ ገሪማ ታፈረ ዝነበሮም እምነት ከእስከ የብሉ። እዚኣቶም ዓዲ ነፃ ዘውፅእዋ እዮም ዝብሉ ነይሮም። ገሪማ ታፈረ ምስ ኣፈ ንጉስ ታከለ እዩ ነይሩ ኣብቲ ሃርበኝነት። ስሑል ምስ ደጃች ዘውደ እዩ። ክልቲኦም ድማ ጸላእቲ ናይ ሃይለ ስላሴ እዩ። እዚ ረኺብዋቶም እቲ ዘራኸቦም። እና ገሪማ ብጣዕሚ ብሽዋ፣ ብጣዕሚ ምስጉን፣ ጀግና፣ ፈላጥ ኢሎም ዝኣምኑ ሽዋ ገሪማ ታፈረ እዩ ነይሩ። እኒ ደጃች ዘውደ ድማ ቆራጽ ቆልዓ ዝብልዎ ድማ ንስሑል እዩ ነይሩ። ንነብሱ ዘይሓደረ ዘይሓድር፣ ንዓዲ ዝኸውን ንህዝቢ ዝኸውን ዝብልዎ ነበሩ። እና ከምዚ እቲ መነሻ እየ ዝብለካ። እቲ መነሻ ከምዚ እንትኾን እንተሎ ንሃይለ ስላሴ ደጃች ታከለ እንታይ ኢለ ጽሒፈሉ ኢሎም ኣብ በረኻ እንተሎ፣ ኣብ ወፃ እንተሎ፣ ሪፓብሊክ ዝኾነ መንግስቲ ኣቋቒምና ኢና፣ በዚ ሕጂ ከይትመጽእ ቦታ የብልካን፣ ጥገኛ ትጠየቕ ኢሎም ጽሒፎምሉ። ኣብዩ መጺኡ። ኣብዩ መጺኡ ሃይለ ስላሴ እንደገና ኣድማ ገይሮም ካብ ወጣት መን መን ኣለዉ? ገሪማ ኣሎ፣ ስሑል ኣሎ፣ በላይ ዘለቀ ኣሎ። ካብ ወጣት እንካብቶም ዓበይቲ ኩሎም ኣዲሞም ምስኣቶም ኮይኖም ዝኣደሙ ቆልዑ እዮም እዚኣቶም። ንሓድ ብባንዳ ቀጥቂጡ ልክዕ ኣትዩ ባንዳ ሒዙ ገዚእዎም። ድምፅባፅ መጥፊእዎ። ደጃች ታከለ ክነግሩኻ እንተለዉ ኣብ ሰሙን ሓደ ግዜ ንራኸብ ነርና፣ ኣነ ንስሑልን ንሶምን ኣብ ገዝኦም ንኸድ ነርና። ተውግዑና ካሊእ ነገር እዩ። ንሶም እዮም ሕጂ ሰለስተ ስም ኢና ሂብናዮ ሃይለ ስላሴ ይብሉና። ብድላይና ምእንቲ ክንፀርፎ ሓደ ጭንጋፍ ንበሎ ንብሎ። 9 ወርሒ መሊኡ ተወሊዱ ኢሎም። እቲ 2 ወርሒ ናይቲ ዓረብ እዩ ኢሎም። ናይ ዓረብ ኣርጊዛ መፂኣ እያ ኣብ ራእሲ መኮነን ብ9 ወርሓ ዝወለደቶ ንኡ የሽመቤት። እንተደሊና ኣንታ ዓረብ ንብሎ ኢሎም። እንተደሊና ኣንታ ጭንጋፍ ንብሎ። ጭንጋፍ ሓቂ ኣይኮነን ግን መስደቢ ኢና ገርና ኢሎም። 2 ወርሒ ናይቲ ዓረብ ኣሎ ሒዛቶ ዝመፀት። ሸውዓተ ኣብ ራስ መኮነን እዩ ፀኒሑ። መፂኣስ 7 መዓልቲ፣ 7 ወርሒ ምስ ፀንሐት እያ ወሊዳ። እና ጭንጋፍ ንብሎ በዚ ኢሉ። ትኽክለኛ ግን ወዲ መሓመድ ዓሊ እዩ። ንፈልጥ ኢና። ስለዚ ኣንታ ዓረብ ንብሎ እንትንደሊ፣ እንደገና ድማ ኣንታ ጭንገፍ ንብሎ፣ ባይናን ንብሎ፣ ንዓና ንፀርፎ ጥዕመና ኢልና ኢና። እሞ ደቀይ፣ ከፍ ኢልና ዝሸምናዮ ተሲእና ምውራድ ኣቢና እዩ። ኣባኻትኩም ፅቡቕ ተስፋ ኣለኒ፣ ክኾነልኩም እዩ፣ ቀፅሉ፣ ኣነ ኣብ ጎንኹም እዩ ኢሎም እዮም ዝሰበሉና። ሕጂ ብ54 እየ ዝብለካ፣ ሓደ ኣብ ሰበታ ኣብ ኣፃዊድና ሓደ ድልድል ኣሎ። ኣብኡ ታሽሙ ነብሎ ክነቃፅሎ። ኣብኡ ንሶም መምፂኦም ሻምበል ጎጃመ እዩ። ሻምበል መን እዩ ዝነበረ? ሻምበል መን በቀለ እዩ ዝበሃል፣ ወዲ ደጃች በቀለ እዩ፣ ጎጃም። ሽመልስ። ሻምበል ሽመልስ በቀለ። ንሶም ጎረቤት እዮም እሞ፣ ጎረቤቱ እዮም እሞ፣ ስለ ዝኣምንዎ ንዕኡ መዲቦሞ። ንዓና የማኽሩና። መዲቦሞ ንሱ ከይዱ ሓስዩ። ኣባላሽዎ እቲ ጉዳይ። ስለዚ መጨረሻ እዮም ዛረቡና። ከይዱ ሓስዩ ተናጊርዎም። ደሓር ኣምፅእዎ ሒዝኩም ተባሂሎም፣ ድህነት ከይዶም ክሕዝዎም ኢደ ይህብን ኢሎም። ፅውዑ ኣለኹ ኣይመፅእን። ደሓር ቅተልዎም ኢሎም ኣዚዙ ሃይለ ስላሴ። ነቶም ዝሸምዎ እኮ እዩ፣ ልቢ በል። ኲናት ገጢሞም ቀትሎም፣ ንሶም ተታኺሶም ቀቲሎሞ። ኣብ ገዝኦም ተታኺሶም እዮም ሞይቶም ንሶም። ምንም ዘናስሐ ኣይገደፉን። እና ከምዚ እቲ ጉዳይ ብመሰረቱ ደጋጊምና ክነልዕሎ ዘለና ስሑል እዩ። ናትና እየ ዝብለካ፣ ፅቡቕ መሪሕ ዝነበረና ስሑል እዩ። ናይ ሓርበኝነት ሰብ ዘይተማህረ፣ ምሁራን ማ ርኢናዮም እኮ ኢና። ምሁራን ኣብ ዩኒቨርሲቲ ኣንደኛ ዓመት ተኣትዉ ክሳብ ሰለስተ ብጣዕሚ ይሕግዙና። ሆ ይብልዎ። ራብዓይ መዓልቲ፣ ራብዓይ ዘመን ግደፉና ይብሉ። ንምንታይ? ኢንተርንሺፕ ወፂእና ኢና እሞ ናብ ደሞዝ ቀሪብና ኢና። 500 ቅርሺ እያ ነይራ እታ ደሞዝ። ስምዓና፣ ኣብ ምሁር ዘሎ ዋላዋይነት ከእስከ የብሉን። እንተዝመሃር ከምኣቶም ክኾን ነይሩ ገሰሰው እዩ። ምኽንያቱ ኣብ ራብዓይ ዓመትስ ናብ ደሞዝ ቀሪብና ኢና ግደፉና ይብሉና ነይሮም እየ ዝብለካ። 3 ዓመት ፅቡቕ የገልግሉ። አንደኛ ዓመት፣ ካልኣይ ዓመት፣ ሳልሳይ ዓመት፣ ኣብ ራብዓይ ምርቓ ቀሪባ እያ ደሞዝ ይብሉኻ። እና ትምህርቲ ንባዕሉ መፍርሒ እዩ። ትምህርቲ መፍርሒ እዩ። ሰምዓንላ፣ ትምህርቲ በተለይ ህጊ ዝመሃር ሰብ ድማ ፈራሕ እዩ። ኣርባዕተ ኣቕጣጫ እዩ ዝርኢ ናይ ህጊ ምሁር። ተጠራጣሪ እዩ። ንዓና ዝጠቐመና መሃይምነት እዩ። ሆ ዝበልና። እስኪ ስሑል ክንደይ ግዜ እዩ ሸፊቱ? ካልእ ድማ ሽረ ንኤርትራ ክትወሃብ ሓደ እዋን ተወሲኑ ነይሩ። ኣብኡ ኣብ ዓጋመ ዝነበሩ ፊተውራሪ ኣይኾንን ኢሎም ነይሮም እና ምስ እዚ ተሓሕዝ ኣቢሎም እስኪ። ኣብኣ እኳ ብዙሕ ኣይፈልጣን። ፊተውራሪ ተሰማ መቓልስትና እዮም። ጀግና ናይ መጨረሻ ናይ ኤውሮፓ ላባት እዮም። ፊተውራሪ ተሰማ ዝኣክል ንሃይለ ስላሴ 30 ዓመት እዮም ተቓሊሶሞ። ኣብዚ ናይ ስራሕ ዓብዪ ሓላፍነት ሂቦም ንሶም ሽፍታ እዮም። ኣብዚ ኮይኖም ሽፍታ እዮም። እና ብርቱዕ ሰብ እዮም። እዛ ናይ ኤርትራ ንሽረ ክትወሃብ ትብል ብዙሕ ኣይፈልጣን። ዝኾነ ኮይኑ እኒ ፊተውራሪ ተሰማ፣ እኒ ደጃዝማች መን እዮም፣ ስብሓት፣ እዚኦም ወዲ ስባጋድስ። ራእሲ ስብሓት? ኖ። ራእሲ ስብሓት ኣይግድን። እቶም ደጃች ሃይለ ማርያም ንሶም ተቃለሱሉ። ሽረ ደስኣ እዩ፣ ቀላድ እዩ፣ ርስቲ ይኮነን እዩ። ሕጂ ደጃች ሃይለ ማርያም እዋ ርስቲ እዩ እምበር ከመይ ዘይኮነ እዩ ነይሩ ቃልሶም። መጨረሻ ደቂ ሽረ እውን ከማ ሓደ ሓደ ሕማቓት ነይሮም። ቀላድ ይኹን ኢሎም ፈሪሞም ናብ ሃይለ ስላሴ መፂኡ እቲ ወረቐት። ሃይለ ስላሴ ሓደ ሓደ ግዜ መቸም ይባንን ይመስለኒ ተራእየዋ። እዚ ህዝቢ ኣሚኑሉ ድዩ? ቀላድ ትብሎ ኣለኹም። ርስቲ እዩ ነይሩ። ቀላድ ዝበሃል ዘሎ ህዝቢ ኣሚኑሉ እዩ። ብትግራይ ህዝቢ ተራእዩ? እወ ተራእዩ። እማ ራእሲ ስዩም ኣፅዲቖሞ እዮም። እዋ፣ ራእሲ ስዩም ምፅዳቕ ጥራይ እንተይኮነ እንደገና ይኺድ እሞ ጉባኤ ተገይሩ ይረአ ይብሉ። ተመሊሱ ራእሲ ስዩም ምሸት ንግሆን እዮም መቸም። መጨረሻ ምስ ቀረበ ደጃች ሃይለ ማርያም ተማጎቱ። እንዴ፣ ሽረ ርስቲ ዘይኮን መን ይኸውን እዩ? በተለይ ዓጋመ ንሕና ሽረ ርስቲ ምዃኑ ኢና ንፈልጥ። ርስቲ ጉልቲ ምዃኑ ኢና ንፈልጥ። ሎሚ ንኣምን፣ ጽባሕ ኣይንኣምን ኢሎም ዘትረፍዎ እቲ ኩሉ ህዝቢ እንደገና ዳይቨርት ገይሩ ርስቲ ኢሉ ናብ ሃይለ ስላሴ ዝጸሓፎ ደጃች ሃይለ ማርያም እዩ። ፊተውራሪ እውን ኣለዉ ሻቡ። እና ናይ ሽረ እዚ ኣይፈልጥ እዩ። ናብ ኤርትራ ዝበሃል ግን ኤርትራ ብዙሕ ነገር እንታይ እንትበልካኒ ሚኒሊክ ሸይጥዋ። ትሰምዓኒ? ደጃይ ገብረ ስላሴ እውን ኩሉ ናይ ትግራይ መቸም ኣለውን የለውን ዝበሃል ታሪኮም ክውደስ ዝግብኦም ደጃይ ገብረ ስላሴ እዩ። ቆራፅ ትግራዋይ። ንሶም እኳ 4,000 ድዩ 5,000 ወጨፎ ከምፅኡ ሰምዓላ እንታይ ሽሙ ሸይጦም እዮም። እዞም ኩናማ፣ እቲ ናይ ኩናማ መሬት ሸይጦም ኣምፂኦም ንጣልያን። 5,000 ገብረ ስላሴ ዓይነት 5,000 ጠመንጃ ኣምፂኦም እዮም። ንመን እዩ? ንሸዋ ክዋግኡ። እና እቲ ናይ ሽየ ከምዚ ዝበለ ናይ ኤርትራ ንሳ እያ ትፈልጥ፣ ናይ ኩናማ መሬት እያ። ናይ ካልእ ኣይፈልጥን። ፊተውራሪ ተሰማ ግን ዝነደዱ ዝተቃፀሉ ትግራዋይ እዩ። እስኪ ምስዚኣ ትሕዝ ኣቢሎም ስሑል ብዙሕ ግዜ ምስኦም ሸፊቱ ነይሩ እዩ ዝበሃል እውን። እታ ዲማ ማርዋ እታ ናይ መጀመርያ መሰልጠኒት ናይ ወያነ ዝኾነትላ እውን ብኣ እዩ ዝበሃል ወረ ኣሎ እና እዚኣስ ከመይ እያ? እወ፣ ኣንደኛ ደደቢት እዩ። ካልኣይ ፊተውራሪ ተሰማ ዝሽፍትሉ ዝነበሩ ኣብኡ እዩ። ዴስኣ እንታይ ኢኻ ትብሎ እዚ ዲማ እዩ። ስለዚ ፊተውራሪ ተሰማ ብጣዕሚ ቀረባ ረዳኢናን ሓጋዚናን ኣብቲ ናይ ፖለቲካ ኣመራርሓ እውን ብጣዕሚ ዓብዪ ክስታይ ስለ ዝነበሮም ዓብዪ እጃም ስሑል ኣቐዲምና ደደቢት ተዘይንወርድ ንሳ ክገብራ ነይሮም። ብጣዕሚ እቲ ፍቕሪ እዩ ንሱ። ፊተውራሪ ተሰማ ድማ ኣብኡ 30 ዓመት ሸፊቶም እዮም። ካብ ሃይለ ስላሴ ሆ እንተበለ ሃይለ ስላሴ ኣበይ ኮይኖም ክረቡ 30 ዓመት ብሽፍተነቶም እንዳከለዉ ይመፁ ነይሮም ኣብ ኣዲስ ኣበባ እየ ዝብለካ። ሹመት ሂቦም እሞ እንደገና ኣብዚ ሶም ሰሪሖም ድማ ይኸዱ። ተሰማ ዝኣክል ጨካኝ ትግራዋይ የለን። እና እቲ ግንኙነት ናይ ክልቲኦም እቲ ከምኡ ሞራል መን ዝብለካዮ እዚ ካልኣይ እዚ ናይ ዋይ እንታይ ኢኻ ዝበልካዮ እቲ ሽሙ ዲማ ማርዋ። ዲማ ዝመርፅሉ ዝመፀሉ ካልኣይ እንተኾነ ኣንደኛ ምግባሩ ስሑል ተደኣ ዘለ ካልኣይ ዝኸዶ ብናይ ራእሲ ተሰማ ብናይ ፊተውራሪ ተሰማ ፍቕሪ እዩ ብሓቂ። እስኪ ካልእ ድማ እስኪ ናብታ ናይ ቀዳማይ ወያነ ምንቅስቃስ ንመለስ እሞ ቀዳማይ ወያነስ እቲ ምንቅስቃሰ መን እዩ ዝመርሖ ዝነበረ? ኣንሽዕቱ ድማ ብቱ ቃልሲ ንሱ ዝተረኸበ ነገርስ እንታይ እዩ ኢሎም ይኣምኑ? መጀመርያ ዝመርሕዎ ነበሩ ብላታ ሃይለማርያም እዮም። ክሳብ መጨረሻ እውን ንሶም እዮም። ያውም ደርጊ እውን ንዕኦም ከብል ኢሉ ትግራይ ግዝኣት እውን ክቦ ክንደይ ሞኪሩ ነይሩ እዩ። ኣይተቐበልዎን እምበር ብላታ ሃይለማርያም ብዝመርሕሉ ግዜ እንዲያው ብጣዕሚ ዝገርም ሓደ ነገር ኣሎ ተገብረ። ኣብ ናይ መጀመርያ ወያነ ስሑል ሻምበል እዩ ነይሩ። ሻቡ ናይ ነጭ ለባስ ሻምበል ወዲ 17 18 ዓመት ኮይኑ ኣሎ ሻቡ ሻምበል ንቀዳማይ ወያነ ክወግእ ሰይዶሞ ሓደ ሓይሊ ሒዙ ዝነበራ መሳርያ ግማሸን ንወያነ ሂብዎ። ሕፅረት ነይርዎም ወያነ ሻቡ ኣሸኪምዎም። ከይዶ ኣትዩሎም። ሂብዎም ፍርቁ ምስ ሃቦም ብኡ ተላዒሎም ራእሲ ኣበበ ዝረትዕዎ ብናይ ስሑል መሳርያ እዩ፣ ብናይ ባዕሉ መሳርያ። እና ከምዚ ዝገበረ ባዕሉ ተዛረበኒ እየ ዝብለካ ዘለኹ ብቓሉ። ከምዚ ገይረ ሂበዮ። ዋ፣ ከመይ ጌርካ እምቧ እሞ መሓሩ ደኣ መሊሶም ድማ ንሕና እኮ ንግልብጥ ኢና ዘለና ሻቡ እውን ኢሉኒ። ሻቡ ቆልዓ እዩ ንሱ ካብ በረኻ እዩ መፂኡ። ግን ከም ዝበልኩኻ መሳርያ ከፊሉ ምሃብ ማለት ዝብለካስ ማንም ኣይገብሮን። እና ባዕሉ ዝበለኒ እየ ዝብለካ። ሂበዮም ኢሉ። እዎ ከመይ ጌርካ ትህቦም? እዎ እሞ መሓር ደኣ ረስዑና ክንዋረስ ሽምና ክንጠፍእ ረቲዖም እሞ መጨረሻ እየ ዝብለካ ኣበበ ኣረጋይ ተረቲዑ ምስ ኣንፀርፀረ ሃይለ ስላሴ እንደገና ካብ እንግሊዝ ኣውሮፕላን ኣምፅኡ ካብ ዓደን መቐለ ዝደብደቡ ሃይለ ስላሴ እዩ። ሰምዓንላ ሶኒ መዓልቲ ፍታ ዕዳጋ ደብዲቡሎ። እተን ገዛውቲ ሪኢኻየን ኣለኻ ሕጂ ካብ ጀርመን እዮም ኣምፂኦም ከም መቃብር ገይሮም ዝሰርሕወን ራእሲ መንገሻ ፕላን ካብ ጀርመን እዮም ኣምፂኦም። እታ ኣብታ ዕዳጋ ዘለዋ እዎ፣ ፕላን እታ ዕዳጋ ናይ መቃብር እየን። መቅበር እኮ እዩ፣ መቃብር እኮ እዩ። እና ትግራይ እንታይ ከ ዘይኮነ፣ እንታይ ከ ዘይኮነ፣ እንታይ ከ ዘይገበርዎ ኣምሓራ ሸዋ እንታይ ከም ዘይገበርዎ ምኒልክ ሸይጥዎ። ሃይለ ስላሴ ደብዲብዎ ብኣውሮፕላን። ናቱ ፈለግ ሒዙ እኳ እቲ ባርያ ብኣውሮፕላን ሓውዜን ደብዲቡ። ሰምዓላ ኣብ እንትጮ ምስ ተረትዐ ሓውዜን ደብዲቡ። እዚ ናይ ኣምሓራ ካብ ሚኒሊክ ጀሚርካ ሰለስቲኡ መንግስቲ ናይ ሸዋ መንግስቲ ኣጥፊኡና እዩ ንትግራይ። ስለዚ ከመይ ጌርካ ኢኻ ምስ ሸዋ ኣምሓራይ ከመይ ጌርካ ኢኻ እቲ ፍቕርስ ምትሕቋፍስ እቲ ምንባርስ ከመይ ጌርካ እዩ እንድዒ። ኣነ ብጣዕሚ እዩ ዝኸብደኒ፣ ብጣዕሚ እዩ ዝኸብደኒ። በታ ናይ መጀመርያ ናይ ወያነ ቃልስስ ኣብቶም ካልእ ብሄራት እውን ሕዚ ንኣብነት ኣብ ኦሮሚያ ብባሌ፣ ብሲዳሞ፣ ብወላይታ፣ ብወሎና ብካልኦት ኣከባብታት እውን እቲ ምንቅስቃስ ነይሩና። እዚ ተመሳሳሊ ረኽቢ ነይርዎ ድዩ ምስቲ ናይ ቀዳማይ ወያነ ቃልሲ? ምስ ቀዳማይ እኮ ምሳና እዩ ነበረ። ኣብ ካልኣይ ወያነ እዩ ምሳና እዩ። ኣብ ባሌ ድሓር ጀነራል ዋቁ ጉቱ ተባህለ። ንጀነራላት ቀሊሉ ናይ ሃይለ ስላሴ ጀነራል ተባሂሉ ባዕሉ ዋቁ ጉቱ ኣብ ባሌ። ኣብ ሲዳማ ወዲ ደባለ መን ኢኻ ትብሎ? መን ነበረ? መን ሚካኤል ዱባለ ዝበሃል ናይ ሲዳማ ነፃ ኣውጪ። ናይ ኦሮሞ ነፃ ኣውጪ ድማ ንጀነራል ታደሰ ብሩ ምሳና እዮም ዝሰርሑ ነይሮም። ምስ ስሑል እዮም ዝሰርሑ ነይሮም። እዚኣቶም ናይ መጀመርያ ኣብቲ መጀመርያ ወያነ ኣይኮነን ዝነበሩ፣ ኣብ ናይ ሕጂ እዩ። ናትና ንቅናቄ ዝፈጠሮም እዮም። እስኪ ምስዚ ምስ ኣልጋ ወራሽ ኣስፋው ወሰን ዝነበረ ርክብ እውን ነይሩ። እወ፣ ምስ ጀኛ ምስ ኣስፋው ምስ ኣልጋ ወራሽ ኣስፋ ወሰን ዝነበረ ርክብ እንታይ እቶም ሰብኣይ ሃይለ ስላሴ ተቐበሎም ደቓላ እዩ ዝብሎም፣ ናተይ እኮ ኣይወደይን እዩ ዝብል። ስለዚ እቲ ስልጣን ኣይህቦምን ነይሩ። ስልጣን ድማ ይደልዩ ነይሮም። ኣልጋ ወራሽ እዮም ተባሂሎም። ስለዚ ንሕና ንሃይለ ስላሴ ምውራድ ፀገም እዩ ብምንም ዓይነት። ሰምዓላ ኣብቲ ህዝቢ ነበረ ሰሪፁ ዝነበረ ጉዳይ ሃይለ ስላሴ ከም ኣምላክ ይሪኦ ነይሩ። ንኣልጋ ወራሽ ምውራድ ቀሊል እዩ። ኣልጋ ወራሽ ምሳና ስሪሕና ኢና 3 ዓመት። መን እዩ ተዋሂቡ ነይሩ እንተበልካኒ፣ እንዲያውም ሰሙኑ ከም ኣጋጣሚ ኮይኑ ሽሙ ረኺበዮ፣ ካፕተን ሃይሉ ዝበሃል። ካፕቴን ሃይሉ። ሃይሉ ናይ ኣልጋ ወራሽ ኣንጋስ ዝነበረ እዩ። ንሱ ምሳና 3 ዓመት ሰሪሑ እዩ። መጨረሻ ንሱ እዩ ተወኪሉ ነይሩ። መጨረሻ እየ ዝብለካ መበል ራብዓይ ፀዊዕዎ ንስሑል ዝደለካ ኣሎ ኣፀዊዕዎ ሃይሉ ወሲድዎ ረኺቡ ምስ ኣልጋ ወራሽ እህ ኢሎም ክሳብ ሕጂ ደሓን ነርና፣ ሕጂ ግን ተገሊፁ እዩ ናተይ ጉዳይ እሞ ተፈሊጠ እየ፣ ሒዘኩም ከይጠፍእ እቶም ቆልዑ በዚ ሕጂ ትምፅኡ ናባይ ካልእ መንገድኹም ድለዩ ኢሉ ሰኒዩና። 3 ዓመት ግን ክነግስ ሰምዓላ ምሳና ሰሪሑ እዩ። ከዲዑ እዩ። ኣየቦይነ ኣይወደይ ኢሉ እዩ ኣየቦይን። ስለዚ ካብ ኣልጋ ወራሽ ኖን ካብ ኣልጋ ወራሽ ዝብለካ ካብ መንገሻ መንግስታ እንተንሸውም እውን ካብኡ ምሕዳግ ቀሊል እዩ። ካብ ሃይለ ስላሴ ይከኣል እዩ። እቲ ህዝቢ መልኣክ እዩ እዩ ዝብሎ። እቲ ህዝቢ እኮ ፈፂሙ ከም እግዚኣብሔር ይሪኦ ነይሩ። እና ምስ ህዝቢ ንሃይለ ስላሴ ይከኣል ነይሩ። እግዚኣብሔር ደኣ ሓጊዙ እምበር ብጭራሽ እየ ዝብለካ፣ ብጭራሽ ሕልሚ እዩ ነይሩ። ሓደ ግዜ እንታይ እቲ ዝብለኒ ኣነ ኣብ ጎንደር መማህራን ተማሃሮ እንዲዮም መሰራሕተይ ነይሮም። ገብረስላሴ ስዩም ዝበሃል ወዲ ዓድዋ እዩ። ቴዎሎጂ እዩ ተማሂሩ። ግርማይ ራያ ዝበሃል ድማ መምህር እዩ ነይሩ። ሰለስቴና ኮይንና ብፋሲል ገርና ናብቲ ፒያሳ ንወርድ። ሕጂ ዑድ መሲሉ የዕገርግረና ሰላ እዩ። ክላ እንታይ ክላ ቀጣፊ ኣዕብድካ ንሳ ክላ ዘውር በል ይብሎ። ገብረስላሴ ስዩም። ገብረስላሴ ስዩም ቅድሚኡ ሃይለ ስላሴ ናይ ራእሲ እንታይ መኮንን ሆስፒታል ክስራሕ እንተሎ ብትእዛዝ እንዲስራሕ ነይሩ። ብትእዛዝ ይኸውን ነይሩ፣ ሰብ ይቅር ይብለሎ ምስ በልዎ ብፍላጎት እምበኣር የውፅእ ገንዘብ ኢሉ። ሕጂ ፍላጎት ዝተባህለ ኣብ መምህራን ማሕበር ብፍላግኩም ተባሂሉ እሞ እንታይ እዮም ትብሉ፣ 10 ቅርሺ ንሱ ውፅኡ መሪሑ ገብረስላሴ። ሕጂ ኩሉ 10 ቅርሺ ኢሉ። ሰምዓና፣ 10 ቅርሺ ማለት ፓውንድ እዩ ዝበሃል ሻቡ። ፓውንድ። ደሓር የዕገርግር እሞ ኸላ ቀጣፊ ግዛዕ ይብሎ እሞ፣ ኣንተማ ፓውንድ ቀድሃል እኮ። እነኚህ ነው ገና አንተ ጋር ገብቶ ያልታወቁ እንጂ አንተማ የታወቀ ነው። ፓውንድ ቀድሃል። አንተ ታውቀሃል፣ ግድ የለም። በእኛ ስር ነው ያለኸው ይብሎ። ልብ በል። ኣብ ጎንደር ሰምዓንላ ዕቡድ መሲሉ ነንሓዲኡ ሰላይ ይገብርሉ ነይሩ ሃይለ ስላሴ። ሕጂ ደንጊፅና ንሕና። እዋ፣ እንታይ እዩ ነገሩ? ፓውንድ ቀድሃል ዝበለኒ፣ እዋ፣ ብድለይኩም ኢሎም 10 ቅርሺ ሂበ ኣነ። ብኡ ኩሉ 10 ሂቡ። እዚ እዩ። እሞኸ፣ ሕጂ ብላክ ሊስት ኣእትዩኒ ማለት ሃይለ ስላሴ። ይውሰደኒ ይስቀለኒ ተባሂልና እየ ዝብለካ። ክሳብ ክንድዚ እዩ ነይሩ። ብጣዕሚ ሓያል፣ ሓያል ኩዴታ እዩ። ዘግርም እዩ። እና እዚ እቲ ዝሓለፍናዮ ህይወት ኣሸጋሪ እዩ ነይሩ። በተለይ ስሑል ኣሸጋሪ ህይወት የሕሊፍዎ። ኣነ እውን እግዚኣብሔር ደኣ ኣብ ሰብ እምበር ናቱ ኣጋር እየ፣ ናቱ ህይወት እየ፣ ናቱ ህይወት ኣጋር እዩ። ኣነ ምስኡ ክመውት ተፈሪድኒ እዩ። እግዚኣብሔር ግን ክሳብ እዚ ዕድመ እዚ ሂቡኒ እንድዒ። እዚ እዩ ይብለካ። ስሑል ናብ ኤርትራ ብቆንስላ ጸሓፊነት ተመዲቡ ከይዱ ነይሩና። ኣብኡ ከይዱ ድማ ዝረኸቦም ናይ ፖለቲካዊ ኣካይዳታት ምንባሮም እዩ ትዝ ዝብል። ሓደ ሓደ ነገር እውን ዝበሃልና በዚስ። እወ፣ ስሑል ዓንተወይ ከም ዝበልኩኻ ሰለስቲኦም ወጣት ሃይለ ስላሴ ይፈርሖም ነይሩ እዩ። ስሑል ግን ኩሉ ግዜ ይሽወም ነይሩ፣ ይሾሞ ነይሩ። ሕጂ ነጋ ሃይለ ስላሴ ላይዘን ኦፊሰር ኮይኑ ክሽወም እንተሎ፣ ነጋ ሃይለ ስላሴ ባይዘወይ ስሑልን ነጋ ሃይለ ስላሴ ደጋ ኣሕዋት እዮም። ምኽንያቱ እንዳ ደጅ ዘውደ እዮም ዓብዮም፣ ዘውደ ኣስፋው። ግን ናይ ህዝቢ ነገር ይሕሞ እዩ ስሑል። ነጋ ሃይለ ስላሴ ዝበሃል ብመን እዩ? ብሃይለ ስላሴ፣ ብሃፀይ ሃይለ ስላሴ እዩ ዝፅዋዕ። እሶም የዕብዮሞ። ደጃች ዘውደ ግን ብጣዕሚ ዝፈትዎ ዝምድና እውን ኣለዎ መስለኒ። ሕጂ ነጋ ሃይለ ስላሴ ላይዘን ኮይኑ ክሽወም እንተሎ ጸሓፊ ኮይኑ ከይዱ። ስሑል ተሸይሙ ከይዱ፣ ጸሓፊ ኮይኑ። ኣብኡ ምስ መን እዩ ተራኺቡ ነይሩ? ምስ ወልደኣብ ወልደማርያም እዩ። ትግራይ ትግርኝ ዝበሃል ኢና ወፂና መጀመርያ። ሻው ተሰቢኹ ኣትዩ እዩ። ንዓና እውን ሒዙና ኣትዩ እዩ ናብ ትግራይ ትግርኝ። ሕጂ ትግራይ ትግርኝ ዝበሃል መዓዝ ኢና ገዲፍናዮ እንተበልካኒ፣ ብተሰማዓና ብ64 ኣከባቢ እዩ። እንካብ ኣምሓራ ክንፍለ ንደሊ ኣለና። እወ። ናብ ኣሕዋትና ናብ ኤርትራ ንብል ኣለና፣ ትግራይ ትግርኝ። እዞም ሰባት እዚኦም ከ ባህሪኦም ፈሊጥናዮም ኢና? ምሳና ይኸዱ ድዮም ኣይኸዱን? ከፍ ኢልና ርኢናዮ። እወ። እዚኣቶም እውን ትምክሕተኛታት እዮም። ካብቶም ኣምሓራ ዝኸፍኡ እዮም። ከመይ ኢሎም ክኸዱ? ሰነእዮ እዮም ዝብሉ። ቲፋቸ በደሪ እዮም ዝብሉ። ኣነ እኮ እየ፣ ከርእየካ እየ። ስለዚ ስጋ ኣሕዋትና ይኹን እምበር በበራ ኣይንራኸብን። ዋ፣ መኸመይ እንዳ፣ እንታይ ደኣ ንብለን? ትግራይ ነፃ ኣውጪ ንበሎ እዩ። ናብ ትግራይ ነፃ ኣውጪ ዝለወጥናዮ ሻቡ እዩ። እቲ ስሑል በረኻ ዝወፀሉ ንሱ እዩ። እምበር ሻቡ ቅድሚኡ ትግራይ ትግርኝ ኢና ንሰርሕ ነርና ምስ ወልደኣብ። እስኪ ሕዚ ድማ ናብታ ካልኣይቲ ወያነ ንእቶ እሞ፣ እታ ካልኣይቲ ወያነ ምንቅስቃስ መዓዝ እያ ነይራ? ከመይ እዩ ነይሩ እቲ ኩነታት? እስኪ ኣስፍሕ ኣቢሎም። ካልኣይቲ ወያነ ከም ዝበልኩ ዓንተቦይ ዝጀመርናሉ 1948 እዩ። ተመሓልናሉ ኣብ ኣስመራ። ገሌናን ካብ ጎንደር መፂና፣ ገሌናን ካብ ኣዲስ ኣበባ፣ ገሌናን ካብ ባፅዕ፣ ገሌና ናብ ኣብኡ መማህራን ነይሮም፣ ገሌናን ካብ ሽረ፣ ስሑል ሻብ ሽረ እዩ ነይሩ። እና ሸውዓተ ዝብል እንዲያውም እንተልዩ እቲ ማስረጃ ክበካ እየ። እወ፣ ሸውዓተ ዝብል እዩ። ማሕበር ሸውዓተ፣ ማሕበር ሸውዓተ ቅድሚ ኤርትራ ንሕና ኢና ኣቋሚና። ኤርትራውያን ካባና እዮም ወሲዶሞ ማሕበር ሸውዓተ። ንሕና ብ48 ኢና ኣቋሚናዮ። ኤርትራውያን ብ49 ማሕበር ሸውዓተ ዘቋቋሙ ድሕሬና እዩ። እና ካባና እዮም ኮፒ ገይሮሞ። እና እቲ ማሕበር ሸውዓተ ኣብኣ ተመረፅና። ስሑል ቦት ዝሓዞ ሊቀመንበር፣ ሓዲስ ናይ ህዝቢ ግንኙነት ኢና ተመሪፅና። እቶም ካልኦት ኣይተመረፁ፣ ስራሕ ኣይተዋህቦምን። ከምኡ ገርና ኢና ናብ ስራሐይ ከይደ። ስሑል እውን መፂኡ ኣብ ዓዱ እንትኣቱ ኣሎ ናብ ሽመቱ ኣጊዶሞ ሰይዶሞ ናብ እስር ቤቱ ኣትዩ። እቶም ካልኦት ኣብ ስራሕ ኣይተመደቡን። እና ካብኣቶም ድማ ንርእስና ኮይኑ ኢና እቲ ጉዳይ እናፀላእናዮ እምበር፣ እቶም ክልተስ ኣብቲ ዕጣን ነቋቑሞ ዘለና ኣብኡስ ተጠቀምቲ ነይሮም ለካ። እቶም ከይዶም ዘጋለፁ፣ ስሑል ወዲያው ተኣሲሩ። ንዓይ ካብቶም ዘጋለፁ ሓደ ምሳይ ዝኸደ እዩ ነይሩ ካብ ጎንደር። መፂኡ ከይትኸይድ ንትግራይ ኢሉኒ። ከመይ ክትእሰር ኢኻ? ስሑል ኣእሲርናዮ ኢና። ብግልፂ? እወ፣ ብግልፂ ኣእሲርናዮ ኢና፣ ንስኻ ከይትኸይድ ክትእሰር ኢኻ፣ ዓርክኻ ተኣሲሩ እዩ ይብለኒ። ከመይ? ነዚ ተመሓልና ኣለዎ። ናትና ጥቕሚ እኮ ኢኹም ወሲድኩሞ። ኮንስቲቱሽን ነይሩና እኮ እዩ ንሕና ኢለ። ተጠቀምቲ ኢና ነርና፣ ብጥቕምና ብጎረና መፂኹም መንግስቲ ግልብጡ ኢልና ትሒዝናኩም ኢሉኒ። ኣነማ ምስ ስሑልማ ሞት ብሓደ ኢና ክንመውት፣ ክኸይድ እየ ግዲ የለን ኢለዮ። ኣነ ነጊረካ ኣለኹ ከይትኸይድ። ኣእሲርናዮ ኢና፣ ንሽዋ ክሰድዎ እዮም፣ ሕጂ ክቐትልዎ እዮም ኢሉኒ። እና እንታይ እንትበልካ ዘይፈለጥናዮም ኣትዮምና ውሽጢ። ንሕና ብደቂ ዓዲ ብሽረ ኢና። እና ከም ዝመሰለ እውን ሕጂ እንታይ እንትበልካኒ እቲ ናይ ካልኣይ ወያነ ስሑል ኣብ ትግራይ ወፂኡ፣ እድሪስ ዓዋተ ኣብ ኤርትራ፣ ክልቲኦም ኮይኖም ይራኸቡ ነይሮም። እቲ ናይ ስሑል ብልፀት እሞ ረኣዩ። ሻቡስ ርክብ ነይርዎም። ምስ እድሪስ ዓወት። እድሪስ ዓወተ ናይ ፖለቲካ ርክብ፣ ከመይ ገርና ንወደፊቱ ነፃ እንተወፅና ከመይ ገርና ንሰርሕ፣ ከመይ ገርና ኸይና ኣንድነት ኮይንና ነዚ መንግስቲ እዚ ነፍርስ። ዘውፅእዎ ጋዜጣ ይመፅእ ነይሩ። ሻቡ ብልህ ናይ ስሑል ብድጋሚ ክነግረካ እንታይ ዓይነት ፍጥረት ምዃኑ። ሻቡ እንታይ ገይሩ፣ ናይ መጋናኛ ኣብ ሰመማ ዝበሃል ዓዲ፣ ኣብቲ ንሱ ዝተሸፈተሉ መዳባይ ኣብ ጥቕኡ ዘሎ ዓዲ ሹቕ ከሲሱ ወረቐት መቐመጢ። እንካብኡ ናበይ ይኸይድ ተበልካኒ ኣምባ ማድረ ተከዘ ማዕዶ። ካብ ኣምባ ማድረ ናበይ ይኸይድ ይመፅእ? ናብ ዛሬማ። ካብ ዛሬማ ንጎንደር ይበፅሓና ነይሩ። ንሕና ተቐቢልና ንብትን። እና ናይ ስሑል ጥበብ ኣነ ብጣዕሚ ኣነ እንታይ ከም ዝኾነ እዩ ዘይርድኣኒ። ምኽንያቱ ተበልካኒ እዚ ገብሮ እቲ ዘኽክብ ዝገብሮስ ሓያል እዩ። ኢማጂን ፖስጣ ኣብ ሰለስተ ኣርባዕተ በፂሑ በፅሓና ነይሩ። ኣብ ዛሬማ እየ ዝብለካ መይ ነይሩ? ኣቡተው ሰብኣይ ዘመዱ እቲ ቀሺ ዝኾነ ዳሕራይ ቀሺ ኮይኑ እንታይ ሽም ዝኣተወ ኣብ ዋልድባ ሰብኣይ ዘመዱ እዩ ንስሑል ኣምሓራይ። ኣብ ዛሬማ ዝነበረ ወኪል ንሱ እዩ። በቲ ግዜ እቲ ብ51። ምስዚኣ ሕውስ ኣቢሎም እስኪ ምስ ቅማንት ማሕበረሰብ ዝነበሮም ርክብ፣ ዋላ ስሑል ዝነበሮ ርክብ ምስ ንመን ንራኸብ ነይሩ ገለ? ወይል ኣነ ላይዘንዴ ምስ ቅማንት ዝነበረ ንክክብ ኣነ እየ። እቶም ባላባታት፣ ገሪማ ሰብሳቢና እዩ ኣብ ጎንደር። እቲ ካልኣይ ናይ ገሪማ ሰብ ግራማይ ካሰኝ ኣለማየሁ ዝበሃሉ ናይ ቅማንት ባላባት እዮም። ናይ መንግስቲ ሰራሕተኛ እዮም። እዚኦም እንታፍቶም ዓበይቲ እዮም። ደምረው ጣሽ ዝበሃል ደጃች ጣሹ እዮም እቶም ጠቕላላ ናይ ቅማንት ሓላፊ። ወዲ ደጃች ጣሹ ናተይ ዓርኪ እዩ። ትምርዖ በኹር ዓርኩ እየ፣ ኣብ መምህር እዩ። ንሱ እውን ኣብኡ እኒሄ። ፍቅረ ኣርኣያ መምህር ኣብኡ እኒሄ። ኣብቶም ኮሚቴ እየ ዝብለካ። ገሪማ ሰብሳቢ፣ ግራማይ ካሰኝ፣ ፍቅረ ኣርኣያ፣ ኣነ፣ ደምረው ጣሹ፣ ገድሉ መስፍን ዝበሃል ነይሩ መምህር፣ ኮሚቴ ንሕና ኢና ኣብ ጎንደር። ላይዘን ግን ኣነ እየ። ስለዚ ምስ ደምረው ዕርክነት ዝገበርኩሉ ቅማንት ከም ድላይና ክንእዝዝ እዩ። ኮነ ተባሂሉ። ኮነ ተባሂሉ እዩ። ንዑ ንሽረ እሺ፣ ተጋሪእኹም እሺ ዝብሉ እዩ። ኣምሓራ ድማ ኣቑስልዎም ነይሮም ብጣዕሚ። ብጣዕሚ እዮም ዘቑስልዎም ነይሮም። ብጣዕሚ የስካሕኾም ነይሩ። የእንጨት ዘር እዮም ዝብልዎም። እታ እንጨት ዘር ብጣዕሚ እያ ትሕሞም። እንታይ ማለት እያ? ወዲ ዕንጨት ኢኻ፣ ወዲ ኦም። ናይ ፍረ ኦም ኢኻ። ሰብ ኣይኮንካ እኮ ማለት እዩ። የእንጨት ዘር እዮም ዝብልዎም። እዚ እቲ ዘሕሞም ነይሩ። ሕጂ በዚ ምኽንያት እዚ ምስ ቅማንት ብጣዕሚ ጽቡቕ ርኽክብ እዩ ነይሩና። መጨረሻ መን እዩ ቅማንት በልካኒ? ወዲ ግራማች ካሰኝ ኣለማየሁ ዝበልኩኻ ዘመነ ካሰኝ ዝበሃል ናይ ሃይለ ስላሴ በዓል ስልጣን ናይ ድህነት ሓላፊ ዝነበረ ብዙ ንሱ እዩ። ንሱ ሕጂ ሂቡና ዘሎ ማስረጃ ሃይለ ስላሴ ዝገብሮ ዝነበረ ምስ እስራኤል፣ ምስ ኣመሪካ፣ ምስ እንግሊዝ ኮይኑ ሽርብ ዝነበረ ብዛዕባ ትግራይ ሂቡና ኣሎ። ክንዲ ዝኾነ መደበር እዩ። ንሱ ከም ኣጋጣሚ በዓል ስልጣን ዝነበረ ንሱ እዩ። ካልኦት እውን ነይሮምኒ። እዚ ማን ይንገር የነበረ ዝፀሓፈ መፅሓፍ ርኢኻ ማን ይናገር የነበረ የነበረ ኢሉ ፅሒፉ ዘሎ። መን ንሱ እንተበልካኒ፣ እንተ ከጠፍኣኒ መዓልቲ ነዊሕ። ዓርክና እዩ፣ ኣብ ኣመሪካ ኤምባሲ ይሰርሕ ነይሩ፣ ፀሓፊ እዩ ነይሩ። ኣመሪካ ኤምባሲ። እና ኣብኡ ገሊፅዎ ኣሎ ብምሉኡ ናይ ሃይለ ስላሴ ውድቀት ኣብኡ ገሊፁ ኣሎ። እታ መፅሓፍቲ እያ ምርካብ ኣለካ። እወ፣ ንሳ መን ይናገር ዝነበረ ትብል እያ። ንሳ ምንባብ ኣለካ ኩሉ ነገር። እና ዘመነ ሕጂ እቲ ዓብዪ መፅሓፍ ይብልና ኣሎ፣ እቲ ታሪክ ናይ ሸዋ። በየነ እምፅእዎ ነይሩ። በየነ ድማ ሞይቱ ኣይትሙተኒ። ሕጂ ምስታ ሰበይቱ ኣብ ገዛ እዩ ዘሎ። ገና ኣብኡ ስራሕቲ ኣለና፣ ምስኣ ክንዘራረብ ኢና። ኮሚቴ ተቋቒምና ኣለና፣ ኣቋቒምና ኣለና። ናታ ቤተሰብን ክትሓውስ እሞ ክንዘራረብ። እቲ ታሪክ፣ እቲ ዶኩሜንታት ኣኪብዎ ዘሎ መንሻ በየነ ናይ ህዝቢ ዶኩሜንት እዩ። ናይ ዓዲ፣ ናይ ትግራይ እዩ። ናይ ሓዲስ ኣይኮነ፣ ናይ ገሰሰ ኣይኮነ፣ ናይ መን ኣይኮነ፣ ናይ መን ኣይኮነ። ስለዚ ናብቲ ህዝቡ ተዓቂቡ ክጸንሕ ኣለዎ። እቲ ህዝቡ ብድላዩ ፈላጣት ከም ሕጽፍዎ ኣለዎ። እምበር ኣብ ሓደ ገዛ ተወሽቑ ክነብር ኣይኽእልን። ኣነ እውን ክወስዶ ኣይክእልን። ኣነ እየ እምበኣር ንዓይ ዝምልከት ዝበዝሕ። ግን ኣነ እውን ክርከቦ ይግባእ። ስሑል እውን ክርከቦ ይግባእ። እዚ ናይ ህዝቢ እዩ፣ ናይ ዓዲ እዩ። ስለዚ ንሱ ሕጂ ቆጸሮ ሒዝና ኣለና። ለብዘበን እንተኾይንና ንሱታት ከመዓሪና፣ ነታ ሰበይቲ እትይዋ ዘሎ ሓላፍነት ናትና እዩ። ምኽንያት ትበልካኒ፣ ቆልዓ እያ ትፈልጦ ነገር የብላን። ክልተ ቆልዑ ድያ ወሊዳ ህሉላ። እቶም ቆልዑ ናትና እዮም፣ ክነዕብዮም ይግባእ እዩ። ንዓ እውን ክነብራ ይግባእ እዩ። ስለዚ ምስ ስርዓት ክነደራጅዋ ኢና ንዓ። ትኽክል፣ እወ። እወ፣ እቲ ካሊእ፣ እቲ መፅሓፍቲ ግን ናታ ኣይኮን፣ ናይ ደቃ እውን ኣይኮነን። ኣይኮነን። ናይ በየነ እውን ኣይኮነን። ናይ ህዝቢ ትግራይ እዩ። ናይ ትግራይ ንብረት እዩ። ስለዚ ንሱ በቲ ኮሚቴ ኣቢልና ፈላጣት ከም ዝረከቡና ኣበይ ኢና ነቕምጦ? ኣኽሱም ዲና ነቕምጦ? መቐለ ዲና ነቕምጦ? ክንውስን ኢና። እቲ ኮሚቴ እዩ ዝውስን። እንዲሁም ነዚ ዝምልከት ሕዚ ዋላ እቲ ቃልሲ ንሱ ዝምልከት፣ እዚ ናይ ስሑል ሕዚ ሙዚየም ክህልዎ ይግባእ። ሙዚየም ክህልዎ ይግባእ። እወ፣ እወ። ሙዚየም ክህልዎ ስለ ዝግባእ፣ እቲ ስርዓት እውን ክንሕብሕቦ እንተኮይና እወ። ክንፈልጦ እዩ ዝግባእ። ሓቂ እዩ። እና እዚ ክኸውን እወ፣ ኢለ እየ ማለት ዝሓስብ። ለካ ንግዚኡ ኣብ ምንታይ እዩ ዝቕመጥ ዝብል ኣዘራርባ ኣሎ። ሕጂ ንሕና መፅሓፍቲ ቤት ኣለና ብሽረ፣ ዓብዪ መፅሓፍቲ ዝተሰርሐ፣ ኣብኡ ብሓደራ ይቀመጥ ኢልና ኣለና ንግዚኡ። እቲ ውሳኔ ግን ከም ዝበልካዮ ናይ ህዝቢ ስለ ዝኾነ፣ ሚዝየም ድዩ ክስራሕ? የለን። እንታይ ኣኽሱም ዝበለፀ እንታይ ኣለና? ኣኽሱም ዲና ክንቀምጦ? ደሓር ንገብሮ ነገር እዩ ዝኸውን። እወ፣ ትኽክል እዩ። እስኪ ምልስ ኣቢለ ናብቱ 53 ዝነበረ ናይ መፈንቅለ መንግስቲ ሙከራ ንምእቶ እሞ፣ መንግስቱ ንዋይና ግርማመይ ንዋይ ከምኡ እውን ወርቅነህ ገበየሁና ካልኦት እውን ዝተሳተፍሉ መፈንቅለ መንግስቲ ምንባሩ ዝዝከር እዩ። ኣብዚ ናታትኩም ድርሻስ፣ እቲ ስራሕስ፣ ዝተዋህበ ዕማምስ ናይ ስሑል ይኹን ናቶም ድርሻ ከመይ እዩ ነይሩ? ንሕና ህዝቢ ሓዙ እዩ። ከም ዝግልብጡ ነጊሮምና እዮም። በረኻ ጽንሓና እዩ ንስሑል። ክትሞተና ኣይንደልን ኢና። ሃይለስላሰ ቀትለትካ እዩ። በረኻ ጽናሕ፣ ኣብቲ ዘድሊ ክንጽውዓካ ኢና። ሓዲስ ላይዘን ኢኻ፣ ቀጽል። ህዝቢ ረጋግኡ። ንሕና ኣብ ቀረባ መዓልቲ ክንግልበጥ ኢና እዩ። ናትና እዩ እቲ ኢንፍሉወንስ። እቲ ድፍኢት ናትና እዩ። ናይ ሕቡእ ድርጅት እዩ ብሓቂ። እቲ ተግባር ግን ንሳቶም ቆራጻት። ሕጂ እዚኣቶም እንታይ እዮም ተበልካኒ? ወርቅነህ ገበየሁ ወዲ ደብረታቦር ጎንደር ኢለካ እየ። ወርቁ መኮነን ጎረቤተ እዩ። ብወርቁ መኮነን ኣትዮም ንኩሎም። ነዞም ኩሎም ዝሰብኩ ነኒ ወርቅነህ ገበየሁ ብወርቁ መኮነን እዩ። ኣብ ጎንደር ንዓይ ጎረቤተ እዩ። ሩፋኤል እዩ ነይረ፣ ኣነ ኣብ ኣምሳ እዩ ነይሩ። እንኡ በላ ደካማ ኣረጊት ሰበይቲ ኣብአን እዩ ነይሩ። ብኡ ኣትዮም። ወርቁ መኮነን ናተይ ሕጂ ላይዘን ናብኡ። ላይዘን ወርቁ መኮነን ድማ ብ53 ምስ ተገልበጠ ኣብ ክብሪ ዘብዐኛ እዮም ነይሮም። ናብ ጦር ሰራዊት ምስ ኣሕለፈዎም ናይ መከላከያ ሎጂስቲክ ሓላፊ እዩ ነይሩ። ብኡ ምኽንያት ኢና ናብ ጦር ሰራዊት እውን ዳይቨርት ዝገበርና። ግን ናይ ጦር ሰራዊት ዳይቨርት ዝገበርና ስሕተት እዩ። ኣብ መጨረሻ ደኣ ኣሪምናዮ እምበር። ምኽንያቱ ብሓይሊ እንካፍቲ ሓይሊ ኣምሊጦም እዮም። ከዲዖም እዮም ከይዶም። መሊሶም ንሳቶም ሓይሊ ገይሮምስ ቁም ነገር ክሰርሑ ዝበሃል እምነት ሕማቕ እዩ ነይሩ። ዝኾነ ኮይኑ እንታይ ኮይኑ ትበልካ፣ ወርቁ መኮነን ከም ኣጋጣሚ ኮይኑ ናይ ሎጂስቲክ ሓላፊ ገረሞ። መከላከያ ሚኒስትር ሻው መን እዮም ነይሮም? ጀነራል ኢሳያስ፣ መን ኢሳያስ? ኤርትራዊ እዮም። ጀነራል ኢሳያስ ገብረስላሴ እዮም ነይሮም። ከም ኣጋጣሚ ብምሉኦም ውሽጦም ሰክሲኮም ዘለዉ እቶም ወጣት መኮነን እዮም። እቶም ካብ ክብሪ ዘብዐኛ ዝመፁ ወጣት መኮነን እዮም ስልጣን ሂቦሞ ብምሉኦም። ወርቁ መኮነን ኣሎ፣ መን እዩ? ኮሎኔል ኣስናቀ ዝበሃል ነይሩ። ኮሎኔል መን ዝበሃል ነይሩ? ብምሉኦም እቶም ኮሎኔል ወጣትስ ሓቑፍዎም እዩ። መን ሽሙ? ኢሳያስ ገብረስላሴ። እና ወርቁ መኮንን ሕጂ ዝዓበየ ስልጣን እዩ ዘለዎ። ሕጂ ምሳይ ዘለዎ ግንኙነት ርክክብ ንሱ እዩ። ክሳብ 56 እውን። መጨረሻ ኪድ ንዓኻ ይሰምዓካ እዩ። ኮሎኔል መን ወንዲ እዩ? እምር ወንዲ። ኪድ ቶሎ ቀልጥፍ በሎ። እንተ ደኣ ዘየለ ኣንጸርጺርኩም እንዲኹም ንስኻትኩም እወ ነጻነት ክንህበኩም ኢና። ኣብ ልሳን ምሳና ክትሞቱ። ንሕና ሓንሳብ ኣቲናዮ ኢና። ክንመውት ኢና ይብለኒ ወርቁ። ከይደ ዝዛረቦ፣ ዩኒቨርሲቲ እኮ እዮም ከልኪሎምኒ ይብለኒ። ብምሁራን ተመርሑ ኢልኩም ናብወ። ንሳቶም እዮም ከልኪሎምኒ። ከመይ? ሃይለ ስላሴ ተን ገንዘብ ተየምፀአን ካብ ጀነቫ ተየምፀኦም ከይትቐትልዎ፣ ከይትነኽእዎ ኢሎምና እዮም። እዋ። ካብ ሃይለ ስላሴ ገንዘብ ክትፅበዩ ኣለኹም ወይ? ስማዕ በል እምሩ ኢለዮ። ኣንበሳ ዓፅሚ ሓዘ ኢለዮ። ካብኡ ዶ ትፅበ ክተሕድጎ? ዋ፣ ከመይ ጌርካ? እሞ ንሳ እያ እምበኣርክ። ሃይለ ስላሴ መጨረሻ እንታይ ኢኹም ንስኻትኩም፣ እንታይ ኢኹም ክብለኩም እዩ። ተዘራብኩኒ። እንዳልዩኒ ኣንደኛ የብለይ ነው ክሓድ እዩ። ተሃለውኑ ደቀ እዩ ክብለኩም ኢለ። ልክ ከምታ ዝበልኩዋ መጨረሻ ከምኣ ኢልዎ። ማን ናቸው እናንተ? የለኝም እኔ የማውቀው ነገር እናንተ የምታወሩት። ቢኖርስ ደግሞ እናንተ ምንድን ናቸው? ልጆች አልወለድኩም ኢልዎም መጨረሻ። መኮንን እያለ እናንተ ልትወርሱ? እናንተ ኣይንትበልካኒ ፍጹም ስሕተት ነይሩ እዩ ኣብ ጦር ሰራዊት። ምውልዋል ነይሩ እዩ። መጨረሻ ግን ሰብ ኮይኖምስ ተሰቢኾምስ እታ 66 እየ ዝብለካ ባዕላ እያ ተገልበጣ መፅያ። ጦር ሰራዊቶም ገልቢጦም ልከ። ሰምዓና? ሃይለ ስላሴ ጦር ሰራዊት ገልቢጦም ምስ በልዎ ብምንታይ ኣኽቢቡ? ኖ፣ ኤርፎርስ እዮም ዝኣደሙ መጀመርያ። ኤርፎርስ ብመን ኣኽቢብዎም ነው ትብለኒ? ብጦር ሰራዊት፣ ብኣየር ወለድ። ኣየር ወለድ ድማ ብመን ተኸቢቦም? ብኮማንዶ። እናኣመኑ ዝመፁ። ኮማንዶ ብመን ተኸቢቦም? ብነጭ ለባሽ። ኣርባዕተ እዩ ክብበት ነይሩ። ኣብ ደብረ ዘይቲ እየ ዝብለካ። ኣርባዕቲኦም ምሕለዋት ኣሚኖምስ ገልቢጦም። ጦር ሰራዊት ኣብ ግልቡጥ እዩ ኣትዩ። ዝገርመካ ነገር እዩ። እና እቲ ስብከት ንሱ ናይ መን እንተበልካ ናይ ዩኒቨርሲቲ እዩ። ናይ ምሁራን ኣካል እዩ። ናብ በረኻ ዘለና ኣይኮነን፣ ናትና እውን ኣይኮነን። ጠቕላላ እየ ዝብለካ ናይ ዩኒቨርሲቲ እዩ። ሃይለ ስላሴ ከውድቖ ዝኸኣለ ዩኒቨርሲቲ እዩ። እስኪ ብ53 ዝነበረ እቲ ፈተነ ዕልዋ እንታይ ምሂሩ ንሽዒቱ ነቲ መጻኢ ቃልሲ እንታይ ዝኾነ ዘምሃሮ ነገር? እወ፣ እንታይ እዩ ተበልካኒ፣ ሻቡ እቶም ቆራጻት ባዕልቶም ሞይቶም። ወርቅነህ ባዕሉ ሞይቱ። ኢደይ ንህብን ገረማም ባዕሉ ሞይቱ። መንግስቱ ግን ተዋላዋይ ኮይኑ ኣብዩ። ክቐትለን ተበልሓዊ፣ ኣነ ራሴ ነኝ እንዴ? እኔም እኮ የቴድሮስ ልጅ ነኝ ኢሉ ሸንጠፍ ቆሲሉ። ገርማሜ ግጥም ኣቢልዋ ንባዕሉ ሞይቱ ኢሉ። ወርቅነህ ግጥም ኣቢልዋ። ኩሎም እቶም ቆራጻት ባዕልቶም ሞይቶም። ሕጂ እቲ ኩሉ ዝገበረ ድማ ቃለ ክርስቶስ ኣባ እዩ። ናይ ከዘባዕኛ መድፈኛ ክፍል ሓላፊ እዩ ነይሩ። ተኩስ ትበሎ መን ሽሙ ኣብዩ። መን ኢኻ ትብሎ? መንግስቱ ንዋይ። ኣንታ ተኩስ ትበሎ መድፈኛ እዩ ነይሩ። እተን ክስታይ ውልቕ ኣቢሉ ሒዙ ጠፊኡ። እተን ኣፈሙስ ሒዙ ጠፊኡ። ተታሒዙ ግን ተኣሲሩ። ኣይተረፎን። ሃይለ ስላሴ ምስ ገልበጠ፣ ምስ ተመልሰ ተኣሲሩ። እና ተኣሲሩ፣ ተፈቲሑ፣ ምስ ጦር ሰራዊት ቀጺሉ። ሰምዓንላ? ጦር ሰራዊት ድማ እንታይ ኣምሂርዎ እንትበልካ፣ ንመንግስቱ ናይ ራዛ ዘመቻ ከዝምት እየ ኢሉ ወዶ ፈልቲ ዝኣተወ ቃለ ክርስቶስ እዩ። ቃለ ክርስቶስ ሒዙ ከይዱ። ኣብዚ፣ በዚ ንትግራይ ንሱ። ንጎንደር ድማ ሓደ ዓርክና ነይሩ። እንዲያውም ምሳና መቓልስትና እዩ ነይሩ። መምህር ዝነበረ እዩ። ዳኘ ወልደ ስላሴ ዝበሃል። ንሱ ብጎንደር ከዝምት። ስምዓና? ብንጭጭዋ ገና ሃ እንተይበለት እታ ሽሙ ከጥፍእዋ። ወያነ። ብክልተ ኣቕጣጫ እዩ ተኣዚዙ ነይሩ። ዳኘ ወልደ ስላሴ መረብ ተከዘ ምስ ኣተወ ረኪብናሉ። ስሑል ከይዱ ኣዘራሪብዎ ባዕሉ ተመሊሱ። ስምዓና፣ ቃለ ክርስቶስ ኣሰባይ ኣካኪ ዘራፍ ኢሉ ብራያ ጀሚሩ፣ ስምዓንላ፣ እንደርታ ሓሊፉ፣ ክልተ ኣውላዕሎ ሓሊፉ፣ ዓዲግራት ሓሊፉ፣ ዓድዋ ምስ በፅሐ፣ ጥቓ ዓድዋ እቲ ጨው ተሰዓረ። እምቢ ኢሉ ማለት እዩ። ወ ከጥፍእ ይዋጋእ ነይሩ። ኣብኣ ምሳሕ ገይሮሞ እቶም ቆልዑ። ሻው ንክሶ መፂኦም ኣለዉ፣ ኣብኡ እዮም ዘለዉ እኒ ብርሃነ። ትምህርቶም ጨሪሶም ተዓጢቖም መፂኦም ኣለዉ። ኣብ ሴሮ እዮም ዝቐተሉ ዝወድእዎ ናይ ደርጊ። ስምዓላ፣ ካብኡ ተናዲዱ ርኢኻ ብዓቕሙ ዝማርያ ሓውዜን ዝወድኦ በዚ ብቦምባ። እዚ ቃለ ክርስቶስ፣ ናይ ቃለ ክርስቶስ ስሕተት እዩ። ስምዓላ፣ ናይ ኣበበ ኣረጋይ ስሕተት መቐለ እዩ ተደብደብና፣ ተደብደበ። ስምዓላ፣ ናይ ሃይለ ስላሴ እየ ዝብለካ ስሕተት። ናይ ሚኒሊክ ሸይጡ ዓዲ ኣብ ዝኩሉ የለን። ዝማርያ ድማ መንግስቲ ናታቶም ውላጅ መንግስቲ ምስ ኮነ ድማ ሓውዜን ደብዲቡ። ስለዚ ናይ ሽዋ መንግስቲ እንታይ እዩ ምሳኻ፣ እንታይ እዩ ኢትዮጵያዊ ኢልካ ትሓስቡ? ሽዋ መንግስቲ፣ ሽዋ ኣምሓራ ብጣዕሚ ኣሸጋሪ እዩ። ሕጂ እውን ዝኩሉ ዝብፅኡና ዘለዉ ንሳቶም እዮም። ንሳቶም እንታይ ደቕ ኢሎም ተበልካኒ ድማ ኢህኣፓ ዝበሃል ደቕ ኢሎም። ኢህኣፓ እቲ መጀመርያ ካብ 51 ጀሚርና ክንቃለስ ዘለና ዩኒቨርሲቲ ኣቲና ማእኸል ድዩ ገርና ንክንቃለስ ዘለና፣ ኣብ ዩኒቨርሲቲ ተወሰነ ውሳኔ መጀመርያ እዚ መንግስቲ እዚ ምውራድ ኣለዎ፣ ኣሃዱ መንግስቲ ምጥፋእ ኣሎ፣ ህዝቢ መንግስቲ ምቅቃም ኣሎ፣ ኩለና ኣሚንና ኣሎ። ኦኬ፣ ወኪልና ሻቡ ስሑል ይብኡ ዘሎ። ሕጂ ናይ ኩሉ ተመሃራይ ተኣምን ተሎ እዚ ከመይ ንግበር እሞ ቃልስና ከመይ ይኹን እዩ። ብንስልሑ ተላዕለ፣ በቶም ኣእምሮ ዘለዎም ተላዕለ፣ እንካብ ህዝቢ ንለዓል እዩ። ታሕቲ ህዝቢ ነምህር ንለዓል እዩ። ኢህኣፓ ሻቡ እውን የለን ብላዕሊ ከመይ ገርና ንፅበ? ንሕና ንኽእል ኢና ብላዕሊ ኣውሪድና ደምሲስና ንውረድ እዩ፣ ነፃ ነውፅእ እዩ። እዚ ብክንደይ መከራ ኣሚኖማ ንኢህኣፓ እሺ ኢላ ከዲዓ ከይዳ ናብ ወፃእ ካብ ኢትዮጵያ። ኣብኡ ከይዳ ኣቋቒማ መፂኣ። ምስ ደርጊ ከም ዝደለየቶ ገጢማ ኣጥፊእዋ። ተጎቲታ ናበይ ኣትያ? ንዓሲምባ ርዝራዥ፣ መከረኛ ዓሲምባ። ሰማዕላ ኣብቲ ዓዳ ኣብኡ ኣትያ። ኣብኡ እውን ሓንሳብ ምስ ጀብሃት ትራኸብ፣ ሓንሳብ ምስ ሻዕብያ ትራኸብ፣ ሓንሳብ ምስ ትግራይ፣ መጨረሻ ምስ ትግራይ ዝሕሸና ኢላ መፂኣ ሽረ። ተወሰኑ። ብኣይዲዮሎጂ ክሰማምዑ ይከኣሉ። ሕጂ እውን ናብ ብረት ምልዓል ተላዒሉ ኣብኡ ተረቲዓ ተደምሲያ እየ ዝብለካ። ግን ስቲል ምስ መን ትብል ኣላ? ምስ ጀብሃን ምስ ሻዕብያን ትራኸበላ። ሻቡ እንታይ ኮነልካ መጨረሻ ሓሰን ሽፋው ነብኡ ነይሩ እዩ። ኣብኡ ኢህኣፓ እዩ ነይሩ። ሓሰን ሽፋ ካብኡ ናበይ ይኸድ? ናብ ሻዕብያ፣ ናብ ጀብሃን ናብ ሻዕብያ። ካብኡ ናበይ መፅእ? ንትግራይ። እግዚኣብሔር ይርኢኻ። ሕጂ እቲ ናትና ዕሽነት እየ ዝብለካ፣ ተጋሩ ዓያሹ ኢና ብዘይ መጠን። ብጣዕሚ ዘሕዝነካ ነገር እዩ። ተጋሩ ዓያሹ ኢና፣ ብጣዕሚ ተታለልቲ ኢና። ሰብኣይ እዚ መይ ልኢኽዎ ዝመፅእ ዘሎ ኢልካ ትጠራጠር። ጀብሃ ድዩ ሻዕብያ ድዩ ፀላእትና እዮም ኩሎም። ሰምዕና ምጥዓመይ ነበረ ምስ ህወሓት ኣይትጠራጠር። ኢህኣፓ ድያ ልኢኻቶ? ተቐቢሎሞ። ንስብሓት ተቐቢሎሞ ማለት ዝብለካስ ንናይ ባዕሎም ፍላጎት ናይ ባዕሎም ጉዳይ ተቐቢሎም። ሕጂ ኣነ እንትሪኦ እንተለኹ ሕጂ ካብ ትግራይና ኮይኑ ዝብድሎ ዝነበረ በደል እውን ሰምዓና ናይ ጥላቻ መልክዕ እዩ። ትክክል፣ እወ። ትክክል። ኣብኡ ወዲእዎ እዩ ሰብ። እዚ ኩሉ ዝገብሮ ዝነበረ ናይ ኣንደኛ ብጣዕሚ ዝገርመካ እኮ ናትና ዕሽነት፣ ኣንደኛ ዝወዲ እዚ ኤርትራዊ እዩ፣ ካልኣይ ዓሳውርታ እዩ። ሰምዓና ዓሳውርታ እዮም ንዓና ዝወድኡና ድማ። ትክክል እዩ። እወ። ሳልሳይ እየ ዝብለካ ኢሃባ እዩ። ከመይ ጌርካ ኢኻ ትቕበሎ ነዚ ሰብ እዚ? ብኩሉ ተፃራሪ ኮይኑስ። ዝብለካ እቲ ዕሽነት ናትና እኮ እዩ። እቲ የዋህነት ወይም እቲ እንዝህላልነት ናትና እኮ እዩ። ሓደ ተንኮል ዘይብልና ምዃኑ እዩ ዘርኢ። ካልኣይ እንታይ እሺ ዝበሃል የብልናን፣ ቂም ዝበሃል ኣይንሕዝን። ሳልሳይ የዋሃት ኢና። እዚ ድማ ንክስታይ እንዳ እግዚኣብሄር እምበር ንዓለም ነዛ ጨናዊት ዓለም ኣይኸውን። ስምዓና? እወ፣ ትክክል እዮም። ስለዚ እዚ እቲ ነገር እየ ዝብለካ። ዝኾነ ኮይኑ እንታይ ኣሎ ካሊእ? እስኪ ብኣንሽዒቱ ማለት እዩ፣ ብ53 ብድሕሪኡ ክልተ መስርሕ ተገይሩ፣ ማሕበር ሰለስተ ፕላስ ድማ ዓድኻ ምፍላጥ። ዓዲ እዚኣ ከመይ እያ ኣድልያ? እና እስካብ ክንደይስ ውፅኢት ነይርዋ? እቲ ማሕበር ሸውዓተ ዝነበረ ከም ዝበልኩኻ ንፋስ ስለ ዝነፈሰ ናብ ሰለስተ ወሪድናዮ። እቲ ናይ ዓድኻ ፍለጥ ግን ብጠቕላላ ናይ ህዝቢ ህዝቢ ክርዳእ ማለት እዩ። ንህዝብና ክነርድእ ማለት እዩ። እንታይ እቲ ብመሰረቱ ህዝቢ ተዘይተረዲኡ ናብ ጉድኣት ክወርድ እዩ፣ ክወድቕ እዩ። ስለ ፈሊጡ ባዕሉ ምቅላስ ኣለዎ እዩ። ህዝቢ ትግራይ ምቕስቃስ ተጀመረ ነዚ እዩ። እና ማግበት ድማ ንሕና ድርጅት ኣይነበረናን ቅድሚኡ። ጥራይ ማሕበር እናበልና ኢና ነቋቑም ነርና። እዚ ድማ ንግዝያዊ መተኣኻቢ እዩ። ማግበት ግን ናይ ጠቕላላ ናይ ቃለስቲ ሽም ገርና ኢና መድነ ማግበት። ማግብት። ማግበት እወ። ማግበት ሻቡ እየ ዝብለካ። ቅድሚ ማግበት ዝነበረ ሽፍትነት እዩ። ናብ ማግበት ዝበፅሓና ድማ ሕቡእ ድርጅት እዩ። ድሕሪ ማግበት ድማ ናበይ ኣቲና እንተበልካኒ ናብቲ ቁም ነገር ኣበይ ከ ኢና ክንከውን፣ ኣበይ ኢና ክንቃለስ፣ ኣየና ይጠቕመና ዝብል እዩ። እወ፣ ምስዚኣ ሓወስ ኣቢሎም፣ ሕዚ ንኣብነት ኣብተን ብሄር ብሄረሰባት ማለት እዩ። እዚ ንባህሊ ትግራይ ዝበሃል በዛ ዓድኻ ፍለጥ ዝብል ዝነበረ ምዃኑ፣ ጋዜጣ እውን ነይሩ። ኣብተን ናይ ልምዓት ማሕበራት እውን ነይሩ። እዚ ናይ ኣክሱም ልምዓት ማሕበር፣ ሽረ ልምዓት ማሕበር ከምኡ እውን ነይሩ። ኣብተን ካልኦት ብሄረሰባት ድማ ሕዚ ሜጫና ቱለማ፣ ናይ ሲዳማ፣ ናይ ጎጃም ልምዓት ማሕበር፣ ናይ ወሎ ኪነት፣ ናይ ጎንደር ኪነት፣ ገለ እዚአን ዝብላ ዝነበራስ እቲ እዚ ዘርእየካ ነዚ ሕዚ ዘሎ ፌደራላዊ ስርዓት ይዘጋጆ ከም ዘሎ እዩ ዘረድእ። ሕዚ ተወዲኡ እዩ ዘሎ ኢለ ዝኣምንና ኣብ ከምኡ ዝነበሩ እጃም ሕዚ ተኣጀቱ ኩሉ ንገብሮ ነበርና ናይ ህዝቢ ግንኙነት እዩ። ህዝቢ ምቕስቅሳ እዩ። ንሕና ርሕቕ ኢልና ኣይርኣናዮን እዚ። ከምኡ ይመፅእ ኢልና ኣይርኣናዮን። ህዝባዊ መንግስቲ ከም ዝቋቋም ግን ርግፀኛ ነርና። ፕረዚደንት ዝምራሕ ከም ዝቋቋም ርግፀኛ ነርና። እዚ ግን እቲ ሕጂ ዝኒሄ፣ እዚ ሕጂ ዝኒሄ ናይ ህወሓት ኢህኣደግ ግን ክሳብ ክንድዚ እውን ኣይበፃሕና ነርና። እቲ ሻቡ ንገብሮ ዝነበርና ናይ ምርኻብ እዩ። ናይ ተራኺብካ ምዝራብ፣ ኣንድነት ምፍጣር ናይ ኣንድነት እዩ። ክልተ ነገር እዩ ነርና ንሕና። ሓደ ኣንድነት ንፍጠር እዩ። ብዘይ ኣንድነት ቃልሲ የለን። ካልኣይ ንምሃር እዩ። ንሕና ማይነር ኢና እሞ ተማሂርና ከም እስራኤል ክኾን ከም ዘለና። መሬት የብልናን፣ ሰምዐና፣ ፋብሪካ የብልናን፣ ገንዘብ የብልናን፣ ኣብ ግዝኣት ኣይፀናሕናን። እንታይ ደኣ ዘዋፅኣና ንሕና? ምምሃር። ከመይ ይመሃር ትበሃል ክሳብ መጨረሻ ከም እስራኤል ማይነር ኮይንና ተቆፂርና ንበልዓሉ ንመርሓሉ እዩ። ማጆሪቲ ግን ክወስድዎ እዮም እዩ። ኣምሓራ ማጆሪቲ እዮም፣ ኦሮሞ ማጆሪቲ እዮም። ናይ ኣጋዝኣስ እንታይ ሽሙ ኣይነበረናን። እይታ። ኣረኣእያ ኣይነበረን። ኣይነበረን። እስኪ ምስዚኣ ክስታይ ስሑል ናብ ሃረር ከይዱ ነይሩ ተሸይሙ። መዓዝ እዩ ከይዱ ነይሩ? እንደገና ከዓ ኣብኡ ኮይኑ ከዓ ተምሃሮ ናይ ልምዓት ዓዲ ክለምዕ ኣለዎ ገለ ዝብል ነገር እውን ነይርዎ እና ናብ ዩኒቨርሲቲታት እውን ቅስቀሳ ይግበር ነይሩ። በዛ ሓጂ ዓብዱ፣ መኪና ሓጂ ዓብዱ ናይ ትግራይ ህዝቢ እውን ይደርፈላ እዩ። እታ መኪና ካብ ዘለዎ ኣረኣእያ እዚ እውን ካብ ሓሶት ዝተላዕለ ዘይኮነ ካብ ሓቂ እዩ። መስዋእትነት እውን ይኽፈል ስለ ዝነበረ እዩ። እና እታ መኪና ንሳ ካብ ሃረር፣ ካብ ጎንደር ይኹን ካብ ኣዲስ ኣበባ ይኹን ካብ ሆለታ ይኹን ካብ ገለስ ናብ ትግራይ ትወስዶም ነይራ እቶም ተምሃሮ። ይምሃር ነይሩ እና እስኪ ኣብዚ እውን ዝነበሩ ናይ ስሑል ከይዱ እውን ናቶም እውን ዝነበሮም እጃም። እንታይ እዩ ኣብዚ ከም ኣጋጣሚ ኣነ ናይ እንዳ ሓጂ ዓብዱ ስራ ኣስኪያጅ እየ። እተን ኣብቶስ ኣነ እየ ዝውንነን። ስሑል ናተይ ህይወት እዩ። ስለዚ ንሱ እውን ስራ ኣስኪያጅ ማለት እዩ ምሳይ። ፍርቂ ጎኑ ስራ ኣስኪያጅ እዩ። ስለዚ እንዳ ሓጂ ዓብዱ እየ ዝብለካ፣ ብሓቂ ንክንዛረብ ካብ ናትና ቃልሲ ንላዕሊ ንሳቶም ተቓሊሶም እዮም። ብገንዘቦም፣ ገንዘቦም ኣጥፊእናዮ ኢና። ሬሳ ፅዒንና ንወስድ ዝነበርና እኮ ብናይ ሰሜናዊ፣ ብናይ እንዳ ሓጂ ዓብዱ። እስኪ እሳ እውን የውሪኒ፣ ኣብ ሃረር ዝሞተ መምህር። እወ፣ ኣለም ሰገድ በዛብህ ዝበሃል እዩ። ኣምሓሩ ቀቲሎሞ እናረኣየ እናሰምዐ። ስሑል 74 ሽጉር እያ ዘላ ሸቡ። ኣብኡ ተሸይሙ ከምቲ ዓንተወይ ዝበልካዮ ስሑል ናብኡ ዝተኸደሉ ምኽያድ እቶም ናይ ስሑል ፀላእቲ ዝነበሩ ኣሰኒፎም ሓደ ወቕቲ። ስለዚ ንራእሲ መንገሻ ሎም ምሳና ንዓና የብለና ኣሎ፣ ፅባሕ ድማ ንዓኹም ኢሎም እዮም ልቦም ኣሸፊቶሞም። ሕጂ ናይ ዕጣን ናይ ጠቕላላ ስራ ኣስኪያጅ ናይ ተድሊ ነይሩ። እንኳ ውዕሉ ኣልዒሎም ሃረር ኣቋቑም ኢሎም ሰይዶሞ ንምርሓቕ እዩ። ምስቲ ህዝቢ ንምርሓቕ እውን። ንምርሓቕ እዩ። እዚ ሓደን ክልተን የብሉን። ካባይ ይፈልይዎ ኣለዉ፣ ካብ ህዝቢ እውን ይፈልይዎ ኣለዉ። ሕጂ ኣነ ህይወቱ ሓዲስ እዩ። እዚ ፋይናንስ እውን ዝረአ ዘሎ ንሱ እዩ። እንዳ ሓጂ ዓብዱ ንብረት እዩ። እዚ እዩ እቲ ነገር ነይሩ። ከረሓቑና ክፈላልዩና እዮም፣ በቲኖምና እዮም። ግን እግዚኣብሔር ኣይደለዮን፣ ኣይበተናን። ሰምዓና? ምርጫ ኢሉ መፂኡ፣ ኣብቲ ምርጫ እውን ክንደይ ነገር ተሰሪሑ። እቶም ናቱ ተቃወምቲ ብጣዕሚ ገዊዶም ነይሮም። ብጣዕሚ በርቲዖም ነይሮም። ንሕና እናደኸምና ከይድና፣ እቶም ሰብኣይ ግን ኣይጠለሙናን ብሓቂ ክሳብ መጨረሻ። ራእሲ መንገሻ ኣይጠለሙናን። ተዝጠልሙና ነይሮም ንሕና እቲ ሓቂ ነቕቲና ነርና። ክንደይ ክሲ እዩ ነይሩ በብቦትኡ። ክንደይ መከራ እዩ ነይሩ። ማለት ፀላኢ ይትረፍ ነቲ ግሉፅ እየ ዝብለካ፣ ንስውር እውን ፀላኢ እንተኾይኑ ፀላኢ እዩ። ናብቱ ምስኒ ዶክተር ኣሰፋ ዝነበረ ኣደረጃጀት ኣብቲ ዩኒቨርሲቲ ዝነበረ መዋቅር ገለመታት እስኪ ዝዝክርዎ? ኣብ ዩኒቨርሲቲ ዝነበረ ንሕና እውን ከይንጋለፅ ኣብቲ ሕቡእ ድርጅት እናሃለና ክንጋለፅ ኣይንደልን ነርና። ዝበዝሕ ብጥንቃቐ እዩ ነይሩ። ኣሰፋ ወኪልናዮ ክጋለፅ ይኽእል እዩ፣ ምኽንያቱ ወኪል እዩ። ሰምዓና? ንሕና ግን ብጥንቃቐ እዩ። ኣብ ኣኼባ ዝርከብ ስሑል እዩ። ኣነ ይርከብ ነይረ ሻቡ። ላይዘን እንዲ ኣነ ክግለፅ ኣይንደልን ነርና፣ ማለት ክንጋለፅ ኣይንደልን ነርና። ብጣዕሚ ከምኡ ምስ ኮነ ድማ ኣብ ሰለስተ ምስ ኣውደቕና እዩ ዘሊቕና እምበር ብጣዕሚ ዋጋ ኣይነበሮን። እና ግልፂ ነገር ኣይኮነን። ሕጂ እቲ ርክብ ዝነበረ ስምዓኒ ላ፣ ሓደ ሰብ ኣነ ምስ መን እየ ዝራኸብ ብጥንቃቐ እዩ። ናተይ ወኪል ኣሰፋ እዩ ዩኒቨርሲቲ። በቃ ስሑል ሕጂ ብሃይንደ እዩ ዘሎ፣ ኣይፍለጥን። እንትልእኾ እንተለኹ ናብ ስባ እዩ ዝርከብ። ኣተታሕዛና ብጣዕሚ ብጣዕሚ ምሁራን ዘይገብርዎ ኢና ንገብር ነርና። መሃይማት ከመይ ገይሮም ይመርሕዎ እዚ ኢኻ ትብል። እና ጥንቃቐ ነይርዎ ስለ ዝኾነ እዩ። ኣሰፋ ተምሃራይ ነይሩ ሻቡ። ኣብ ዶርም ናታቶም ዝደቀስኩሉ ምኽንያት ኣነ ነቶም ናይ ጎንደር፣ ነቶም ናይ ጎጃም፣ ነቶም እንታይ ክረክብ እየ ኣብታ ዩኒቨርሲቲ ረኺበ ድማ ኩሎም መማህራኖም ተምሃሮም ወሲንና ብ52 ምጻእ ኢለ ስሑል መጺኡ ካብ በረኻ። ክረምቲ እዩ። ሻቡ ሰላማዊ ሰልፊ ተገይሩ። ሃይለ ስላሴ ሳቡ ግበር ኢሎም ኢልዎ እግዚኣብሔር ከይወፁ እምበር ሓሳቦም ይግለፁ እዩ። እቲ ሓሳብ ግለፁ ክጥቀመሉ ኢሉ እዩ። ገሊፆም ክወፅእ እንትበሉ ከልኪልዎም ፀጥታ። ኣብኣ ኮይኖም ኩለን ተዛሪቦም። ሕጂ መንገዲ ክፀርግ እዩ ዝግብኦ ነይሩ ሃይለ ስላሴ። ወይም በዓል ከመሓይሽ ዝግብኦ ነይሩ። ኣየመሓየሸን። እቲ ነገር ከምኡ ኢሉ ቀፂሉ እየ ዝብለካ እምበር ዓብዪ ምኽሪ ሂብና ኢና ሻቡ። 52 ክረምቲ እዩ። ኡይ ኢላ። ኣበይ እያ ነርታ ዩኒቨርሲቲ ትበልካኒ? ኣራት ኪሎ እያ። 6 ኪሎ ዝኸደ ድሕሪ መፈንቅለ መንግስቲ ብድሕሪ 53 ባዕሉ ሂቡ። እቶም ሃይለ ስላሴ ባዕሎም እቲ ቤተ መንግስቶም እዮም። እወ፣ ሂቡ። እና እንታይ እንትበልካኒ ብጥንቃቐ ስለ ዝነበረ ኣብኡ ንፃወቱ ዝነበርና ኣብ ናይ ተምሃሮ ስብ ኣኼባ ጥራይ ኢና ንፃወት ነርና። ዩኒቨርሲቲ ኣኼባ ትህሉ እንተሎ ስሑል እዩ ዝኸይድ። እቲ ዝለዓለ ፍረ እውን ዘፍረየ ኣብቲ ዩኒቨርሲቲ ዝነበረ ቃልሲ እዩ። እወ እዩ፣ እዩ። ብሓቂ ዩኒቨርሲቲ እዮም ዝለዓለ ፍረ ዘፍረዩ ንሳቶም እዮም። ንሕና ሳዕመላ ሓሳብ ወሃብቲ ዳ ኢና እምበር ፈፀምቲ ዝኾኑ ንሳቶም እዮም። ሕጂ ንምሳሌ ኣብቲ እኒ ኣብ መንገዲ ኣውሮፕላን ተመልሱ ዝገርመካ እንዋለሊ ንማርታ ሻቡ ከፍ ኢሎም ሓዲሮም ኣለዉ ንስሑል። ኣኼባ እዩ ነይሩ፣ ዓብዪ ኣኼባ ናይ ጠቕላላ። ኣብ ሃሮምያ? ኖ፣ ኖ፣ ኣብዚ እምበር ኣብ ዩኒቨርሲቲ። እሺ። ዓብዪ ኣኼባ እዩ ነይሩ። ኣብኡ ሓዲሮም እዮም ተበጊሶም እኒ ወለሊ። ድቃስ እንተይጨረሱ እዮም ከይዶም። ድቃስ እኮ እዩ ዘበላሸዎም። እቲ ነገር ዘኽሸፈ ድቃስ እዩ። ዝኾነ ኮይኑ ሻቡ እየ ዝብለካ፣ ኣብኡ ከፍ ኢሎም ዝሓደርሉ ስሑል ብሰላም መፂኡ ናባና። ንኣቶ ኣበበ ረታ ወዲ ሓፍቶም እዩ ነይሩ። መን እዩ ዝበሃል በዛ ንሱ ክትሓዝ ምስ በለ ናይ ንግዲ ሚኒስቴር ዳይሬክተር እዩ። መኪና ብኢዱ እየን ዘለዋ፣ ኣልዒሉ ብጎጃም ገይሩ ብጎንደር ብሽረ ገይሩ ውቕሮ ማራይ ምስ በፅሐ እታ ማኪና ደርብዩ ንዓዱ ንእንደርታ ብእግሩ ከይዱ ብሰላም ኣትዩ። ሻቡ ግን እንዋለልኝ ቸኩሎም እዮም ከይዶም ናብ ኣውሮፕላን። ድቃሶም ተይወድኡ ቁሩብ ሓደ ሰዓታት ተዝብል ብዙሕ ነገር ብዙሕ ተኣምር ክፍጠር ነይሩ እዩ። ግን እንተየበሉ ይነዓቐብ ገለ ኢሎም ኣብኡ ተታሒዞም። ሰማዕንላ እንማርታ ጓል ኣባ ተርዊን ነይራ፣ ጓል ዓድዋ። ናይ ብርሃነ መስቀል እዛ ሰበይቱ ታደለች ድያ ገለ? ኣይኮነት። ናብ ሕጂ ዝኾነት ናይ ብርሃነ መስቀል ኣይኮነት። ታደለች ንሳ ድያ እንታ? እወ፣ ንሳ እያ። ዶክተር ታደለች ድያ? እወ። ብቆሲላ ዝተረፈት። ዝተረፈት እወ። ጓል ኣባ ተሪ እያ እወ። ገርም እዩ። ሓቢራ ንዓዘበን ሓፍተይ እኮ እያ። ንሃይሉ ገብረ ማርያም ንእሽተይ ሓፍቱ እያ። ሃይሉ ገብረማርያም፣ እቶም ብምሉኦም ኣሕዋታ ኣዕሩኾ እዮም። ታደለች ንሳ እያ፣ እወ። ታደለች። እወ። እወ፣ ቆሲላ ዝተረፈት። እወ። እወ። ንሳ እያ ተሪፋ ካብ እወ፣ እወ። እና ችኮላ እዩ። ስለዚ ስሑል ብሰላም መፂኡ። እዚ ዝበልኩኻ ወዲ ሓረቆ እውን ብሰላም መፂኡ። ማለት ዝብለካ በረኻ ገይሩ ኣቋሪፁ ኣትዩ። ሻቡ እዩ። ምስ ራእሲ መንገሻ ዝኾነ ምስጢር ተሓቢእና ኣይንፈልጥን። ሕጂ ሃይለ ስላሴ ኣብ ዓዱ ሓረቆ ምእታው ይፈልጥ እሞ፣ ባይዘወይ መቸም ልኽስክስ ቤተ መንግስት፣ ኣበበ ረታ ጓል ሃይለ ስላሴ፣ ካብ ጓል ሃይለ ስላሴ ወሊዶም ኣለዉ። ቤተ መንግስት ማለት ልኽስክስ እኮ እዩ። እንካብ ተናኘ ወሊዶም እኮ እዮም። ተናኘ ወርቅ ካብኣስ ሓንቲ ቆልዓ ኣላቶም። ኣበበ ረታ ኣብ ስደት እንዳሃለዉ ዝወለድዋ። እና እቲ ቤተሰብነት እውን ኣሎ። ሕዝዎ ክኸውን ይኽእል ሃይለ ስላሴ። እቲ ወዲ ኣቋሪፁ ኣብ ሓረቆ ኣትዩ፣ ፍታ ዓዱ፣ ኣብ እንደርታ። ኣብኣ ምስ ኣተወ፣ ኣብኡ ኣትዩ ኣሎ እሞ፣ ምሕረት ጠይቅካ እትዎ ኢሎም ንራእሲ መንገሻ ተላኢኹሎም። ራእሲ መንገሻ ኣነ ከይፈልጥ ላንድሮቨር መኪና ዘለሃና ንሕና ኢና። ነቲ ምክትለይ ኣዚዞም፣ ቀሺ ወዲ ቀሺ ፅዒና ከይዳ፣ እንደርታ ድማ ሓየልቲ እዮም። ጨሪሶም ምስጢር ይህቡ። እዋ። ንሕና ወረ ኣሎ ኢልኩሞ፣ ወሬኹም ይጥዓም። ሕራ ቀቲልዎ መንግስቲ ኢልና፣ ገና ምስ መንግስቲ ኢና ንበኣስ ዘለና። ኣብዚ ምሳና የለን ኢና። ተመሊሶም መፂኦም፣ እዚኣ ሓቢኦምኒ ራእሲ መንገሻ። እንተ ኣባይ ሓቢኦም ብቲ ምክትለይ ገይሮም ፈፂሞሞ። ሓቢኦምኒ እዚኣ። እቲ ቆልዓ ደሓር ተመሊሶም፣ እቶም ኣቕሽሽቲ ኣይረኸብናዮ የለን ኢሎምና ኢሎም መልሲ ሂቦሞም። ኣብዚ ምክትለይ ነግረኒ። ሕጂ ንሱ ሓረቆ እዩ ዘሎ እቲ ወዲ። ወሓር ንሱ ሕሉ ፅውዖ እሞ፣ ከምዚ ገይሩ መንግስቲ ሰዲዱ። ራእሲ መንገሻ ካባና ሓቢኦም እውን ከምዚ ገይሮም። ሕጂ ሓደጋ እዩ። ወዲ እዚ ኣብኡ ውዒሉ ሓዲሩ ናባና እውን ክመፅእ እቲ ጉዳይ እሞ እንታይ ንግበር? ንወፃእ ነውፃእ እዩ። በበይ ገርና? ብዝኾነ ውፃእ እዩ፣ ነቲ ሓላፍነት እዩ። ገንዘብ የሎ። ገንዘብ ኣነ ክደሊ ምከራይ ደልየ ምፅኤ። ሽጉጥ፣ ሰባራ ሽጉጥ። ሚኒኮሎ እዚ መርኣይ። ሓደ ኣብ መቐለ ትመፅእ ተለዉ እቶም ኤርትራውያን ዓብዱ እዮም። ኣትሒዙኒ ኸይዱ ነይሩ ንኽሽርምጠሉ። ንሱ ልዒለ። ለይቲ በለ ኣብፅሓኒ ኢሉኒ ስሑል። ለይቲ ኣብ ዓዲ ጉዱም ብፅሐ ኣብ እንታይ ኢኹም፣ መቐማጥ ዕውር ኣብፂሐዮ። ለይቲ መፂኻ ውሰድኒ ኢሉኒ። ለይቲ መፂኡ ወሲደዮ። ተይተፈለጥና ኣሳጊርና ሰይድናዮ። ሽሙ ተወደይ ጠፊእኒ፣ ከምፅኣልካ እየ። ሰይድናዮ። ኣብ ትግራይ ትግርኛ ዝበሃል ኣትዩ ምስ እነ ወልደኣብ ይሰርሕ ነይሩ፣ መፂኡ። ብደርጊ ግን መፂኡ። ደርጊ መፂኡ እንታይ ከም ዝሰርሐ ብድሕሪኡ እውን ኣይፈልጥን። ተፋለይና እየ ዝብለካ እሞ፣ እቲ ዓንተወይ ዝበልካዮ፣ እንካብ ሬሳና ኣይንገድፍን ነርና ንሕና። ኣብቲ ናትና ሚስጥር ዝዓበየ እሞ ግደፎ፣ ሬሳና እኳ ኣብዚ ኣይነቕብርን ነርና። እንካብ እንታይ ሽሙ፣ ካብ ሃረር ብሽጉጥ፣ ሰባት ሽጉጥ ሒዘ መፅየ እኒኹ እሞ፣ ኣዚ መኪና ኢሉና፣ ኣዚዘ መኪና ንመቐለ ሒዝዎ መፅዩ። ስምዓና። እንደርታ ኣኪብና እኒሄልኩም በሉ። ኣብታ ሕጂ ሓውዜን ኣደባባይ ትብል። ናብኣ ስብስባ ገርና፣ እንደርታ ኣቤት፣ ወድኹም ኣምሓራይ ቀቲልዎ እኒሄልኩም። ኣበይ ከም ትቐብርዎ ወስኑ ቅበሩ ኢልናዮም። እንዳ ማርያም ቀቢሮሞ። ኣበይ ደኣ ኣብዚ እንደርታ እንዲ ዓዲ ኢና ንቐብሮ ኢሎም እንዳ ማርያም። ኣብዚ ናይ ዝተምሃረ እየ ዝብለካ። ናይ መሊሱ ወደጃች ግዛውን ስብሓትን ሞይቶም ኣብ ዩኒቨርሲቲ። ከማ ክንገብር ኢሉ ንስሑል መኪና ኣዝዘሉ ሒዙ መፂኡ። ኣብዚ ነይሩ ፓርላማ። ካብ ተሸኪሙ መፂኡ። እንደርታ ኣኪብና ሕጂ ወይ ዓዲ ወዲ ኣታከበ ኣኪብና። ናይ ዩኒቨርሲቲ ዓይኒ ዝነበሩ ቆልዑ ቀቲልዎም ኒ ሃይለ ስላሴ ኣበይ ኢኹም ቀብሮም ትደልዩ? መን መን እዮም? መን ኢኻ ዝበልካዮ? ጥላሁን ግዛው። ጥላሁን ግዛው ማይጨው ቅበርዎ ኢሎምና። ስብሓት ውብነህ ኣበይ ዓዲ? ዓድዋ፣ ዓድዋ ቅበርዎ። እንደገና እየ ዝብለካ ሓንቲ ዓድዋ ሓንቲ ማይጨው መኪና ኣዚዘ። እቲ ዋና ንትግራይ መቐስቀሲ ዝኾነና ናይዞም ቆልዑ እዚኦም እዩ። ናይዞም ሰለስተ። ናይዞም ክልተ እዚኦም። ናይዞም ክልቲኦም ዳሕራይ? እወ፣ እዞም ክልተ ዳሕሮት ዓመት ዓመት ኡይ ይብል ከይዱ እቲ ተምሃራይ። ኤለመንተሪ ግዜ ኡይ። ቅስቀሳ ንሱ እዩ ዝጠቐመ። ካብ ዓድዋ እየ ዝብለካ ነቲ ጨው መፂኦም ኣውያት ኡይ። ስብሓት እንታይ ሓመድ ድኾንካ እንታይ ድማ እንታ ሙሉእ ራያ ናብ ማይጨው መፂኡ ኡይ። ንሱ ብጣዕሚ ብጣዕሚ መሳርያ ኮይኑና። እና ሬሳና ይነገድፍን ነርና እዩ ዝብለካ። እቲ ናትና ምስጢር ርሑቕ እዩ ነይሩ። ናይ መሃይም ኣይኮን ናይ ምሁር እውን ዝሕዞ ኣይነበረን። ንምሁራን እውን ብሰፊሑ ኣየካፈልናዮምን። ትኽክል እዩ ግራዝማች። ሕዝስ ናብታ ክስታይ ኣብታ ትግራይ ዳሕራይ ካብቱ ሓደ ምንቅስቃስ ናብ ክልተ ናብ ሰለስተ በፂሑ ነይሩ። ሕዚ ገግሓት ንበዓል ዳሕራይ ድማ ኣቐፂለ ክመፅእ እየ እምበር ናይ ኢዱ እውን እኒሄ፣ እንደገና ናይዛ ጠርናፊት ትበሃል እውን እኒሄ። እዚኦም ብሓደ ብሓባር ዝነበረ ኢና። ከበይ እዩ መፂኡ ተፈላላይ? ዌል ኢድዩ ራእሲ መንገሻ እዮም ሓላፊኡ። ራእሲ መንገሻ ኣነ ዝፈልጦም ንህዝቦምን ንዓዶምን ንህዝቦምን ንደቆምን ክሕልዉ እምበር ከጭክኑ ይፈልጦምን። ብጣዕሚ ተታሊለ ነይረ ማለት እዩ። በዚ ድማ እዩ ኣብ መቐለ እንታይ ሽሙ ሰከንደር መቐለ እንድያ ነይራ እናኸዱ ዝሰብክዎ ዝነበሩ፣ ንሕና እኮ ድኻታት ኢና፣ እቶም ቆልዑ ተምሃሩ፣ ትምህርቲ ዘዋፅኣና ምስቶም ቃላት ዘለዎም፣ ምስቶም መሬት ዘለዎም፣ ምስቶም ገንዘብ ክሳብ ኣፍንጫኦም ዘለዎም ምስኣቶም እንዳሰማዕኹም ኣይትዕበዱ፣ ተምሃሩ ዝብሉ ዝነበሩ ሰብ እዮም። ደቆም ኣሕሊፎም ዘይህቡ ዝነበሩ እዮም። ከም ደቆም ዝሪኦም ነበሩ እዮም። ሕጂ ንሶም ኣብ ጌጋ ይውዕሉ ኢለ ይሓስብን ነይረ። ምን ኮይኑ እንታይ እዮም ዝብሉ፣ ዘር ከልጓም ይስባል ይብሉ። እቲ ፊውዳሊዝም ስሒብዎም ማለት እዩ። ናይ ኢድዩ ሓላፊ ኮይኖም ኣብ በረኻ ከይዶም። ንዓይ እውን ጋቢዞም ፀዊዖም ነይሮም። ፅዋዕላ ኢድዩ ምስ ኮኑ ንዓ ሓግዘኒ ኢሎም፣ ኣይሕግዘኩምን፣ ኢድዩ ኮንኩም ኢኹም። ምስ ደቅኹም ተትኾኑ ምሓገዝኩኹም፣ ደስ ምበለኒ። ሕጂ ግን ንስኹም ኢድዩ ኢኹም፣ ናብ ፊውዳል ዘርኢ ስሒብኩም እሞ ኣይመፅእን ኢለ ኣብዩ። ኣብ ዓዲ ዓረብ ክንውክለካ ገለ መለ፣ ንኢድዩ ክውከል ፊውዳል ከጥፍእ ተላዒለስ መልሲ። ኦዚ እቲ ፊውዳል ፊውዳሊዝም ኩሎም እቶም ፊውዳል እዮም። እኒ ነጋ ተገኝ፣ እኒ እምሮ ወንደ እኳ ኣይከደን። ንሩ ዳሕራይ ኢህኣፓ እዮም ኮይኖም። እነ ኣስናቀ መን ከዘይኣተው ብሙሉእ እቲ ፊውዳል ኣትዩ ተሰባቢሱ እዩ። ጠርናፊት ናቶም ኢድዩ ማለት እዩ። ጠርናፊት ዝኣተወ እቲ ሽፍታ ዝዘረፎ ንትግራይ ጠርናፊት ኢሎም ዝኣተዉ ክዘርፉ ዝኣተዉ ወልቀቶት እዮም። ኣሕዋትና እዮም። ዝኾነ ኮይኑ እንታይ እንትበልካኒ እቲ ዝነበረ ኩሉ ሰምዓኒ ኣለኻ ንህወሓት ዘጥፍእ እምበር ዝጠቅም ኣይነበረን። እዛ ክስታይ ከ እዛ ገግሓት ትበሃል? ንጋሓት ኣብ ዓጋመ ዝነበረት። እወ። ኢኻ ናይ ትግራይ ነፃ ኣውጪ ዝብል እንድዩ። ሹም በብግዚኡ እዩ የዋቕዓና ነይሩ። ተቓይሩ ግን ናብቲ ትኽክለኛ ዝኣተወ ተሓት ስለ ኣይነበረትን እንተባሂለ ተሓት። እወ። ደሓሪ ህወሓት ተባሂሉ ዝነፀረ እቶም ምሁራን ምስ ኣተዉ እዩ። እምበር ኣፍትፍቲ ኢና ንረግፅ ነርና። ግን እሱ ኩሉ ንትግራይ ንነፃነት መውሃቢ እዩ። ትግራይ ርእሳ ክተልዕል በሊዓ ክትሓድር እኳ። እምበር ኣብቲ ክስታይስ ኣተሓሳስባ ለውጢ ኣይነብሩን እዩ። ኣብ ኣተሓሳስባ ኩሉ ኣይነበሮም። ኣብ ኣተሓሳስባ ዝነበሮ ዝመፀ ዳሕራ እዩ። ኢህኣፓ ዓባይ ኢትዮጵያ እዩ። ሰማዕና? ኢድዩ ፊውዳሊዝም እዩ። ሰማዕና? እዚ ጋሕት ገለ ዝበልካዮ ናይ ዓጋመ ዝነበረ ናይ ትግራይ ነፃ ኣውጪ እዩ። ሽም እዩ ደሓር ተተኻኺሉ እምበር ሓደ እዩ። እሺ። ካብዚ ድማ ኣብ ናይ ሃይለ ስላሴ ኣገዛዝኣ ዝነበረ እቲ መደብ ጭቆና ዝነበረ ያው ናይ ሃይማኖት እውን ማንነት ምጥፋእ እውን ነይሩ እና ኣብታ ሃይማኖት ዝነበሩ ሕዚ ኣብ ዓፋር ጉግማግግ ዝበሃል ድርጅት ነይሩ ይሰምዕ፣ ሕዚ ይሰምዕ። ኣብ ኦሮሚያ እውን ጃራ ዝበሃል ነገር ነይሩ። እስኪ ኣብቲ ሃይማኖታዊ ጎንፂ ብዝነበረ ነገርስ ኣብኡ ዝነበረ ምድርጃዊ ገለታት ተሃልዩ በተለይ ብጀብሃ ዝሕገዙ ከም ዝነበሩ ሓንቲ መፅሓፍ እውን ኣንቢበ ነይረና። ኣብ ሃይማኖት ኣባና እኳ ኣይነበረን። ምኽንያቱ ቤዝ ዝገበርና ንሕና ናይ ብሔር ብሔረሰብ ጭቁና እዩ። ሓደ ካብኡ ጭቁና ድማ ንሕና ኢና ተጋሩ እዩ። ቤዙ ንሱ እዩ። ኣብ ሃይማኖት ኣይነበረን፣ ግን ሃይማኖት ብሓሳብ ደረጃ ግን ኣሎ። ምኽንያቱ ውፅዕቲ እያ። ንምንታይ ሃይለ ስላሴ ክርስትያን ደስ እዩ ዝብል ዝነበረ። ንምሳሌ ብሓደ ኣብቲ መፅሓፍ ምሳኻ ኣሎ ዶ? እቲ ኣብኡ እንትረኽቦ ኢኻ። እንታይ እዩ? ብሃይማኖት ብጣዕሚ ሕዙናት ነይርና ኣብ ኢትዮጵያ። ምኽንያቱ በልካኒ እኒ ደጃች መሓሪ ሰራየ እቶም ምሁራን እዮም ዝብሉ። ሰማይ ዓንዲ የብሉ፣ እስላማይ ዓዲ የብሉ እዮም ዝብሉ። ስደተኛ እዩ። ኣምሓራ እንታይ ይብሉና ነይሮም? የእስላም ሀገሩ መካ፣ የአሞራ ሀገሩ ዋርካ ይብሉ ነይሮም። ካሊእ ኣይብሉን። ካሊእ ይብሉን። ማለት ዋርካ ዛፍ፣ ናይ እስላማይ ዓዲ ድማ መካ። ስደተኛ ኢኹም ወይ እዩ ነይሩ። ኦኬ። ሃይለ ስላሴ እንታይ ይብል? ኢትዮጵያ የክርስቲያን ደሴት ነች። ሙስሊሞች ሲብሉ ይሄ ርዝራዥ ትንሽ ስደተኛ በስደት የተቀበልነው ነው ይብል ነይሩ እየ ዝብለካ። እና ኣብዚ ደሚርካ ክትሪኦ እንተለኻ እንታይ ዝኣክል ኣብ ሃይማኖት ኣብ ብክርስትና ብጥራይ ይኣምን ነይሩ ሃይለ ስላሴ። እስልምና ከጥፍእ ይምክር ነይሩ። ግን ንዑ ዝሕግዝዎ ነበሩ ድማ እቶም ደናቁር ቃልቻ እስላም ጸሎት ክገብርሉ ዝውዕሉ ዝነበሩ፣ ከክንዱ ጠጠው ኢሎም ዝሓድሩ ዝነበሩ ኣእዱግ። እና ኣብ እስልምና ብዙሕ ትኹረት ኣይነበረና ንሕና ኣብ ሃይማኖት። ኣብ ምንታይ እዩ እቲ እንትመፅእ እንተሎ እቲ ህገ መንግስቲ ክቋቋም ዘሎ ዝተኻኸል እዩ። ዋና ግን ኣብ ብሄር ጭቆና እዩ ነይሩ ናትና። ብሄር ጭቆና። ገሊኡን ክበልዕ ገሊኡን ጾም ክሓድር እናብኡ ቤዝ ዝገበርናዮ እዩ ነይሩ። ዝኾነ ኮይኑ እግዚኣብሔር ሓጊዙ ኩሉ ተስተኻኺሉ። ካልእ ድማ እታ ዓንቶ ኣብ ርእየት ኣብቲ ብቲ ርእየት ዓለምስ ኣይነበርናን ዝብል እዩ ነይሩ። ግን ናብቲ ዩኒቨርሲቲ ክኣቱ ከሎ እዚ ጉዳይ ናይ ቪየትናም ኣብዮት፣ ናይ ቻይና ኣብዮት፣ ኣብ ኣልጄርያ እውን ዝነበረ ኣብዮት፣ ናይ ኢራን ኣብዮት፣ ገለመታት እዞን ኣብዮታት የእቶ ነይሩ። እቶም ምህራን ይኣቱ ነይሩ። ኣነ እንታይ እዩ እቲ ዓንተወይ ቤዝ ኣይገበርናን ዝበልኩኻ ኣባና እውን ኣሎ። እንታይ እዩ እንደ ትብለኒ፣ ብስምዒት ሶሻሊዝም ኢና ንኣምን። ኣታኺሉ ዘሕድር ንሱ እዩ ንብል ነርና። ሰብዓና ንሕና እንታይ እዩ እንትበልካኒ ናትና ዝነበረ ዓላማ እንዲያውም መሰረት ዘይብሉ ዓላማ እየ ዝብል ኣነ። ከምዚ ኩሉስ ብትኽክል ከነመሓድር፣ እቲ ድኻ እንታ ኣብቲ ሃብታም ኣሕዲግካ ንምብላዕ ኣጉል እምነት እዩ ነይሩ። ሰምዓና፣ እቲ ፍልስፍና ሶሻሊዝም እዩ ነይሩ። ሶሻሊዝም ህልም ዝበለ እዩ ኮሚኒዝም። ንሱ እዩ ምርጫና ነይሩ። እዚ ድማ እንታበይ እንትበልካኒ፣ ሰምዓኒ ኣለኻ? እንካብ ሓደ ኣቕጣጫ ዝመፅእ እምነት እዩ ማለት ንሕና ተማሂርና እንተንኾን ምተንተንናዮ። እቶም ምሁራን ይትንትኑ ነይሮም። ሰምዓኒ ኣለኻ? ኣባና ግን እንታይ እንትበልካኒ፣ እቲ ድኻ በሊዑ ክሓድር ጥራይ ነይሩ ናትና ሓሳብ። ከመይ ኢሉ እዩ ዝተበልዐ ዝሓድር ዘሎ? ክሳብ ካሊእ ክሳብ ዓንቀሩ ይብል። ካሊእ ድማ ንምንታይ እዩ ጾሙ ዝሓድር? እታ ዓዲ ናይ ጋራ ደይኮነት እየ። ሰምዓኒ ኣለኻ? ኣብኡታት ሕፅረት ነይሩና እዩ ዝብለካ። ሰምዓኒ ኣለኻ? ኢሉ ኢሉ ናትና ናብ ኮሚኒዝም እዩ ነይሩ። ትኽክል እዩ። እስኪ ሕዚ ድማ እታ ራብዐይቲ ኣጀንዳ ማለት እዩ፣ ርክብ ምስ ፖለቲካ ፓርትታት ብዝምልከት እያ ዘላትኒ። እስኪ ቀዳማይ ወያነ ናይ ዓመፅ ኩነታት ምስ ተኸሰተ፣ ምስቶም ካልኦት ክልላት እውን ምርኻብ ነይሩ ኣብ ዝብል ኢና በፂሕና ዘለና። ካልኣይ ወያነ እውን መፂኡ እሞ ናብቲ ቀመር ገለ ምእታው እውን ጀሚሩ። ኣንሽዒቱ ናይ ኦሮሚያ ናይ ገለ ናይ ገለ ብዝብል ርክብ ነይሩ። ውዕሎታት ስብሰባታት እውን ኣብ ዝተፈላለዩ ቦታ ይግበር ነይሩ። ንታደሰ ብሩ፣ ንኢንጂነር ጌታቸው በቀለ፣ ካልኦታት እውን ዘለውሉ ውዕሎታት ይግበር ነይሩ። እና እስኪ እዚኣ ጌታቸው በቀለ ናትና እዩ። ናይ ጎጃም ሓላፊ ዝነበረ እዩ። ኣብ ጎጃም መጀመርያ 53 ፍንቀላ ኣብኡ ዝነበረ ኣብቲ ድርጅት ነይሩ ዝፈንቀለ ሓደ እዩ። ካብቶም ዝፈንቀሉ ሓደ እዩ። ካብኡ ተኣሲሩ ምስ ወፀ ናበይ ሸይምዎ? ሃይለ ስላሴ ወዲ ሓሽክሩ እዩ። ወዲ ሊገባ በቀለ እዩ ጌታቸው። እቲ ትምህርቲ እዩ። ትምህርቲ እንታይ እዩ ዝበልካኒ፣ ብምሉኦም በላይ ኣባይ፣ ጌታቸው በቀለ፣ ደጃች ዘውደ፣ ዘውደ ገብረስላሴ፣ ገርማሜ ነዋይ፣ እዚኣቶም ብምሉኦም እንግሊዝ ዝተማህሩ እዮም። ኦክስፎርድ ዝተማህሩ እዮም። እቶም ሓደገኛታት ምሁራን እዚኣቶም እዮም ነይሮም ኣብ ዓዲ። ገርማሜ ወንዳፍራሽ ዝበሃል ነይሩ። እዚኣቶም ብትምህርቲ እዮም ዝንቀሳቐሱ፣ ብፍልጠት እዩ። ጌታቸው በቀለ ሕጂ ካብቶም ዝፈልጡን ካብቲ ዝሞከረ ኢልና ኢና እቲ ሚስጥር ዝሃብናዮ እምበር ንማንም ኣይንህብን ሚስጥር። ሚስጥር ሂብናዮ ናትና ውድብ ኮይኑ ኣብ ጎጃም ወኪልናዮ። ደሓር ምሳይ እዩ ክረከቡ ነይሩ። ኣነ ኸይድ ንሱ ይመፅእ እዩ ነይሩ። ከይትመፅእ ኢሉ ጎንደር ደስ ስለ ዝበሎ ኣየሩ ኣነ እየ ዝመፅእ ኢሉ ኣብ ክልተ ሰሙን ሓንሳብ ይመፅእ ነይሩ ናባይ። እና ትዝ ይብለኒ እንታይ በለ ሓደ ግዜ፣ ሓደ ዩኒፎርም ንግበር እሞ ንርኣዮ እቲ ህዝቢ ብምንታይ ከመይ እዩ ዝኸይድ እቲ ህዝቢ፣ ምሳና ክኸይድ ድዩ ይኽእል ድዩ ኣይኽእልን ድዩ መምዘኒ ነገር ነውፅእ ኢሉኒ። እሺ እንታይ ኢለዮ? ክዳን ዩኒፎርም ንከድን ኢሉኒ። እንታይ ይሓይሽ ምረፅ ኢሉኒ። ሱፍ እንተይተባህለ እንተይተኸድነ እዩ ሓሊፍዎ ንሱ። ህልም ዝበለ ሶሻሊስት እዩ። ሕጂ ስረ ንምረፅ ኢሉኒ። ስረ ነስፊ ኢሉኒ። ስረ እወ። እሞ ፃዕዳ እንታይ ሽሙ ካኪ ዝፈቱ ንሱ ፃዕዳ። ፃዕዳ መሪፁ። እምበኣር ከዚኣ ዶ እወ ዮሃንስ ቅዲ ንግበራ ኢለዮ። ዮሃንስ ቅዲ እንታይ ማለት እዩ? ኣብ ሰፊሕ እናበለ ይኸይድ። ታሕቲ ይቐጥንዋ። ግን ወንበር ዘይብሉ፣ ወንበር ዘለዎ ክኽደልና ይኽእል ሰብ። እዚ ትርፍስ እንታይ ሽሙ? ጨርቂ ዘለዎ። ትርፊ ጨርቂ ኣለዎ። ንውሽጢ? ኖ፣ ኖ፣ ኣይኮነን። እንታይ እዩ ዝኾን ትበልካኒ፣ ዮሃንስ ቅዲ ናይ ሃፀ ዮሃንስ ዘውፅዎ ይመስለኒ። እዚ ሰፊሕ። እዚ ሰፊሕ እዩ ነይሩ። ሰምዓላ? ወንበር እዚ ሕጂ እንኽደኖ ወንበር፣ ወንበር ዝበሃል ዶ የለን፣ ከምዚ ሰፊሕ። ንሱ ነፅብቦ ኢለ እዩ። ከም ካኪ ንግበሮ። ምእንቲ ከደና ክንረክብ ኢለ እዩ። ፅቡቕ ኢልና ኣስፊና። ዮሃንስ ቅድ ወንበር ዘይብሉ፣ ጨርቂ ዝበዝሕ ዘይብሉ። ኣስፊና ብሙሉእ ወጣት ጎንደር ተኸዲንዎ፣ ጎጃም ተኸዲንዎ፣ ትግራይ ተኸዲንዎ። በል ኢሉኒ። ርኢኻዮ ዶ? እወ። ኣዲስ ኣበባ እውን ኣትዩ ይኽደንዎ? እወ። ወጣት በሙሉእ ይኽደንዎ? እወ። እምበኣርከ ሕጂ እንታይ ማለት እዩ? እዚ ይርዳእካ ዶ ኢሉ ኣይተረዳእን። ሬድዮ ጥራይ ምሓዝ እዩ ኢሉ። እታ ጣብያ ምሓዝ እምበር ህዝቢ ቁሩብ እዩ ዘሎ። ወረ ነስማዓዮ ጥራሕ። ወረ ጥራይ እዩ ዝደሊ። ሓደ ንሱ እዩ ቁሩብ እዩ። ካልኣይ ድማ ብሓደ መንገዲ ይኸድ ስለ ዝኾነ እቲ ህዝቢ ክልተ ኣቕጣጫ ሰለስተ ኣቕጣጫ ስለ ዘይፈልጥ ሬድዮ ጣብያ ምሓዝ እዩ፣ ሻብ ምእዋጅ እዩ። ስለዚ ቀሊል እዩ ንሃይለ ስላሴ ንምውዳቕ ኢሉ። በቃ ሕጂ ኣብዚ መፂኡ እውን ሃይለ ስላሴ ካብ ጎጃም ዘለዓሎ ናዕቢ ልዕሉ። መጀመርያ ሰላማዊ ሰልፊ ዘግበረ ጌታቸው በቀለ እዩ ኣብ ባህር ዳር። እንታይ መፂኦም እሞ ኣቕሽሽቲ ነቲ ጳጳስ ክኸሱ መፂኦም። ካብቲ ገዳ እስጢፋኖስ ገዳም ዝበሃል ካብ ጣና። ጣና ካብኡ መፂኦም። ሕጂ እንታይ ኢልዎም? መቸም ጌታቸው ሰብ ክላ ከንቱ እዩ። እንታይ ኢለዎም? ሰላማዊ ሰልፊ ገርኩም ምፁኒ ክሕልፈልኩም ኣቤቱታኹም ኢልዎም። ከመይ ሰላማዊ ሰልፊ ንፈልጦ? እዎ ሰላማዊ ሰልፊማ ዘሎ ናይቲ ገዳም ኣቑሑ ትሽከሙ፣ ሰምዓና፣ ባንዴራ ተምፅኡ፣ ሆ እንዳበልኩም ትመፁ፣ ሻው ይቕበለኩም፣ ተቐቢለ ይሕልፈልኩም ኢልዎ። መጀመርያ ሰላማዊ ሰልፊ ኣብኡ ተገብረ። ከምኣ ገይሮም መፂኦም ኣሕሊፉሎም። ፀሃይ እንቁ ሰለሴ ዝበሃል ነይሩ እቲ ሻው ገዢ፣ ንዑ ትኽሲ። ፀሃዩ ድማ ጌታቸው እዚ ኩሉ ዝገብር ዘሎ ቅድሚ ሕጂ ኣሲርኩም ነርኩም፣ ኣሲርኩም ኣይተትርፍዎ፣ ሕጂ ይብፅብፅ ኣሎ ኢልዎ ንሃይለ ስላሴ። እንደው ኣልዒሉ ንሃይቲ ኣምባሳደር። ህልም። ህልም ሃይቲ ብዞም ጅማእጁጅ ኣብኡ ልኢኽዎ እየ ዝብለካ። ዕድሚኡ ሙሉእ ሱፍ ተይተኸድነ እዩ ሓሊፍዎ። ደቡብ ኣፍሪካ፣ ደቡብ ኣሜሪካ እዩ ምሽ ሃይቲ? እወ። ዕድሚኡ ሙሉእ ክዳን ተይተኸድነ ሓሊፍዎ እዚ ሱፍ። ሕጂ እንትኸተሎ ግዲ ኮይንዎ። ሓዲስ ኣቤት ሃይለ ስላሴ በማላውቀው ነገር እኮ አሁን አዘዘኝ ሱፍ እንድለብስ ኢሉኒ። በማላውቀው አምባሳደር ነኝ፣ ሊያስገድደኝ ነው ይሄ። ይሄ ኩባያ ነው የምትለው አንተ? አዎ፣ ይሄ ኩባያ ሊያስገድደኝ ነው። ከይዱ እየ ዝብለካ ኣብኡ ሰበይቱ ልክዕ ነርሲ እያ ነይራ፣ ልክዕ ናቱ ትእዛዝ ትብል ነይራ። ሓደ መሬት እዮም፣ ሓደ ሓሳብ እዮም። ወንበሩ ጠፍር ወንበር እዩ። ኣልጋ መደቀሲኦም ጠፍር እዩ። ምራን ከምኡ ኢሉ ሓሊፍዎ። እታ ሰበይቱ ግን ተሕዝነና ኣነ፣ ነርሲ እያ፣ ዓባይ ምህርቲ እያ፣ ኣሳቒዋ እዩ። ኣብ ጠፍር ኣልጋ እዩ ዘደቅሳ። ጠፍር እንታይ ሽሙ? ናይ ዓለም እንታይነት እንተይፈለጠት ሓሊፋቶ። ኣብኡ ምስ ሰራሕተኛ ተባኢሳ ቀቲልዋ ኣብ ሃይቲ። ባዕሉ። ሰራሕተኛ ቀቲልዋ። መቸም ዘሕለፎ ህይወት በቀለ፣ እንትን ጌታቸው በቀለ ብጣዕሚ የሕዝነካ እዩ። ደሓር ካብኡ ተመሊሱ መፂኡ ኣበይ ኣትዩ? ከተማ ይፍሩ ዓርኩ እዩ ነይሩ። እንዳ ከተማ ይፍሩ ውጭ ጉዳይ ሚኒስትር እንዲነበረ ኣብኡ ሂብዎ ገዛ፣ ኣብኡ ኣትዩ ፀዊዕኒ ኣብኡ ከይደ። ሓዲስ ኢሉኒ። ኣቤት። አንተ ሞራልህ ገና ነው መሰል ትሰራለህ። አዎ እኔማ በቃኝ ኢሉኒ። አንደኛ እድሜም 40 አልፌያለሁ ሓዲስ። ሁለተኛ ኃይለ ሥላሴ በእኔ ባደረገው ተጽዕኖ ሞራሌ ወድቀዋል ከእንግዲህ። እና ልታገል ነው የምትለው? አዎ። አንተ ሞራልህ ገና ነው ያለው፣ ቀጥል። እኔ ግን በቃ ተወው ኢሉኒ። ደሓር እታ ስረ እዛ ናትካ ሞዴል እዛ እንታይ ሽሙ ግን እኒሀትልካ ኣቐሚጠያ፣ ንስኻ ከለካ ኢሉና። ኣይ ኣነማ ሻው ንገዲፈ እንታ ወደይ ምስ ንራእሲ መንገሻ እናበዓልኩ ኢለዮ። እንዳ ሓደ ዝብለካ ኣንታ ቆሎ ንዓና እኮ እዩ መፂኡ ነይሩ። ውይ! እና ከምዚ ሓሊፉ ይብለካ። ብጠቕላላ ጌታቸው ብጣዕሚ ብጣዕሚ ፅቡቕ መሪሕ ዝኸውን ዝነበረ ሰብ እዩ። ናቱ እንታይ ሽሙ ኣለኒ ይመስለኒ ክበካ እየ። ናቱ መፅሓፍ ፀሓፎ። ዘዕብደካ እዩ። ናይቲ ሰብኣይ እቲ ይገርመኒ እዩ። እና እቶም ዓበይቲ ምሁራን ክረኽቡና ይሓስቡ ነይሮም። ሕጂ በላይ ኣባይ ኩስቶ ወዲ ሓፍቱ እዩ ዶክተር ኣሰፋ። ኣንታ እዩ ዝሓስክ ሞራለይ ቁሩብ ክዓርፍ ኣምፅኣለይ እዚ ቆልዓ ይብሎ። ጋሽ በላይ ይደልየካ ኣሎ፣ ኣኮ ይደልየካ ኣሎ፣ ንዓና እዩ ዝመስለኒ። ቁሩብ ዘተንፍስ ነገር ይዛረቦ ደስ ይብሎ። ካብቶም ጂኒየስ ተምሃሮ ሓደ እዩ። ዘውዴ ገብረስላሴን ንሱን ጂኒየሳት እዮም ኣብ ዓድዋ። ጌታቸው ጂኒየስ እዩ። ጌታቸው በቀለ። ገርማሜ ጂኒየስ እዩ። ገርማሜ ግን ህልም ዝበለ ኮሚኒስት እዩ ነይሩ። ኣሜሪካ ፈሪሑ እታ ናይ 53 ከም ትወፅእ ዝገበራ ኣሜሪካ እዩ። ፈሪሕዎ ንዕኡ። እቲ ሓይሊ ወሲድዎ ንሱ። ንሕሊጎ ንሓው። ገርማሜ ይዋፅን ኢሉ ኣሜሪካ። ህልም ዝበለ ኮሚኒስት እዩ። ስለዚ ከም ፀንሕ ንሱ ግበሩ። ሃይለ ስላሴ ዝበለ ንሱ እዩ። ኣፅኒሕዎ። ገርማሜ ክሳብ ሕጂ ክንደይ ነገር ዝስራሕ ነይሩ እዩ። ጂኒየስ እዩ መቸም። ውይ፣ ምስኡ ክትዛረብ። እስኪ እታ ቢሮኹም ኣበይ እያ ነይራ ዳሕራይ? እዛ 56 58 ማሕበር ሰለስተ ትስብሰቡላ ከም ቢሮ መጠን ትጥቀሙላ? ቢሮ ኣባይ ሰሜናዊ ትራንስፖርት ኣብ መቐለ ሳይ። ኦኬ፣ ፅቡቕ። ሓደ ዘይነገርኩኻ ነገር ግን ዝሓለፍናዮ ኣሎ። ኣነ ስሑልን ንራእሲ መንገሻ ንድፈርሞ ንዛረቦም ኢልና። ሕጂ እቲ ድኽነት እዩ፣ መሳርያ የለን፣ ገንዘብ የለን። ዘይሕግዘና ሰብኣይ ወላ ንዑ ዘይንሸሞ ኢልና። ድሓር ራእሲ መንገሻ እኮ ዝገርም እኮ እዩ። ልኡል ኣቤት ጉዳይ ኣለና እሞ ሰብ ዘይሰምዖ ንሶም በይንኹም ትፅንሑና መዓዝ ንምፃእ ይብሎም። እዋ፣ ኣንታ ሓድስ ሕጂ ንኣዲስ ኣበባ ይኸድ ኣለኹ። ምስ ሓውካ ዲኻ? እወ። እምበኣር ንዑ እሞ ሰኑይኒ ናብ ኣየር ማረፍያ። ኣውቲስታ ባዕልኹም ትኾኑ? እወ፣ ባዕለ እየ። ስለዚ ሰኑይኒ ብኣ ንዘራረብ ይብሉና። እሺ፣ ድሓር ኣብኣ ምስኦም ቆሪስና ኣብታ ቤተ መንግስት ተታሒዝና ኣብ መኪናኦም ንወፅእ። ንሶም ኣውቲስታ ኣነ ንጥቕኦም ስሑል ድሕረይ እኒሄ። ሓዲስ እንታይ እያ እታ ጉዳይ ዝደለኹምኒ? እታ ጉዳይ ዝበልካኒ እንታይ እያ ይብሉኒ። እታ ጉዳይ ዶ? እወ። እሺ፣ ገሰሰው ተናገር ይብሉ። ገሰሰው ንዓይ ዳ ይጥዕም። ገሰሰው ሓዲስ ከምዚ ኢሉ እንታይ እቲ ጉዳይኩም? ኣብኡ እንደ እኒሄ ምሳኹም ይዛረብ ሓዲስ። ካብ ኣነ ዝዛረብ ንሱ ይዛረብ። እሺ፣ ሓዲስ እንታይ እዩ ነይሩ? ንሕቲ ጉዳይ ዶ? እወ። ጎንደሮች ሓደ ተረት ኣለዎ ኢለ። ተረት ኣለዎም። እንታይ ዝብል? ካረጁ ኣይበጁ። ሃይለ ስላሴ ኣሪጉ እዩ። ሕጂ ሃይለ ስላሴ ኣሪጉ ምስ ሞተ ብድሕሪኡ ካሊእ ኣምሓራይ መን እዩ ክገዝኣና? እሞ ኸ? እዋ፣ ሕጂ ሰብ ንግበር፣ ንደራጀው። እዋ፣ እሞ ኣንታ ሓዲስ ኣነ ሸዋ ገዢ ብዘይ ባጀት እዩ ልኢኹኒ። ናይ ፖለቲካ ነገር ከም ዘይፈልጥ ትፈልጡ ኢኹም ክልቲኹም። ኣነ ልምዓት እየ ዝፈልጥ። እሞ እቲ ሓሳብኩም ደስ ይብል። ግን ኣነ እንታይ ዝፈልጦ ነገር ኣለኒ? እዋ ሓስ ደስ ትልኩምማ ገንዘብ ተሊኩም ኣምፂኹም ትህቡና፣ ዝቐበርኩሞ መሳርያ ትህቡና። እዋ እንታይ ክትገብሩ? ክንሽፍት። እዋ ከምኡ ጨኪንኩም? እወ ይብሎም። እሞ እዚ ኣነ ትፈልጡኒ ኢኹም፣ ኣነ ፖለቲካ ሰብ እውን ኣይኮንኩን። እሞ ሓሳቡ ኸ? እወ እንተኾይኑ ከማኻትኩም ትግራዋይ እንዲ ሓደ ትግራዋይ ደስ ይብለኒ ኢሎምና ንምለስ፣ ሰኒናዮም ንምለስ። ሰምዓንላ? እንዳሓር ምስ ተመለስና ኣንቱ ዓርከይ ይብለኒ ገሰሰ። ኣሜን። ሰብኣይ ወዲ ሃይለ ስላሴ ምዃኑ ረሲዖም ዲኹም? ወዲ ዮሃንስ ረሲዖም ዲኹም? ዝኸቶ ዘብዋ ኣንቱም ዓሻ ንገልብጥ እኳ እናበልኩ እናበልናስ ንስኹም ድማ ካረጃ የበጁ ድማ ፀርፊ ድማ ከቢድዎ ንገልብጥ እኮ ኢና። ዋይ ዋይ ኣንታ ለካ ንገልብጥ ኢና፣ ለካ ብኣኡ ንገልብጥ ኢና ንብል ዘሎ ኢሉ በለ። ስሕል እየ ዝብለካ። እሞ እዚ እውን ኮይኑስ ኣይተቐየሙ እቶም ሰብኣይ፣ ቅረታ የለን። እታ ደም እንድያ ከመይ ገይሩ ክቕየም ዳ? ደምኩ ትግራይ እኮ እዮም ድማ። ዝብለካ እታ ደም እሞ ኣነ ከምኦም ድማ መሪር መሪር ትግራዋይ ሪኣኹ። ሓደ ግዜ ንኣዲስ ኣበባ እንትመፁ እንተለዉ ንዓይ ሒዞም እዮም ዝመፁ። ማኪና እንታይ ሽሙ ማይ መውፅኢ መኪና ስኢናስ ብዙሕ ንሽገር ነርና። ሕጂ መካይን ነይረን ኣብዚ ኣብ እርሻ ሚኒስተር። ኣበይ ሰይደሞ ነይሮም? ንሶማልያ ጠረፍ፣ ንሃረር፣ ሃረር ጠረፍ ኣብኡ ይኹዕታ ነይረን። ኣብኡ ክረምቲ ዝኾነ ኣብኡ ይኸርማ፣ ሓጋይ እንተኾነ ይኹዕታ። ከምኡ እንዳበለ ንታብኣተን ክንወስድ ኢና መፂና ንሕና። እሺ ንዝቐፅል ዓመት ኢሎምና እቲ ካልኣይ ዓመት ክረምቲ ኣኺሉ ዳርጋ። ኣንታ እዞም ሓርኮ ኣመሎም ኣይትፈልጦም ንስኻ ሓድሽ ንዓና ይብሉኒ እሞ ንመፅእ። ሕጂ እቲ ሓላፊ ሚኒስተር ዴኤታ እዩ ነይሩ። ኣብዚ ጦር ሃይሎች እዩ ነይሩ ቢሮኡ። ኣብቲ ናይ መጀመርያ ንፈልጦ ቢሮ ንኸድ እሞ ለዊጡ እቲ ቢሮ ኣብ ጦር ሃይሎች ኣሎ ይብሉና። ንመፅእ ንሓር ንኣቱ ንረኽቦ። እሞ እንታይ ኮንኩም ዘይሰደድኩምና መካይን ይብሉ። ምኽንያታት ይድርር። ድሓር ኣነ እኳ ብእውነት ልኡል ኣነ ትግራይ ህዝቢ ብጣዕሚ ዝሓስበሉ ብጣዕሚ ዘሕዘነኒ ገለ እሞ ኣንተ ኣያሳዝንህ? አንተ አማራ አይደለህም? ትግራይ ህዝብ አንተ አያሳዝንህ? ለአንተ የሾመው አያሳዝንህ? አያሳዝነው? ለዛ የሾመው ደግሞ አያሳዝነው? ትግራይ እኮ ምናችሁ አይደለም ለእናንተ። እኛ ነን እኮ ኢትዮጵያውያን ብለን አምን የምንቀመጥ ከእናንተ ጋር። አማራ ደግሞ ያሳዝነዋል፣ ያስበዋል ትለኛለህ። እናንተ ውሸታሞች። ምንድን ነው የበደላቸው የትግራይ ህዝብ? ምስ ወፃና ኣንቱም ሰብኣይ ዓቢድኩም ዲኹም ይብሉ። ክላ ሓዲስ እንታይ እኖም ገብሩኒ? ንትግራይ ንህዝበይ ይቐትልዎ ኣለዉ። እንታይ ንዓይ እንተቐተሉ እንታይ? ኣነ እንተዘይሪኦ እኮ ዝሕሸኒ እዚ ጉዳይ እዚ። ትግራዋይነተይ እኮ እዚ ኩሉ ዝሳቐ ዘለኹ። ካብኡ ንዳሕራይ እየ ዝብለካ ኣንደኛ ትግራዋይ ምዃኖም ፈለጥኩ። ሓቂ። እወ፣ ኣብዚኣ እንዶም ወስ ከብለሎሞ ብቐደማይ ሓደ እዋን ኢንተርቪው ተገይሩሎምስ ብዛዕባ እቲ ስርዓት ተሓቶም እታ ጋዜጠኛ፣ አንቺ ይሄ ስርዓት እንዲሁ ዝም ብሎ አልመጣም። እንታይ መልእክቲ ኣለዎም ኢላ ሓታቶምስ፣ ይሄ ስርዓት ዝም ብሎ አልመጣም ብለሽ ንገሪያቸው። ኣለቀ። ሓፂረ እኮ። ደም ተገቢሩ እዩ መፂኡ። እወ፣ ከምኡ ኢሎም ተዛሪቦም ነይሮም እና ትኽክል እዮም ግራዝማች። እስኪ ሕዚ ድማ እስኪ ምናልባት ክስታይ ተሃልዩ ሓደ ድሕሪ 53 ንብርሃነ መስቀል ክኸዱ ከለዉ ናይ ኣልጀርያ ኣብ ኣልጀርያ ኤምባሲ ዝኾነ ናይ ስለላ ድርጅት ዝነበረ ምዃኑ ዝኾነ መረጃ ኣሎ፣ ዝኾነ ዝበሃል እና ብኡ ቢሉ እቲ ናይ ተምሃራይ ቃልሲ እውን ምጭዋይ እውን ኣሎ። ካልእ እዚ ናይ ኦነግ እኒ ታደለ ብሩ ዝመርሕዎ ዝነበሩ ናብ ናይ ምግንፃልን ናብ እቲ ቃልሱ ባዕሉ ናይ መብላዕ ኩነታት እውን ነይሩ። ካልእ ጀብሃ ኣብ ትግራይ እውን ዝፍፅሞም ዝነበሩ ካሊእ ፖሊሲ እውን ነይርዎ። ብቲ ናይ እስላማዊ ከይዲ ገለመታት ብኡታት ኣቢሉ እውን ነይሩ። ናይ ሻዕብያ እውን ነገር ነይሩ። ናይ ሚኢሶን ናይቲ ቃልሲ ምጭዋይ እውን ነይሩ። እዚ ኩነታት እስኪ ዝተዓዘብዎ ገለ ዝስምዖም ነገር? እዚ እንታይ እዩ እቲ ነገር? ንሕና ናይ ሃይለ ስላሴ ምውራድ ንጉሰ ነገስት ዝብል እዚ መንግስቲ ንምጥፋእ እዩ እቲ ዋና ዝነበረ። እኒ ታደሰ ብሩ ኣብ ውሽጦም ሕማቕ ምህላው ኣይንፈልጥን ነርና። ዳሕራ ኢና ረኺብናዮ። ናይ ጀብሃ ናይ ስምዒታዊ ናይ ባዕልቶም ዘበልዎ እምበር ኣብ ናይ ትግራይና ቃልሲ ናይ ሃይማኖት ጎሊሁ ዝመፀ ነገር ኣይነበረን። ግን እንታይ እዩ ናይ ስምዒታዊ ናይ ባዕልቶም ኣለዎ። ሻዕብያ ክርስትያን እዩ፣ ኢትዮጵያ እሞ ክርስትና እዩ ዝመርሕ ዝብል፣ ጀብሃ እንታይ ኢና ንሕና ሰብ እንዲና ዝብል፣ እዚታት ንዓና ይምልከት ንትግራይ። ኣብ ትግራይና ከምኡ ዝበለ ዳያሎግ ኣይነበረን ጨሪሱ። ኣብዚ ናይ ኦሮሞ ንተሓበሮ ዝነበርና ሓቢርና ክነወድቕ እዩ። ናይ ባሌ ከምኡ እዩ፣ ንምውራድ እዩ። ናይ ሓያላት ዞም እንታይ ኢኻ ትብሎም፣ ዞም ኣዋሳ እንታይ እዮም ዝበሃሉ? ሲዳማ። ሲዳማ ንሱ እዩ። ሲዳማ ድማ ሓየልቲ እዮም ብጣዕሚ። እንካብ ሽዋ ኣምሓራ ዝበኣሱ እዮም ሓይሎም፣ ጠንካራታት እዮም። እና እንታይ እንትበልካ እቲ ንሕና ምስ ኩሉ ነብል ንሓብር ዝነበርና ምስ ናይ ጎጃም ንኩሉ ንሓብር ዝነበርና ናይ ሃይለ ስላሴ ምውራድ ጥራይ። ብድሕሪኡ ዘሎ ብርሃን እዩ ነሩ ናትና። ሓቂ ድማ ኮይኑ ሃይለ ስላሴ ንምውራድ እየ ዝብለካ በዚ ነበረ ሁኔታ በዚ ነበረ መዋቅር ናይ ስለላ ኣይከኣልን ነይሩ፣ ኣይከኣልን ነይሩ። ምስ ኩሎም ዘይንሓብር ኩሎም ተዘይንቆስሎም ኣይምኸኣልናን። ትኽክል እዩ። እና እዚ እቲ ዋና ኣብ ናትና ኣብ ናይ ትግራይና ግን ዳያሎግ ኣይነበረናን ኣብ ሃይማኖት። ናይ ጭቆና ጥራይ፣ ናይ ህዝቢ ጭቆና፣ ብሄር ጭቆና። ብሄር እንታይ ኢትዮጵያ ናይ ጋራ እንተኮይና ንምንታይ ኢና ንጭቆን? ነዚ ናይ ጋራ ዘይኸውን እዩ ነይሩ። እና ናይ ሃይማኖት ዘይምንባሩ ዝነግረካ እንታይ እዩ? ጃዕፈርቲ ጀግና ጃዕፈር ኣስላማ እዩ። እንትወፅእ እንተሎ እንታይ እዩ ዝበለ? እዛ ዓዲ ናይ ኣምሓራይ ድያ? ኣፍልጡና። ናይ ጋራ ድያ? ኩልና ንሕና እውን ትግራይ እውን ኣለና ዶ እጃም? ኣፍልጡና። ተደኣ ዘየለ ከመይ ጌርና ኢና ምስኣቶም ንነብር እዩ? ክንነብር ዘለና ወይ እዚ መንግስቲ እዚ ምዕናው ኣለዎ፣ ምጥፋእ ኣለዎ እዩ። ናይ ሸዋ ዝበሃል መንግስቲ ምጥፋእ ኣለዎ። ናይ ጋራ መንግስቲ ንመስርት እዩ። ኢድዩ 12,000 ኮይኖም መፂኦም ኣብታ ናቱ ውግእ። ኢማጂን ሓደ ቆልዓ እዩ፣ ህፃን እዩ። ሰምዓላ ሸሞንተ ርእሲ ድዩ ትሽዓተ ርእሲ እዩ ነይሩ። 12,000። ሓንቲ ቲም እያ ነይራ። ቲም ሓንቲ ቡድን እያ ነይራ። ሓንቲ ቡድን እዩ። ገርመካ እዩ። እና ኣይ በሉ እቶም ኢድዩ እዚ ናትካ ከም ኮነ ኢሎም ኣብቲ ዝነበረ ጅግና ምስ ቀተልዎ ናትካ ከም ኮነ ኢሎም። እና ናይ ሃይማኖት ነገር ኣይነበረን፣ ኣብ ዲያሎግ ኣይነበረን። ንሱ እኳ ኣብዚ ህፃን ቆልዓ እዚ እኳ ዝፈልጦ ነገር የለን። እንታይ እዩ ቅድሚያ ዝሃበ? ንምንታይ እዩ ናይ ላዕልን ታሕትን ኮይና ንነብር? ዓድናስ ናይ ኩልና ድያ? ናይ ኩልና ድያ ናይ ኣምሓራ ጥራይ? ንሕና ተኻሪና ኢና ንነብር። እወ እንታይ እዩ? እንድሕር ናይ ኩልና ኮይና ንቃለስ፣ እንተ ደኣ ናታቶም ኮይኑ ድማ ኣረክቦ እሞ ንዕረፍ እዩ ነይሩ እሞ። ዘርኢ ዝኩሉ ነፀብራቕ ዝመፀው ዳሕራይ ናይ እኒ ጀብሃ ናይ እኒ ሻዕብያ ኣብ ወልደኣብ ወልደማርያም ነይሩ። ኣብኡ ነይሩ። ትኽክል። ኣምባሳደር ዘውዴ ረታ እውን ፀሓፍዋ ነይራ። ናይ ወልደኣብ። እወ ወልደኣብ ብጣዕሚ ሕማቕ ሰብ ማለት ኣብ ኢትዮጵያ ሓባራዊነት ዘይኣምን ገለምነታት ኢሉ እዩ ፅሒፍዋ። እሱ መቸም ትግራይ ትግርኝ እንዲ እቲ ምግንፃል እኮ እዩ። ሕጂ እውን እኮ ንሕና ምስ ኣምሓራ ክተብለና ትኽእል፣ ንሳማ ህይወቶም እያ። ክንግንፀል ኢልና እንታይ ኢልና? በይዛኻትኩም በይዛኻትኩም ፅንሑ እዩ። ንሳ ሕማቕ እያ ንዓቶም። ኣይ ክሳድ ዘይብልና ክገብሩና እዮም ዝብሉ። ነታ ወደብ ምድላይ። ነታ ወደብ እዩ። ናይ ካሊእ እየ ዝብለ ኣንተ ተርእይካና እምበር እንታይ ይኾነልካ ኣብቲ ፖለቲካ ዓለም እንተነጫመለቆ እንተለና ኣነ ስሑልን ኣነ ስራሕ ናብዚ ይመፅእ ናይ ሰሜናዊ ትራንስፖርት ስራሕ። ሕጂ እቲ ሓወባይ ወይም ድማ እቲ ሓለቓይ ሓጂ ዓሊ ዓብዱ እዩ ዝበሃል። እንድሕር ሃብታም ኩሉ ግዜ ምስ ገንዘብ እዩ። ሕጂ ናበይ ሒዙኒ ከይድ ዝጨነቆ መስመር ኣይሃቡናን ነይሮም፣ ሕፅረት ነይሩ። ናብቲ መክብ ዳምጤ ዝበሃል ናይ ኣክሊሉ ንና ኣክሊሉ ወዲ ሓፍታቶም ኣክሊሉ ሃብተወልድ። እዋ ንሱ እዩ ነይሩ ናይ ተኣሽሙ ናይ ትራንስፖርት ሓላፊ። ናብኡ ሒዘኒ ኸ እሞ እዚ ወደይ መፂኡ እኒሄ፣ እዚ እዩ ስራ ኣስኪያጅና እዚ ቆልዓ እዚ። እሞ ቆልዓ ኢልኩም ከይትንዕቕዎ፣ ብዛዕባ ካሊእ ትደልይዎ ነገር ጠይቕዎ፣ ኣነ ክወፅእ ኢሉ ይኸይድ። ደሓር አንተ ልጅ አንተ ነህ ስራ አስኪያጁ እንዲ እንዲያው እግዚአብሔር እንዴት ወዶሃል፣ ህፃን የሆነ ይህን ሁሉ እውቀት ይህ ሁሉ ከባድ ነገር ትመራለህ። እንዲያው ሓጂ ዓሊ እንዲያው የታደሉ ናቸው ገለመለ ኢሉኒ። ይሄ ወንበዴ የኤርትራ ወንበዴ እንዴት ነው ያለው ይብሉኒ። ይሄ የኤርትራ ወንበዴ ዋ የኤርትራ እኮ ወንበዴ አይደለም። ታዲያ ምንድን ነው? ነፃ አውጪ። አዎ ባክ ይብሉ ሰብኣይ። እዋ ኣነ ብድግ እንድሓር ወዴት ነው? ኣይ በቃኝ እኮ ማንነቶን ኣወቅኩኝ። ነዚ ማዕፆ ገው ቢለ ከይደ። ሕጂ ሓጂ ዓሊ ዝፅውዑ ሰብኣይ ምስ መን ኢኻ ገጢምካኒ? እዋ ቁም ነገር ጠይቕዎ እየ ዝበልኩ እምበር። ፅረፎ። ፅረፎ ኢለኩም። ኣይ ከምዚ እንዲ ገይሩኒ ከይዱ። እቲ ንሱ ዝዛረቦ ኣነ ተዛሪበዮ፣ እቲ ኣነ ዝዛረቦ ንሱ ተዛሪብዎ። ህፃን ቆልዓ ኣምፂእኻ ህፃን ኣምሲልካ ትፃወተለይ ሓጂ ዓሊ። ደሊኻ ኣምፃእኒ ይቅርታ ክጥይቖ እየ። ደሊኻ ኣምፃእ ኣበይ ክረኽቦ ኣንድዒ። ደልዩ ደልዩ ብሰሙን ረኺቡኒ ጠፊአ እኮ እየ። ሓኒቑ ሒዙ መፂኡ። ሓር ብድግ ኢሎም የልጅ ልጄ ትሆናለህ እግር እንዳልወድቅ ግን መቆሚያ እግር መውደቅ ነውና በቀደም የተናገረው አንተ የተናገርከው እኔ ልትናገረው የሚገባ እኔ ተናገርኩት፣ እኔ ልናገረው የሚገባ ደግሞ አንተ ተናገርከው። ስለዚህ ማረኝ ልጄ፣ እንዲያች ነገር እንዳትወጣደች አደራ። ፈሪሖም እዮም። ለዚህ ደግሞ አንድ መስመር ሰጥቼሃለሁ ሽልማት ኢሎም ሽልማቱ ሓደ መስመር ሒዙ ከደ ሓጂ ዓሊ። ደሓር እንታይ ኢሎሙኒ፣ እኔ እኮ አልጨረስኩልህም እንጂ ያን ብጨርሰው እኮ ትገለኝ ነበር ማለት ነው ኢሎም። ምንድን ነው ያልጨረሱት የሚያስፈልገው? አይደለም እንዲ እኛ እኮ ወንድማችን እምቢ ብሎ ነው ሓጂ ዓሊ ኣሎ ሕጂ እምቢ ብሎ ነው እንጂ በአውሮፕላን እናጥፋው ሀገሩን ነው ያልነው። እኛ እኮ ሀገሩን የሚያስፈልገን እንጂ ሰው አይደለም፣ መሬቱ ነው የሚያስፈልገን። እና ንደብብ እናጥፋው ብንለው እምቢ አለ ኣክሊሉ። ትክክል እኮ እዩ። ከምዚ ኢሎም ሕጂ ካብኡ እንደዚ እየ ዝብለካ ዝነበረን ናይ ኣምሓራ ጥላቻ ወሲኹ። ሞር ሞር ንስሑል ምስ ነገርኩ ዓቢዱ ዋይ ኣነ ተዝነብር ምሳኻ ኢሉኒ ምቐተልክዎ፣ ምቐተሎ ድማ ስሑል ምቐተሎ። ብናቱ ብኣክሊሉ ሃብተወልድ ሓይሊ እዩ። እወ ወዲ ሓፍቲ እኮ እዩ። ኣብቲ ሽመ ዝኒሀ እወ ጠቅላይ ሚኒስተር ንሱ፣ ሚኒስተር ናይ መገናኛ ድማ ንሱ ወዲ ሓፍቱ። እንታይ ጉድ እኮ እዩ እታ ወደይ። ኣታ ናብኡ ተወስድና ግደፈኒ እስኪ፣ ትሕመኒ ኢኻ። እቲ ሕዚ ዘሎ በተለይ እቲ ምስ ሻዕብያ ምስ ኦነግ ኣመልኪቶም ሓንቲ ነገር ዝብሉ ነገር ተሃልያ፣ ካብኣ ተዘይሃልያ ናብ ካሊእ። እወ፣ መቸም እንታይ ይመስለካ፣ ሻዕብያን ኦነግን ሓደ እዮም። መጀመርያ ኦነግ ቅድሚ ሻዕብያ ተፈጥረ እዩ። ቅድሜና እንተይኮነ ቅድሚ ሻዕብያ፣ ቅድሚ ጀብሃ ተፈጥረ እዩ። ኦነግ ጠባብ እዩ። ንሕና ነፃ ንውፃእ ይብል እዩ። ግን ኣብ ማእኸል ዓዲ ኣብ ሕምብርቲ እዩ ዘሎ። ከመይ ኢሉ ነፃነት ከም ዘሊ እውን ኣይንፈልጥን። መጀመርያ ነፃ ኣውጪ ኢሉ ዝወፀ ኦነግ እዩ። ነፃ ውፅእ ኢሉ ግን ነየናይ ከውፅእ ያው እዩ ኢልካ ዜርካ ዜርካ ኦሮሞ ናበይ እያ ትወፅእ? ዳርቻ ዝነብራ ምተባህለ። ኦሮሞ ሕምብርቲ ናይ ትግራይ ናይ ኢትዮጵያ እያ። ስለዚ እንዲያውም ኦሮሞ ኣነ እየ ዝመርሕ ሕምብርቲ እያ ክትብል ዳ እዩ ዝግባእ እምበር ክግንፀልስ ክግንፀልያ ኣየኽይድን። ንሕና እንተ ንብል የኽይድ ቦታ ኣለና፣ ተቐበልቲ ኣለውና። ሓንቲ ነገር ድማ ክውስኽ፣ ስሑል ሓንቲ ሰራሕተኛ ነይራቶ እና ኣብቲ ቃልሲ ባዕሉ ብዙሕ ምሽጥር ዘዛረባ፣ ናብቲ ቃልሲ እውን ዝኾነ ነገር ኣስተዋፅኦ ዝነበራ እና ምናልባት ስለ ንሳ ዝፈልጥዎ ነገር ተሃልዮም። ወይዘሮ ካሰች ይበሃላ ንሰን። ጓል መቐለ እየን፣ እንደርታዊት እየን። ከም ሰራሕተኛ ይቕልብኦ ነይረን። ሕጂ እንታይ ኣብቲ ቤተሰብ እውን ብዙሕ ስምዕነት ምፍንጫር ክሳብ ሕጂ እውን ሕማቕ ዘሎ እቲ ቤተሰብ እንታይ እንተበልካኒ ንዓ ሰበይቱን ደቁን ገሪፉ ውሽማ ነይራቶ ዝብል እዩ። እተን ሰበይቲ ሓያል ሰብ እየን። ካብ ሞት ዘናገፍኦ ስምዓላ ሓያል ፖለቲካ ክንደአን ሰርሐ ናይ ስዑል ቤተሰብ የለን። ናይ ፖለቲካ ሰብ እየን ነይረን። እንካብ ሞት ሽዋ ንኸመውት ሰይዶም መንገዲ ክቐትልዎ ትወፅእ እንተሎ ናብ ሊቀ መቋስ ታደሰ መፂአን ተዛረባ ንሰን እየን። ወይዘሮ ካሰች ይበሃላ። እና ታጋ እየን ናይ መጨረሻ። ካልእ ድማ ግራዝማች ልዕሊ 2 ዓመት ኣብ ዲኣፍሪክት ኮፍ ኢሎም ድም ተኣሲሮም ነይሮም ድዩ ክበሃል ዝግባእ? ኣብታ ዲኣፍሪክ ነይሮም እና ብምንታይ ምክንያት እዮም ኣብኣ ኣትዮም? እቲ መእተዊኦም እንደገናስ ከመይ ወፂኦም? እንታይ እዩ? እወ፣ ኣብ ዲኣፍሪክ ዝነበርኩሉ ነገር መቸም ናይ ፖለቲከኛ ሰብ ኣተሓባኣ እንድሕር ዘይፈሊጡ ሕማቕ እዩ። ዲኣፍሪክ ማእኸል እዩ፣ ሴንተር እዩ፣ ብዙሕ ሰብ ዝኣትዎ እዩ። ሕጂ ናተይ ምምርማር እንተኾነ ኣይርከብ ናብኡ ይሓስቡን ኢለ እየ ኣብኡ ዝኣተኹሉ። ብ66 መፂና ምስ ገልበጥና ኣነ ወላ እኳ እንተኸድኩ ንግዚኡ ሓንቲ ወቕቲ እየ ከይደኒ መቐለ። ንሳ እውን ተኣሲረ እየ ከይደ። ናይ ነጋዶ ሓላፊ ስለ ዝነበርኩ ነጋዶ ግብሪ ንኸፍልን ኢሎም ኣዲሞም መን ሓላቕኹም ተባሂሉ ሓድሽ እዩ ተኣሲረ ከይደ። ብድሕሪኡ ምስ መፃኹ 68 ግን ኣብ ዲኣፍሪካ ኣትየ። ሓደ ብዙሕ ሰብ ዝኣትዎ እዩ፣ ካልኣይ ብዙሕ ጋሻ ዝኣትዎ እዩ ካብ ደቂ ወፃእ፣ ሳልሳይ ማእኸል እዩ። ኣብዚ ሕባእ ኢሎም ይሓስቡን ኢለ ኣትየ እና ኣብኡ 2 ዓመት ድዩ ክንደይ ተቐሚጠ። መጨረሻ ግን ሆቴላት እዚ እንታይ ኢኻ ትብሎ፣ እዚ ዝርዝር ምርኣይ መፂኡ። እዚ እንታይ ኢኻ ትብሎ፣ እዚ ደብተር ምምርማር፣ ሬጅስተር እንደኾንካ ኢኻ ትኣቱ። ምምርማር መፂኡ። ድሕሪ 2 ዓመት መፂኦም መርሚሮም ድሕንነት። ሕጂ እቲ ናተይ ኣድራሻ ሪኦም፣ እዚ ሰብኣይ እዚ ከመይ ኢሉ እዩ ተቐሚጡ ክሳብ ሕጂ ኣብዚ? እንታይ ክገብር እዩ ተቐሚጡ? እቲ ኣብ ትግራይ ተሓቢኡ ዝመፀ ሰብ እዩ። እዚ ሓደ እውን ነይሩ ዘመደይ ከምኣ ኢሎም። ሕጂ እቲ ትግራይ ትግርኝ ንብለኩም ኩሉ ግዜ እቶም ኤርትራውያን በላሕቲ እዮም። እንታይ ኮይኑ ኣብኣ ሓድሽ ቁፅረኛ እዩ እቲ ቆልዓ ኤርትራዊ። ንግሆ ሕጂ እታ መድገም መፂኒ። ሎማዓንቲ ናትካ ስምን ናይዙን ከይዱ ኣሎ፣ ናይዚ ዘመድካን ወሲዶሞ ኣለዉ። ሕጂ ሎሚ ዶ ዝሓቆኹም ጽባሕ ኣይንፈልጥን፣ ክትፈልጥ ኢለካ ይብለኒ። እሞ ነጊርካዮ ዶ? ኣይ ንሱ እኳ ደቂሱ እዩ ዘሎ፣ ጸዋዕሊ ነቕኒቕካ ሎማዓንቲ ክንወጽእ ኣለና ይብሎ። ኣነ ይወጽእን፣ ኣነ እኮ ንስኻ ሓስበሉ እምበር ኣነ እኮ ነጋዳይ እኮ እየ። ንሳተን ዋ፣ ኣነ ኸ ዓቀይታይ ድየ? ኣንታ ከፍቲ። ኣነ እውን እኮ ዓቀይታይ ኣይኮንኩን፣ ሽመይ እኮ ነጋዳይ እየ። ካባኻ ዝፈልየኒ ነገር የለን። ዓቀይታይ ኣይኮንኩን። ስለዚ መዝገብና እንታይ እዮም እዞም ሰባት እዚኦም ትግራይ መፂኦም ኣብዚ ተሓቢኦም ዝኒሄው ትብለካ እንተሎ ምውፃእ ጥራይ እዩ ዘለና ኢለ። ኣነ ክፀንሕ እየ፣ ኸይድ እምበኣር ኣብኡ ተሓነቕ። ኣነ ወፂኤ። ወፂኤ እንዳ ሓፍተይ ኣትየ። እንዳ ሓፍተይ ኣትየ፣ ስምዓኒ ኣለኻ? ኣወ። ቁሩብ ኣብኡ ሰሙን ዝኾነ ቀንየ መፂኦም እንዳ ሓፍተይ ኣብኡ ምህላወይ ፈሊጦም ኣይኮኑን። እቲ ጣራ ኩሉ ፈትሾሞ። ኣነ ደቂሰ ኣለኹ ኣይፈልጥን። እዘን ደቂ ቆልዑ እየን ነይረን፣ ንዓተን ኣደናጊጾም እንታይ ኣቢሎም ኩሉ ፈትሾም ስኢኖም ንኸይዶም። ጥርጣሬኦም ትኽክል እዩ ነይሩ። ኣወ። ደሓር እየ ዝብለካ፣ እሱ ይነግሩኒ፣ ኦሆ፣ ንዓትኩም ተማሊኤ ድማ ኸዓ ክእሰር። እወ። ወፂኤ ኣበይ ከይደ እንትበልካኒ፣ ኣብታ ገዝኦም፣ ኣብዚ ኣፍሪካ ኣዳራሽ፣ ካዛንቺስ። ኣወ። እሺ። እወ። እቲ ድህነት ዝኒሄው ኣብቲ ማዕድኡ እዩ። ኣብኡ ከይደ ኣትየ። እንታይ ዝብል ነይሩ ኣብኡ ሆቴል? እንታይ እዩ ዝበሃል እንተወዲ? ኣብኡ ኣትየ። ሆቴል እዩ፣ ናይ ኣጋይሽ መደቀሲ እዩ። ስቱድዮ ገለ መለ ኣብኡ ኣብታ ስቱድዮ ተኻርየ ብኣት። ኣብኣ ሓደ ዓመት ተቐሚጠ፣ ዓመትን ገለን። እና ናይ ምሕባእ ጉዳይ እዩ ነይሩ። ኣብኡ እናሃለኹ ክረኽቡኒ ይከኣል። መጨረሻ ኣብኡ ድማ ሃይለ መስቀል ረዳ። ኣወ፣ ብርሃነ መስቀል። ብርሃነ መስቀል ረዳ ኣይኣተወን ዶ? ንደርጊ ሓደ ነገር ይህቦ። ኣንጃ እንታይ እዩ ዝበሃል? ተጋሊጾም ምሕረት። ኣወ። ኣጋልጽ ኢሉ ይብሎ። ኣወ። ይቕበሎ፣ እሺ ይብል፣ ምግላጽ ይጅመር። እናሰብሰቡ የጋልጹ። ደሓር ኣነ ኣብኡ ዘለና ብዛዕባ እቲ ደቂ ጎንደር እውን ኣብኡ ኣለዋ። ምሳይ ዝዓበያ፣ ግን መቸም ደርጊ ካሊእ ሰበይቲ ምስዳድ እዩ ዝነበረ። ጎንደር እየን፣ ዓበይቲ እየን፣ ኸባድቲ እየን፣ ናባተን እየን። ኣነ እኮ እኒኹ ሳልሳይ ድዩ ራብዓይ ክፍሊ እየ ዝኒሆ። ደሓር ንሳተን ግን ኣሕሊፈን ኣይህባን፣ ምኽንያቱ መተዓብይቲ እየን። ይፈልጣ ኣለዋ። እንታይ ሽሙ ክስታይ የብለይን፣ ናይ ቀበሌ ክስታይ የብለይን፣ መታወቂያ። ብዘይ መታወቂያ እየ ዝዘውር ዘለኹ። ደሓር ብርሃነ መስቀል ምስ ኣበለ ኩሉ ብለመሚት ኩሉ ዘሎ ነባሪ ዝኾነ ኣብዚ ይጋለጽ ይበሃል። ኣብቲ ኣነ ኤርያ ዘለኽዎ መን ኣሎ? ሓው ወርቅነህ ገበየሁ ናይ ዩኒቨርሲቲ መምህር እዩ። እሱ ባዕሉ ሕሙም እዩ። የለን፣ ዓብዩ እሱ እኳ ልስልስ ዝበለ እዩ። ደሓር ኣብቲ ምግላጽ ንኸድ እሞ መጀመርያ ናይ ፍርዲ ሚኒስተር ዝነበሩ ሰብኣይ ዓብዪ እዮም፣ ይጋለጹ፣ ኤርትራዊ እዮም። ኣነ ኢዲ እየ ይብሉ። ኪድ ናብዚ ነጻ። ንስኻ ይብልዎ ነዚ ወርቅነህ ዝበልኩኻ። ሃተፍተፍ ክብል ይደሊ። ሓር መጺኡ ሹኽ ይብለኒ። ምን ልበል ይብለኒ። እዋ፣ ባዕልኻ ትፈልጥ። እዋ፣ ኣንተስ ዝም ልትል ነው ወይስ ወያነ ልትል ነው? እዋ፣ ኣነ ይብልን ዘይኮንኩ። እሞ ኣነ ኸ እንድዕልካ፣ እሞ ባዕልኻ ልፍልፍ እሞ ተኣውትዋ። እሞ ሓው ወርቅነህ እኮ ኣንታ ከፍቲ፣ ሓውቲ ጀግና እኮ እያ። ዓሪፍካ ኣይትቕመጥን። ኦ፣ እግዚኣብሔር ይስጥ፣ እውነት ቅን ነው ኢሉ የብል። ብዙሓት ይጋለጹ። በቀለ ብርሃነ እውን ነይሩ፣ ደምሰ ምስኪናይ ሓወይ። መቓትል ስናን ንሱ እውን ይጋለጽ፣ እንዲያውም ምስ መዝገቡ ይረከብ። እወ፣ ህወሓት እየ ይብል። ኣነ በል ተበሉ ህል እንዳሓር ከምኡ ኢለ ይወፅእ። መጨለሱ እንታይ ይኸውን? ናይ ቀበሌ መኖርያ ዘይብሉ ይፈተሽ ይበሃል። መጨረሽኡ ድማ ሕጂ እታ ማይ ተዓብየተይ እታ ጎንደሬ ሓፍተይ ማለት እያ። ጎረባብቲ ኢና ዓብና። ኣነ እየ ጠጠው ኢለ መርዕየያ። ሰብኣያ ሄልዝ ኦፊሰር እዩ፣ ኮሎኔል እዩ። ከም ዓይኒ በለና እያ ትሕልወኒ ዘላ። ሓንቲ ሓዲስ ኣቤት ናይ ቀበሌ ካርድ ዘይብሉ ሰብ እንተሉ ይፈትን ይበሃል ኣሎ። ምናልባት ሰብ በፂሕዎም እንተኮይኑ ናትካ እንታይ ኢና ንገብሮ? እሞ እንታይ ደኣ ክገብር? እዋ ሓደ ነገር እስከ ሕሰብ፣ ምናልባት ግልስ ኢልካ ተቐነየሉ ትብለኒ። እሺ ናብ ካሊእ ቦታ ቀበሌ ድማ ይኸይድ እንዳ ዝማድ ገለ ዘመዳ ኮይነ ከምኡ እንዳበልኩ እግዚኣብሄር እንተየጋለፀኒ ወፂኤ እየ ዝብለካ። ፅቡቅ። ኣብ መጨረሻ ዘመሓላልፉልና መልእክቲ እንተሃልያ ወይ ዘይገለፅናዮ ነገር ዘይሓተትናዮ ሕቶ እንተሃልዩ? እወ ኣነ እወ መቸም እንታይ እዩ ኣብቲ ቃልሲ ዝነበረ እቲ ኩሉ ቃልሲ ዝተገብረ እንታይ እዩ እንታይ ንምርካብ እዩ እንተበልካኒ፣ እታ ማዕረነት ንምርካብ እያ። ሓደ ማዕረነት ንምርካብ እያ። ካልኣይ ከም ዜጋ መጠን ዜጋ ኢኹም ኢልና እምነት ክወሃበና እዩ። ሳልሳይ ሰሪሕና በሊዕና ክንሓድር እዩ። ራብዓይ ናይ ትምህርቲ ፅምኢ ነይሩና ትምህርቲ ክንረክብ እዩ። እተን ዋና ግን እተን ዋና ኣነ ዝብለን ኣንደኛ ትምህርቲ እዩ። ካልኣይ ብልዒ ድሓር እዩ ዝመፅእ። እቲ ዋና ግን ክንፈልጥ ዘለና ንሕና ኣንደኛ ክንውደብ ኣለና፣ ኣንድነትና ክነፅንዕ ኣለና፣ ካልኣይ ክንመሃር ኣለና። ኣብዚአን ክልቲአን እየን እተን ኣነ ሓደራ ዝብል። እቲ ውደባ ደደቢት ኣምሂርሃና ኣላ። ናይ ደደቢት ውደባ መንግስቲ ኮይኑ እኒሄ። እዚ ግልፂ ርኢሃና እኒሄቶ። እቲ ትምህርቲ እስራኤል የርእዩና ኣለዉ። ስለዚ ክልቲአን እየን ንሕና ነብል። እቲ ነፃነት እንተይፈተና እቲ ኣንድነት ወይም ድማ እቲ ማዕረነት እንተይፈተው ክመፅእ እዩ። እንተይፈተው ፈትዮም እዮም ይኾን ዝህቡና። እቲ ናይ ብሄር ብሄር ዋና መሰረት ድማ ጥራይ ንሕና ኣይኮንና ንደልዮ። እቶም ናይ ኢትዮጵያ ከባቢ ዝኒሀው ብባርያ ተፈሪጆም ዝሽየጡ ዝልወጡ ዝነበሩ ንሳቶም ሒዞሞ ስለ ዘለዉ በዚ ሕጂ ኣምሓራ ክጭፍልቆ ይኽእሉን እዮም። ንሕና ግን ተጋሩ ክንነብር ተኮይንና ማይነር ኢና ዝንዕቁና ዘለውን ብን ኣናሳ ብሄር እንዳበሉ እንድዮም። ንሕና ኣናሳ ካብ እስራኤል ኣብ ዓለም ኣናሳ የለን። ተኸቢሩ ዝነብር ዘሎ ብትምህርቲ እዩ። ክንመሃር ኣለና፣ ክንመሃር ኣለና። ኣንድነትና ድማ ክንስምር ኣለና። እቶም ዓያሹ ኣሕዋትና እውን ሎሚ ፅባሕ ይልብሙ እንዳበልና ንፅበዮም እውን ንሳቶም ከምዛ ዓሹ ኢልና ይንዓሹ። ኣብቲ ኣንድነት ብጣዕሚ ኣብቲ ጥምረት ብጣዕሚ ጠቃሚ ስለ ዝኾነ ከምቲ ክኢልናዮም ወለድና ክኢሎሞም ዝሓለፉ ክኢልና ክነምፅኦም ኣለና። እቲ ሕውነት ናይ ኤርትራ ክጠፍእ የብሉን። ሓደ ስጋ ኢና። እዚኣ ዘበሓልፍ ብኣውርኡ ግን እቶም ኣሕዋትና እቶም ሽዋ ይኹኑ ገለ እቶም ኣምሓራ ኣሕዋትና እታ ዓዲ ንዓና ዘይኮነ ንዓቶም እውን ኣይትኸውንን። እታ ዓዲ ክትከውን እንተኮይና ንኩልና እያ። ንሕና ተጋራይ ኣግሊልካ ንስኻ ኣምሓራይ በይኑ ክበልዕ ግን ኣይኽእልን። እዚ ግን ተዝፈልጡ እንተዝርድኦም እዩ ዝሓይሽ ዝብል መልእኽቲ እየ ዘሕልፎ። እታ ዓዲ ናይ ጋራ እያ፣ ተኻኢልካ ምንባር ተዘይኮይኑ ምንም ኣይትጠቕሙን እያ። እቲ ናታቶም ኣካይዳ ሕጂ ሕማቕ እዩ። ንዓቶም ዘዕውነዎም ንዓና ኣይኮነን። ንሕና እቲ ሽግር ንፈልጦ ኢና። እቲ ጭንቅነት ኣናሳ ምዃኑ ንፈልጦ ኢና። ክንዋፅኦ ኢና ብቓልስና። ደቅና ኣሕዋትና ገቢርና ዝመፃእናዮ ሕጂ ብቐሊል ንሳቶም ብያኤ ያኤ ዝወስድዎ ነገር ኣብነት እውን የለን፣ ዝነበሩ ባይቶም የለን። ስለዚ እዚ እንተዝፈልጡ እሞ ሓንጎፋይ ኢሎም ሓቒፎምና ሓቢርና እንተንነብር ዝበለፀ እዩ እየ ዝብል። እዚ ናይ መጨረሻ ካልፎ ዝደሊ ትእዛዝ።